እሺ ሕሊናና ነሰብስብ ኣብ ቅድሚ እግዚኣብሔር ከም ዝቆምና እንዳሓሰብና ገጽናን መላእ ሰብነትናን በቲ ጎይታናን መድሓኒና ኢየሱስ ክርስቶስ ዝተሰቕለሉ ሰይጣን ዝሓፈረሉ ንሕና እውን ዝድሓናሉ ትምህርተ መስቀል ሰለስተ ግዜ ነማዕትብ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጉባኤ ወረ ዝባርኽ እግዚአብሔር አምላኽና ጉባኤና ይባርኸልና፣ ተረፈ ሰዓታት ህይወትና ይባርኸልና፣ ይቀድሰልና። ቃሉ ክንሰምዕ ሰሚዕና እውን 160 ፍሬ ክንፈርየሉ እግዚአብሔር አምላኽና ተረፈ ሰዓታት ህይወትና ባሪኹን ቀዲሱን ንቃሉ ክንሰምዕ ልብሊዳ ዝኸፈተ ልብና ከፍተልና እግዚአብሔር አምላኽና ቅዱስ ፍቃድ ይኹነልና። እስኹም ክትጽልዩ ከለኹም ከምዚ ኢልኩም ጸልዩ ከም ዝበልና ጎይታና መድሓኒና ኢየሱስ ክርስቶስ አቡነ ዘበሰማያት ኢልና ንጽውዕ። አሜን። ቅዱስ መንግሥትከ ወይኩን ፍቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አድኅነነ ወባልሐነ እምኩሉ እኩይ መዚአከ ይእቲ መንግሥት ኃይለ ወስብሐት ለዓለመ ዓለም። በሰላመ ቅዱስ ገብርኤል መልአክ ሰላም ለኪ ድንግል በኅሊናኪ ወድንግል በሥጋኪ እመ እግዚአብሔር ዘወ ሰላም ለኪ ፍልውታን ወሩክ ፍሬ ከርሥኪ ተፈሥሒ ብስይቶ እምዘጸጋ እግዚአብሔር ምስለኪ ሳሊ ወጸልዪ ምህረት በእንቲአነ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ብኃይለ እግዚአብሔር አብይ። ጸሎት ቅዱሳን ተቀብለ እግዚአብሔር አምላክና ጸሎትና ይቀበለና። ቃለ ሕይወት ይስማዓልና፣ ቃለ ሕይወት ይስማዓልና። ዲያቆን አቤል ሓውና ስለቲ ዘስምዑና ቃል እግዚአብሔር ድጋሚ እግዚአብሔር አምላኽ ንህይወት ቃል ይስማዓልና። ሰላምታ ይረሳዕና። ናይ ክርስቶስ ሰላምን ጸጋን ምስ ኩላትኩም ይኹን። ብክርስቶስ ክርስቲያን ብወልዱ ውሉዳን መንፈስ ቅዱስ መንፈሳውያን ተስማሙ ስድራ እግዚአብሔር መፍቀርትን የዲና ቅድስተ ቅዱሳን ቅድስት ድንግል ማርያም ስድራ ክርስቶስ ብመጓሰት ልዑል አምላኽ ዝኾንኩም ህዝበ እግዚአብሔር ብእግዚአብሔር ፍጹም ሰላም ከመይ ኣምሲኹም? ከመይ ኣምሲኹም? ከመይ ጸኒሕኩም? አሜን። ልዑለ ባሕር ዝኾነ እግዚአብሔር አምላኽና በኣና ብድኹማት ባሮቱ ደቁ ብኩሎም ፍጥረታቱን ሎሚ ኩሉ ሳዕ ንዘለዓለም ዓለም ዝኸበረን ዝተመስገነን ይኹን። እንግዲህ ያው ሎማዓንትም ናብ ትምህርትና ክንቀጽል ማለት እዩ። ምናልባት ኣባሓዊ መእተዊ ስኻሉ ትበና ሲኢልኻ ናባኻ ዲያቆን ምን ቃተሉ ናባኻ ሰናይ እሻሕረ ድሓን ጸገም የላ ነብ ከለኹ ከም ናይ ካል መዓልቲ ዘረባ ይብዝሕኒ ምናልባት ዘረባ ስለ ዝብዝሕ ዘለኹ ሎማዓንቲ ከም ፍቓድ ኣምላኽ ክንሪኦ ዝሓሰብና ናይ ትምህርቲ ግዜ ማለት እዩ ብዛዕባ ምስጢረ ቁርባን ዝብል ወይ ከዓኒ ቅዱስ ቁርባን ዝብል ኣርእስቲ ሒዝና ቀኒና ሰሙን ማለት እዩ። ግን ፍልይ ብዝበለ ሎማዓንቲ ግን ያው ኣፈጻጽምኡ ዝምልከት ወይ ከዓ ስርዓቱ ዝምልከት ከም ፍቓድ ኣምላኽ ያው ዝበዝሐ ግዜ ሰብ ዝሓቶም ንሱ ስለ ዝኾነ ከም መእተዊ ክንገብረሎም እሞኒ ንሃርሸወት ሰብ ዘለዎ ሕቶታት ክሓትት ትሕቶታት ተመሊሱ ድማ ያው ኩላትና መቸም ኣብ ቤተክርስትያን ዘሎ ብምሉእ ትምህርቲ ተግባራዊ ስለ ዝኾነ ስለ ቅዱስ ቁርባን ተማሂርና ኣብ መጨረሻ ኩላትና ቅዱስ ቁርባን ንክንቅበል እዩ ሓሳብ ማለት እዩ እንጂ ተማሂርና ፈሊጥና ወይ ከዓኒ ክርስትና ኣፍልጦ ጥራሕ ኣይኮነን ወይ ከዓኒ ሊቃውንቲ ንክንከውን ጥራሕ ኣይኮነትን ቤተክርስትያን ትደልየና ማለት እዩ። በቃ ነቲ ዝፈለጥናዮ ነገር ክነተግብሮ ስለ ዝግባአና ብዝፈለጥናዮ መጠን ከዓኒ ክነብረሉ ይግባአና ማለት እዩ። ምናልባት ድኽመት ኣለና ኩላትና ድኹማት ኢና። ነገር ግን እታ ዝተምሃርናዮ ነገር ኣብ ተግባር ንምውዓል ግን ናይ ኩላትና ድኻም የድሊ ወይ ከዓኒ ፃዕርን ተበግሶን የድልየና ማለት ኢና። ስለዚ ኣብ ኩላትና ቅዱስ ቁርባን ክንምሃር ዝቐንና ያው መቸም ኣባት ነፍሲ ዘይብሉን ክህሉ ስለ ዝኽእል ኣባት ነፍሲ ዘይሓዘ ኣባት ነፍሲ ሒዙ ኣብ ንስሓ ዘይጀመረ ኸ ንስሓ ክጅምር እቶም ኣብ ንስሓ ዘለና ኩላትና ኸ ናብ ስጋ ወደሞ ክንበፅሕ ዋና ዓላማ ቤተክርስትያንን ረቢሓ ትበሃል ወይ ከዓ ናይ ቤተክርስትያን ዕላማ ተፈፂሙ ወይ ቤተክርስትያን መጨረሻ ዝሓሰበቶ ነገር በፂሓቶ ክበሃል ዝኽእል ያው ሓደ ሰብ ቅዱስ ስጉን ክቡር ደሙን ዝቕበል እዩ ማለት እዩ። ቅዳሴ ዝቕደስ፣ ስብከት ዝስበኽ፣ ወንጌል ማህሌት ንሓድር ኩሉ ናይ ቤተክርስትያን ኣገልግሎት ዕላሙ መጨረሻ ሰብ ስጋ ወደሙ ንክቕበል እዩ ማለት እዩ እንጂ ስጋ ወደሙ ድሕሪ ዘይቅበል ኮይኑ ዝኩሉ ክንሎ ፀንሐና ኣገልግሎት ኮንቲ እዩ ዝኸውን ማለት እዩ። ምክንያቱ
ቅዳሴ ንቅደስ ንባዕሉ እኮ ስጋ ወደሙ ንምፍታቲ ማለት እዩ ወይ ስጋ ወደሙ ንምኽባሪ ማለት እዩ እና ቅዳሴ ንዓላሙ ያው ስጋ ወደሙ ንኽወርድ ወይ ከዓ ስጋ ወደሙ ኩሉ ሰብ ብፀሎት ኮቲት ወይ ከዓ ብፀሎት ናይ ቅዱስ ቁርባን ፀሎት ተፀልዩ ኩሉ ሰብ ስጋ ወደሙ ንኽቕበል እቲ ዕላማ ማለት ስለዚ ኩሉ ዕላሙ ናይ ክርስትና ስጋ ወደሙ ንምቕባል እንድሕር ዳኣ ኮይኑ እዚ ነገር እዚ በቃ ኩላትና ክንቅበሎ ዝግባአና እዩ ማለት እዩ ኩላትና ክንወስዶ ዝግባአና ክሳዕ ዝኾነ ኩላትና ናብዚ ቅዱስ ምስጢር ክንቀርብ ኣለና ማቴዎስ ወንጌል ኣብ ተማሉን ክንበብ ነይሩ ማቴዎስ ወንጌል 26 ጎይታ ድማ ሕብስቲ ኣልዒሉ ዝመንታኻትኩም ዝቑረስ ስጋ እዩ ፅዋ ኣልዒሉ ድማ ዝመንታኻትኩም ዝፈስ ዘሎኒ ሓድሽ ኪዳን ደመ እዩ ኩልኻትኩም ካብ ዝውሰዱ ይብል ማለት እዩ ስለዚ ህፃናት ኣይተባሃሉን ወይ ሽማግለታት ኣይተባሃሉን ኩላትና ኣይተባሂልና ማለት እዩ ሽማግለ ይኹን መንእሰይ ኣረጊት ይኹን ህፃን ይኹን ቆልዓ ይኹን ኩሉ ክርስቲያን ዘበለ ካብ ዝቅዱስ ምስጢር ክሳተፍ ኣለዎ ማለት እዩ ምክንያቱ ኩልኻትኩም ካብ ዝውሰዱ ስለ ዝተባሃለ ማለት እዩ ካብ ሓጢኣትኩም ድማ ክትነፅሁ ኢኹም ኢልና ማለት እዩ ካብ ሓጢኣትኩም ነፂህኩም ስጋ ወደሙ ተቐበሉ ኣይተባሃልና እንታይ ዳ ስጋ ወደሙ ካብ ሓጢኣትና ዘንፀሃና ማለት እዩ ምናልባት ፅቡቅ ገይሮም ተንኪፎሞ ነይሮም በዓል ሓውና ዲያቆን ዜና ማለት እዩ ትማሊ በተለይተን ሰለስተ ዓበይቲ ምስጢራት ዝበሃላ ምስ ድሕነትና ብቐጥታ ምትእሳር ዘለዎን ጥምቀት ሜሮን ቁርባን ብሓደ ግዜ ዝፍፀማ እያ ማለት እዩ ብሓደ ግዜ ዝተፈፀማሉ ምክንያት ካብ ምንታይ ዓላማ እዩ ህይወት ንረኽበሉ ስለዝኾነ ምስ ክርስቶስ እንወሃሃደሉ ሓጢኣትና ንነፅሃሉ ስለዝኾነ ማለት እዩ ስለዚ ጥምቀትን ሜሮን ሓንሳእ ስለዝኾነ ያው መጀመርያ ጥምቀት ግዜ ምስ ክንጥመቕ ከለና ሜሮን ጥምቀትን ምስ ተፈፀመልና ቁርባን ግን ተደጋጋሚ ማለት እዩ ስለዚ ኩሉ ግዜ ስጋ ወደሙ ካብ ሓጢኣትና ከም ዘንፀሃና ኣሚና ኢና ንቐርብ ማለት እዩ እንጂ ማንም ሰብ ወይ ማንም ፍጡር ንጹህ ስለዝኾነ ስጋ ወደሙ ክቕበል ኣይክእልኒ ማለት እዩ ቅድሚ እግዚኣብሔር ንጹህ ዝበሃል የለን እና ኩላትና ንነፅብ ስጋ ወደሙ ኢና ኩሉ ግዜ ስጋ ወደሙ ክንቅበል ከለና ምናልባት ቅድሚ ንስሓ ወሲድና ብንስሓ ዝሕደገልና ሓጢኣት ኣሎ ግን ንሕና ዘይዘከርና ወይ ከዓ ሰይጣን ዝሓቦ መንፈስ ቅዱስ ዝፈልጦ ንሕና ዘይዘከርናዮ ሓጢኣት ክህሉ ስለ ዝኽእል ብሓሳብና ዝሰራሕናዮ ብምዝራብና እውን ዝሰራሕናዮ ሓጢኣት ክህሉ ስለ ዝኽእል ብስጋ ወደሙ ግን ሓጢኣትና ይስረየልና ማለት እዩና ስጋ ወደሙ ናይ ዕለታዊ ተግባርና ናይ ዕለታዊ ሂወትና ክኸውን ይግባእ ማለት እዩ እዚ ካብኡ ንፃሪና ብዛዕባ ስጋ ወደሙ ንዛረብ ዘለና እና ከም እተው ሓሳብ እንታይ ሓሲበን ኣብ ሰለስተ ነገራት ክንከፍለን እሞኒ መጀመርያ ቅድሚ ምቕባልና እንታይ ክንገብር ኣለና ኣብ ግዜ ምቕባልና ወይ ከዓ ቅዱስ ቁርባን ክንቅበል ከለና እንታይ ዓይነት ምድላዋት ክህልወና ኣለዎ ድሕሪ ቅዱስ ቁርባን ከንታይ ዓይነት ሂወት ክህልወና ኣለዎ ኣብ ሰለስተ ክንከፍለን እሞኒ በባሓንቲ ክንሪኤን ማለት እዩ ከም መእተዊ እንድሕር ዳርኢና ኮይና ቅዱስ ቁርባን ንምቕባል ናይ መጀመርያ ዘድልየና ትምህርቲ ማለት እዩ በተለይ ካብ ምንታይ አንፃር ኢኹም ዝብል ዘለኹ ካብ ክርስትና ወፃኢ ዘሎ ሰብ ክመፅእ ከሎ ቀዳምነት ዝውሃቦ ትምህርቲ እዩ ኣብ ክርስትና ወላ ንባዕሉ ዘሎ ማለት እዩ ስለ ሓደ ነገር ቅድሚ ምፍፃሙ ወይ ከዓ ምትግባሩ ትምህርቲ ክህልዎ ኣለዎ ኩሉ ነገር ብኣፍልጦ ክኸውን ኣለዎ ማለት እዩ እና ብዙሕ ግዜ ኣባና እንታይ ዓይነት ሽግር ኣሎ መስለኩም እቲ ሂወት ንነብሮ ወይ ከዓ እቲ ተግባር ነተግብሮምሽ ግን ትርጉሙ ዘይንፈልጦ ማለት እዩ ለምሳሌ ማዕተብ ዝኣስር ሰብ ብዙሕ እዩ ግን ማዕተብ ንምንታይ ከም ዝኣስር ዘይፈልጥ ካብ ብዙሕ ኣለና ነፀላ ዝገብር ብዙሕ ኣለና ግን ንምንታይ ነፀላ ይገብር ኣይፈልጥም ማለት እዩና ብዙሕ ግዜ ተሰከምቲ ኢና ንኸውን ማለት እዩ እቲ ሂወት ንነብረሉ ወይ ከዓ ነስተማቕሮ ዘይኮንና በቃ ምሽካም ብዙሕ ግዜ ለሚድና ማለት እዩ በቃ ዝኾነ ነገር ትርጉሙ ይንፈልጦና ግን ጌርናዮ ወይ ከዓኒ ተሰኪምና ንኸይድ ማለት እዩና ካብ ከምዚ ዓይነት ሂወት ክንወፅእ ኣለና ማለት እዩ በተለይ ከም መንእሰያት ማለት እዩ ምናልባት ዓበይቲ ኣቦታትና ኣዴታትና ተኮይኖም ያው ዝበዝሐ ሂወቶም ብክሳይ ስለ ዝሓለፉ ክኸውን ይኽእል ግን በተለይ ኣብዚ ሕጂ ዘመን ዘለና ግን ብዙሕ ዓይነት ኣማራፂ ኣለና ናይ ትምህርቲ ዕድል ኣለና መፅሓፍቲ ክነንብብ ንኽእልና መምሃራን ክንሓትት ንኽእልና ኣቦታት ሊቃውንቱም ስለ ዘለው በቃ ኩሉ ነገር ንገብሮ ብኣፍልጦ ክኸውን ኣሎ እንዲያ ብኣፍልጦ ተዘይኮይኑ ተዘይገበርና ይሓይሽ ማለት እዩ ኩሉ ነገር ንገብሮ ግን ፈሊጥና ክንገብሮ ኣለና ማለት ማዕተብ ንምንታይ ንኣስር ቤተክርስትያን ንምንታይ ንኸይድ ኣፅዋማት ንምንታይ ንፀውም ኣለና በዓላት ንምንታይ ነብዕል ኣለና ኩሉ ነገር ተረዲእና ክንገብሮ ኣለና እንጂ ብስምዒት ክኸውን የብሉና ካብ ተሰካሚ ወይ ተሸካሚ ካብ ምዃን ወፂና ብኣፍልጦ ክኸውን ኣለዎ ስለዚ ቅዱስ ቁርባን መጀመርያ ዘድልየና እንታይ ትምህርቲ ምፍላጥ ወይ ከዓ ስለ ቅዱስ ቁርባን ኣፍልጦ ክህልወና ኣለዎ ማለት እዩ ስለ ሓደ ሰብ ስለ ሓደ ነገር ከይፈለጠ ክገብሮ ይክእልኒ ስለዚ ናይ መጀመርያ ስለ ቅዱስ ቁርባን ትምህርቲ ልክዕ ከም ዝቐነናያ ትምህርቲ ማለት እዩ ትምህርቲ ክንምሃር ቀይና ሓቀይት ናይ ስጋ ወደሙ ጥቕሚ እንታይ ምዃኑ ካብ ምንታይ ከም ምንታይ የድሕነና እንታይ ጥቕሚ ኣለዎ መዓዝ ተጀሚሩ ንሕና ክንምንታይ ንቕበሎ ብሓፈሻ ሰሙን ሙሉእ ክንምሃር ስለ ዝቐና ያው ናብኡ ይመልሰኩም ግን ናይ መጀመርያ ዘድልየና ትምህርቲ እዩ ማለት እዩ ማንም ሰብ ቅዱስ ቁርባን ቅድሚ ምቕባሉ ትምህርቲ ክወስድ ኣለዎ ማለት እዩ እና እዚ ካብ ታሪክ ቤተክርስትያን በተለይ ኣብቶም ቀዳሞት ዝነበሩ ክርስቲያን ዝዝውተር ዝነበረ እዩ ማለት እዩ በዓል ኣቡነ ዲሜጥሮስ እንድሕሪና ማለት እዩ ናይ ግብፂ ጳጳሳት ዝነበሩ ኣቦታት እንድሕሪናዮም እንታይ እዮም ዝገብሩ ነይሮም መጀመርያ ሰብ ናብ ቅዱስ ቁርባን ናብ ቅዳሴ ወይ ከዓ ናብ ቤት መቅደስ ቅድሚ ምኻዱ ኣብ ደገ ሰላምታ ይገብሮ ይሕተት ማለት እዩ ናይ መን ስጋ ኢኻ ትቕበል
ተባሂሉ ይሕተት ማለት ልክዕ ካብ ኣብ መንፈጠረካ ዝብል ዘሎ ኣሎ ምሽ ሓቀይ ንህፃናት ኢሉ ተዳለወ ናይ መን ስጋይካ ትበልዕ ተባሂልና ንሕተት ሓቀይ ምሽ ናይ መን ስጋይካ ትበልዕ ተባሂሉ ክሕተት ከሎ ሓደ ሰብ እንታይ ክብል ኣለዎ ናይ ጎይታና ናይ ኣምላኽና ናይ መድሓኒና ኢየሱስ ክርስቶስ ስጋ እንደምን እዩ ዝበልዕ ክብል ኣለዎ ምክንያቱ እምነት ናሱ ስለ ዝኾነ ናይ መን ስጋይካ ትበልዕ ትበሃል ከሎ ናይ ወልዲ ስጋ እዩ ዝበልዕ ናይ ኣብ ናይ መንፈስ ቅዱስ እንከ ኣይንበልዕና እንታይ ንምንታይ ዘይንበልዕ ምስ ተባሃለ ሽዑ ንሳቶም ስጋ ስለ ዘይተዋሃዱ ወይ ከዓ ስጋ ስለ ዘይለበሱ ንብል ማለት እዩ ንምንታይ ኣብ ስጋ ዘይለበሱ ክንበሃል ከለና ሽዑ እንታይ ኢልና ንምልስ ንሳቶም ንምንታይ ኣብ ስጋ ዘይለበሱ ተሕሪና ንሳቶም ረቀቕቲ ስለ ዝኾኑ ማለት እዩ እግዚኣብሔር ወልዲ ረቂቕ ኣይኮነ እንድሕር ዳ ኢልና እሱ ግን ምስ ግዙፍ ስጋና ስለ ዝተዋሃደ ንብል ማለት እዩ ምስ ግዙፍ ስጋና ስለ ዝተዋሃደ ንሳቶም ከዘይተዋሃዱ ስለ ዝፀልኡና ድዮ ምስ በለ ሽዑ ትሕቶ ኣይ ምእንቲ ግብሮም ከይልወጥ ማለት እዩ ናይ ስላሴ ግብሪ ናይ ኣብ ወላዲነትን ኣስራፅነትን ናይ ወልዲ ተወላዲነት ናይ መንፈስ ቅዱስ ከዓኒ ሰራፂነት ኣሎ ማለት ስለዚ ክውለድ ዘለዎ መኒ ወልዲ ማለት እዩ ኣብ ስጋ ለቢሱ ተወሊዱ ተትኸውን ነይሩ ግብሩ ተቀየረ ካብ ኣቦነት ናብ ወልድነት ምኾነ ማለት እዩ ስለዚ ብጥንቲ በመጀመርያ ግብሩ ወልዲ ዝኾነ ወይ ከዓ ዝውለድ ወልዲ ድብሎ ኢየሱስ ክርስቶስ ስለ ዝኾነ ብኻልኣይ ልደት እውን ክውለድ ዘለዎ ንሱ ስለ ዝኾነ ማለት እዩ እና ንበልዖ ስጋ መጨረሻ እንታይ ንብል ንበልዖ ስጋ ነፍሲ ዝተፈለየቶ መለኮት ዝተዋሃዶ ኣብ መንፈስ ቅዱስን ጋር ህልዋን ዝኾነዎ ስጋ ኢና ንቕበል ኢልና እዚ ምስክርነት እዚ መስኪርና እንታይ ንኸውን ናብ ቅዱስ ስጉ ናብ ክቡር ደሙ ንቐርብ ማለት እዩ በዓል ኣቡነ ዲሜጥሮስ ዝገብሮ ዝነበሩ ነዚ ዓይነት እዩ ማለት እዩ ይሓትዎ እሞኒ ይሕተት የቕሬታ በዓል ኣቡነ ዲሜጥሮስ ዘይኮነስ ብሓፈሻ ኣብ ቤተክርስትያን ዝነበሩ ኣቦታት ይገብሩ ይሓትዎ እሞ ሕቶ ምስ መለሰ ናብ ምንታይ ዘቕርቡ ናብ ቅዱስ ቁርባን ማለት እዩ እና በዓል ኣባ ዲሜጥሮስ ግን ፍልይ ዝበለ እንታይ ዓይነት ክሳይ ገብሩ ነይሮም ብቕዓት ናይ ብቕዓት ደረጃም ስለ ዝበፅሑ ይርእይዎ እሞ ንስኻ በቂዕኻ ስኻ ይበቕዓኻ እንዳበሉ ናብ ቅዱስ ቁርባን የቕርቡ ነይሩ ማለት እዩ ክመፁ ከለዉ ንስኻ በቂዕኻ ተቐበል ንስኻ ከዓ ይበቕዓኻን ተመለስ እንዳበሉ ብብቕዓት ደረጃ መን በቂዕ ኣሎ ወይ ከዓ መን ይግብኦ መን ኣይግብኦን እንዳፈለዩ እንታይ ይገብሩ ነይሮም ቅዱስ ቁርባን የቕብልዎ ነይሮም ምናልባት ቀዳማይ ቆሮንጦስ ምዕራፍ 11 ቁፅሪ 24 ጀሚሩ ትማል ዜና ሓውና ነጊርና ነይሩ ማለት እዩ ስለዚ ናብ ቅዱስ ስጋ ናብ ክቡር ደሙ ክንቀርብ ከለና ተገቢእና ወይ ከዓኒ ተዳሊና ክንመፅእ ኣለና ማለት እዩ ንስሓ ወሲድና ቀነናና ፈፂምና ክኸውን ስለ ዘለዎ ብድፍረት ብሓጢኣት ክኸውን የብሉን እና ዓቕምና ብዝኽእሎ ንስሓ ወሲድና ቀነናና ተዋሃበና መእረምታ ወሲድና ክንመፅእ ኣለና ማለት እዩ ስለዚ መጀመርያ ዘድልና ትምህርቲ እዩ ማለት እዩ ቅዱስ ቁርባን ንምቕባል መጀመርያ ዘድልና ትምህርቲ እዩ ማለት እዩ ስለዚ ትምህርቲ ክንመሃር ኣለና ዝተምሃርናኻ ብዝግባእ ክንደግሞ ክንፈልጦ ኣለና ማለት እዩ እቲ ካልኣይ ዘድልና እምነት እዩ ማለት እዩ ሰብ ምስ ተምሃረ ነቲ ተምሃሮ ነገርካ ብእምነት ክቕበሉ ኣለዎ ማለት እዩ በተለይ ኣብ ስጋዊ ደሞ ኣብ ምስጢራት ዋና ነገሩ እምነት እዩ ማለት እዩ ድሕሪ ትምህርቲ ቀፂሉ ዘሎ እምነት እዩ ማለት እዩ እዚ ክንኣምን ኣለና ማለት እዩ እንዲም ኣብ ቅዳሴ እንድሕር ሰሚዕኹም ምኾንኩም ኣኣምን ወተኣመን እስከ ነፍሲ ደሃሪት ይብል ማለት እዩ ኣኣምኔ እእመን እውን ማለት እዩ ክሳዕ መጨረሻ እንታይ ገብረ ኣኣምኔ እስከ ነፍሲ ደሃሪት ከመስጋሁ ወደሙ ለኣማኑኤል ኣምላክነ ዘተወልደ ንግስተ ኩልና ኣኣምኔ እእመኔ ኢሉ ሽዑ እንታይ ዝብል እስከ ነፍሲ ደሃሪት ክሳዕ ነፍሲ መጨረሻ ወይ ከዓ ክሳዕ መጨረሻ ግዜ እንታይ ክኸውን እዩ በዚ እምነት እዚ ከኣምኔ ከመስጋሁ ወደሙ ለኣማኑኤል ኣምላክነ ስጋ እዚ ደም እዚ ናይ ቅዱስ ወልድ ወይ ከዓ ናይ ኣማኑኤል ምዃኑ እንታይ ገብረ ይኣምን እዩ ዘተወልደ ንግስተ ኩልና ካብታ ንግስቲ ሰማይ ምድርን ዝኾነት ካብ ቅድስቲ ድንግል ማርያም ዝተወልደ ናይ ኣማኑኤል ናይ ቅዱስ ኣማኑኤል ስጋ እንደምን ምዃኑ ይኣምን ኢልና ብእምነት ናበይ ንቐርብ ማለት እዩ ናብ ስጋ ወደሙ ንቐርብ ማለት እዩ ስለዚ ድሕሪ ትምህርቲ ዘድልየና እምነት እዩ ማለት እዩ ትምህርቲ ምስ ተምሃረ ሓደ ሰብ ስለቲ ተምሃሮ ነገር እምነት ክህልዎ ኣለዎ ቅዱስ ቁርባንካ ዋና ዘድልየና እምነት ስለ ዝኾነ ማለት እዩ ስለዚ መጀመርያ ትምህርቲ ኢልናዮ ካልኣይ እምነት እዩ ኣሚን እዩ ማለት እዩ ሳልሳይ ከዓ ንስሓ እዩ ማለት እዩ ሰብ ሓደ ሰብ ተማሂሩ ነቲ ዝተምሃሮካ ኣሚንሉ ናብ ስጋ ወደሙ ቅድሚ ምቕራቡ እንታይ ክገብር ኣለዎ ንስሓ ክወስድ ኣለዎ ማለት እዩ ልክዕ ቀዳማይ ቆሮንጦስ ምዕራፍ 11 ቁፅሪ 27 ዝበልኩኹም እንታይ ዝብል ርእሱ ይመርምር ይብል ማለት እዩ ማንም ሰብ ናብዚ ቅዱስ ስጋ ናብዚ ቅዱስ ደምን ቅድሚ ምቕራቡ ገዛ ርእሱ ይመርምር ኣብ ርእሱ እንዲያም ኣብ ገዛ ርእሱ ይፍረድ ይብል ማለት እዩ ምክንያቱ ኣብ ገዛ ርእስና ንሕዳ ፈሪድና እንታይ ንኸውና ኣይፍረደናን እዩ ማለት እዩ ሰብ ዝፍረዱ ኣብ ገዛ ርእሱ ክፈርድ ስለዘይከኣለ እዩ ማለት እዩ ስለዚ ኣብ ቅድሚ እግዚኣብሔር ሓጢኣትና ተኣሚንና ኣብ ቅድሚ ካህና ሓጢኣትና ተናዚዝና ንስሓና ወዲና ቀነናና ፈፂምና ናብ ስጋ ወደሙ ክንቀርብ ከም ዝግባአና ማለት እዩ ልክዕ ኣብዚ ነዚ ታሪክ ክንጠቕሶ ንኽእልና ማለት ሉቃስ ወንጌል ምዕራፍ 15 ዘሎ ናይቲ ጥፉእ ወዲ ታሪክ እንድሕሪኢኹም እንታይ ዝብለና ታሪኩ ስለትፈልጦ ኣይደግሞን እዮ ማለት እዩ ምስ ኣቦኡ ተባኢሱ ወይ ከዓ ንኻብ ኣቦኡ ከይዱ ናይ ኣቦኡ ፍርቂ ሃፍቲ ሒዙ ዝኸደ ዝጠፈ ሓደ መንእሰይ ኣሎ ማለት እዩ እና ኩሉ ገንዘቡ ወዲኡ ኣብተን ሓሰማታት ምስ ተቆፀረ ሽዑ እንታይ እዩ ዝብላ መወዳእታ ጥሜት ምስ ሞተ ማለት እዩና
እንታይ ልዩ ዝብል ማለት መፅሓፉ ንሕሪኢኹም መኾንኩም ናብ ልቡ ተመልሰ እዩ ዝብለና ማለት እዩ ናብ ልቡ ተመልሰ ሞ እንታይ ዝብል ኣነ ብዚ ብጥሜት ምውት ኣለኹ ኣብ ቤት ኣቦይ ግን እንጀራ ዝተርፎም ብዙሓት ኣገልገልቲ ኣለዎ ስለዚ ናብ ቤት ኣቦይታ ክገበረ ክምለስ በለ ይብል ማለት እዩ እና ደስ ዘብል ነገር ናብ ልቡ ተመልሰ እዩ ዝብለና ናብ ልብኻ ምምላስ እዩ ማለት እዩ ቅድሚ ናብ እግዚኣብሔር ምምላስ ቅድሚ ናብ ካህን ምኻድ ናብ ልቡ ክምለስ ኣለዎ ሓደ ሰብ ብልቡ ሓጢኣቱ ክተዓሰሉ ወይ ከዓ እቲ ዝገበሩ ሓጢኣት ኣብ ቅድሚ እግዚኣብሔር ክፉእ ምዃኑ ብልቡ ከኣምን ኣለዎ ማለት እዩ እዚ መጀመርያ ንስሓ ብውሽጢና እዩ ዝውዳእ ማለት እዩ መጀመርያ ናብ ልብና ንምለስ ናብ እግዚኣብሔር ንኸይድ ብካልኣይ ደረጃ እዩ ማለት እዩ ሰብ ብውሽጢ ሓጢኣቱ ከይኣመነ ናብ እግዚኣብሔር ክቐርብ ኣይግባእን እዩ ማለት እዩ ምክንያቱ ዘይተጣዓሰሉ ሓጢኣት ንእግዚኣብሔር ክናዘዝ ኣይክእልን ስለዚ ሰብ ንመጀመርያ ናብ ልቡ ክምለስ ኣለዎ ካብኡ ቀፂሉ ዘን ናብ እግዚኣብሔር ክኸይድ ኣለዎ ኣብ ቅድሚ እግዚኣብሔር ካብ ሓጢኣቱ ክእመን ኣለዎ ማለት እዩ መቸም እግዚኣብሔር ሓጢኣትና ዘይፈልጦ ኮይኑ ዘይኮነ እንታይ ዳ እግዚኣብሔር ብኣፍና ምስክር ጌርና ኣንደበትና ምስክር ጌርና ሕልናና ዳኛ ጌርና ኣብ ቅድሚ ክንቀውም ደሊ ማለት ስለዚ ዝገበርናዮ ኩሉ እግዚኣብሔር ወይ ዝን ሓጢኣት ጌረ ኢልና ክንናዘዝ ኣለና ኣብ ቅድሚ እግዚኣብሔር ናብ ካህን ንኸይድ ብሳልሳይ ደረጃ እዩ ማለት ኣብ መጨረሻ ናብ ካህን ንኸይድ ማለት እዩ ምክንያቱ ቅዱሳት ናቴዎስም ካህናት ኣዕይንተ እግዚኣብሔር ይብሎም ማለት እዩ ናይ እግዚኣብሔር ኣዕይንቲ ካህናት እዮም ብሎም ማለት ስለዚ ብውሽጥና ንዝኣመናሉ ናብ ልብና ተመሊስና ብውሽጥና ንዝኣመናሉ ሓጢኣት ናብ እግዚኣብሔር ተናዚዝና ብሳልሳይ ደረጃ ከዓ ናበይ ክንከይድ ይግባኣና ናብ ባት ነፍስና ክንከይድ ይግባኣና ማለት እዩ ስለዚ ናይ መጀመርያ ትምህርቲ ኢልና ካልኣይ እምነት ሳልሳይካ ንስሓ የድልየና ማለት እዩ ናብ እግዚኣብሔር ዘቐርብ ወይ ከዓኒ ገጽ እግዚኣብሔር ምእንቲ ክንርኢ ብንስሓ ክንምለስ ይግባኣና ስለዚ ሳልሳይ ደረጃ ንስሓ እዩ ራብዓይ ደረጃ ካ ጾም እዩ ቅድሚ ቅዱስ ቁርባን ማለት እዩ ያው ንቅዱስ ቁርባን መዳለዊ ካብ 15 ክሳብ 18 ሰዓታት ክንፀውም ኣለና ምናልባት እዚ ምስ ናይ ዘፀኣት ምዕራፍ 12 ዝሓለፈ ርኢና ነርና ሓቀይ እቲ ስጋ ክበልዕዎ ከለዉ እስራኤላውያን ካብ ግብፂ ክወፁ ከለዉ ያው ተጠበሰ ስጋ ብልዑ ኢልዎም ነይሩ ነቲ ስጋ ግን ንበይኑ ዘይኮነ ብመሪር ቆፅሊ ጌርኩም ብልዕዎ ኢልዎም መሪር ዝኾነ ቆፅሊ ሓዊስኩም ብልዕዎ ኢልዎም ነይሩ ምእንቲ ኣፎም ዕረዕረ ክጥዕሞም ማለት እዩ ነዚ ከዓ ብሓድሽ ኪዳን ከም ዘለዎ ቤተክርስትያን ኣምፅያ ማለት እንታይ ካብ 15 ክሳብ 18 ሰዓት ክንፅሊ ከም ዝግባኣና ናይ ቤተክርስትያን ኣቦታት መምሃራን መፅሓፍቲ ይነግሩና ማለት መምሃራን መፅሓፍቲ ይነግሩና ማለት ስለዚ ካብ 15 ክሳብ 18 ሰዓት ክንፀውም ይግባኣና ማለት ቅዱስ ቁርባን ቅድሚ ምቕባልና 15 ክሳብ 18 ሰዓት ክንፀውም ይግባኣና ማለት እዩ ንምንታይ አንፀውም ድሕር ዳኢልና ኮይና ናይ ክርስቶስ ቅዱስ ስጉን ክቡር ደሙን ክንወስድ ክንቅበል ከለና ኣፍና ሽኮር እንዳጣዕመና ወይ ከዓ ማዓር እንዳጣዕመና ክንገብሮ ኢልና ክንቅበሎ ይብልናን ብሳይንስ ንባዕሉ ደረጃ ንሕር ሪኢኹሞ ወይ ከዓ ናይ ሕክምና ምሁራን ሰባት ማለት እዩ ልዕሊ 15 ሰዓት ክፀሙ ከለዉ ኣብ ውሽጦም ዘሎ ኢንዛይም ወይ ከዓ ትምራቕ እሱ ጠፊኡ ማለት እዩ ልክዕ ከምዚ ሓሞት ዝመስል ነገር እዮም ከውፅኡ ዝጅምሩ ማለት እዩ ምራቕ ምውፃእ ገዲፉ ዕረ ዝመስል ናይ ሓሞት ሳይ ጣዕሚ ዘለዎ ነገር ይከውፅእ ዝጅምር ማለት እዩ 15 ሰዓት ንላዕሊ ድሕር ፀምና ማለት እዩና ኣብዚ ግዜ እዚኣ ቤተክርስትያን እንታይ ክንገብር ክንቅበሎ ትእዘና ማለት እዩ ሰለስቱ ምእቱን ብፍትሐ ነገስት ዝኣዘዝዎ እዩ ማለት እዩ እንታይ ዝብል እዩ حواريات بسينودوسو منا سلستو متكاني بفتح نجست ماتي وينسى منه قربان زان ولا يصوم بين الصحيح بالمادي وينسى منه قربان زان ولا يصوم بين مانم سب مانم تخونه مانم قدم مصامون قدم مصامون تخغبر يبلون من صحنا قدم مصامون كاب سغاو دم كاب قربان كقبل يبلون مادي إلى ما بوتا زاززوي ماتي حواريات قدس باولوس كابرومي معرف شو مونته كم بكم ارينا حمام نيري كبر مسيحي والمعادي نكرسوس نحرا بمكرو بحمام مسيلنا بتنسايو بخبرو ممكن مسلينا سلازبل ناي كرسوس مكران مستاف يو صوم حدا واغا نقبلوا لنجر سلازخونه كنصوم مغبانا ماتي اذا كن حصاناتن نحوماتن ايملكتني مالتي حصاناتن نحوماتن ايملكتني ككم عقمم كصوملهم مات قديتا مصوم قديتا كو تخونه كن كاب 15 ساعه 18 ساعات قديتا خباال يبلومن حصاناتن ناي طعنا زقم زلو سبات مالتي كاله قدم سغا ودم مقبالنا يا كاب صوتا ورك ወይ ካብ ሩካቤ ክንርሕቅ ግባአና ማለት ካብ ሩካቤ ስጋ ክንክልከል ግባአና በተለይ ሰብ ሓዳር ማለት ብዙሕ ግዜ መቸም ዝሕግዝ ነገር ንሰብ ሓዳር እዩ ሩካቤ ክልከሎም ዝበሃሉ ኣብ ሓዳር ውሽጢ ዘሎ ይምበር ሲጀመር ካብ ሓዳር ወፃ ዘሎ ቅድሚ ቃል ኪዳን ናብ ከምዚ ዓይነት ህይወት ካኣቱ ኣይፍቀድ እዩ ወይ ናብ ናይ ሩካቤ ስጋ ክኸይድ ኣይፍቀድኒ ማለት ምክንያቱ ቅድሚ ቃል ኪዳን ዝግበር ኩሉ ዝሙት ስለ ዝኾነ ማለት እዩ እና ኣብ ውሽጢ ቃል ኪዳን ዝኾኑ ወይ ካብ ሰብ ሓዳር ዝኾኑ ግን ካብ ሩካቤ كخلكول يجبا ماتي نسلسة معلتي كخلكول يجبا ماتي إذا خاب من تالنا قدامي مصحف صامويل معرف إسران حادن قصة حموش نحرينا يمكننا داويت مالتي داويت مستمسبو كاب ساول هادي مخير كله نافتي نايتي بيت المقدس حلاف خيرو انجران خبو حاجتو مالتي انجران مقبوي كازول لعنة قرم صحتتون تايلو كانت راح قبول عوز قبا استقدس انجرات
كوينو كال عينت مغبيه بلنا مسبولو زمارات يلن هابنا مسبولو انت يلو شعوت كان موز مغبي زخت ولعو تخونكم تمسخا زلو سبكا كان من تيزرحا كون لهم كابنس زرحا كون لهم كان مسنس زي تراخبو كون لهم مسبل شو انت يلو داويد مسانسنا خاب زي نرخب كندي معلت غيرنا سلسته معلت غيرنا لنا سلسنا بسبيت زقارب يلن كله بنصحنا بقدسنا يزولو مسبلو كافتن غيرات خمس بولع يردعنا مال سلازي حسبوا نتنا يبولي كده مثاليو ناي سغاو دو مثالي زنبره انجرا عند حد اخسا عندس يتنققل نيرون كوينون كاب سبيت ريحقوم نصحنا حاليوم نصيهم عند حد يقبلوا له كوينون نحنا كما عارف خندي بنصحنا خنقبلوا خمس غبانا مالتي مالبات ركابي سغا حدياتي مالت ايكونن ግን نزتفدي سغاو دو من مقبال ግን ካብዚ ነገራት እንተክንገብር ግባናይ ንስተወሰነ ግዜ ክንክልከል ግባና ያው ሓጢያት ኮይኑ ዘይኮነ እንታይ ዳኒ بنصحنا خوينا ويكاني حساباتنا خال مدراو حساب كيتحوس ويكاني كال نغرات ابا امرونا كيمصه بنصحنا خنقبلو سلازغبانا مالي كال انتي لاينا مجمريا تمرتي يدينا امنتي يدينا نصحا صوم كابرو كابي سغا خنرحقالنا ينا شرشاي درجه نصح لبس ملباس يدينا مالي سغا ودو مقبل نحدا خوينا حدسب نجدن يا انتلو صعدا خدان كخدن سناي نغري مالي صعدا خدان قرباني زدالو خدان كخدن صبوي تزي كوين ግን زلو لبس حاصيبو نعو نصح غير قرب خالي ماتي نزخاني مصحف ቅዱስ ዘረዳና ጠقሲ ዘፍጥረት ምዕራፍ 35 ቁጥር 2 እንታይ ዝብላሎ ርእስኩም ቀድሱ ንጹሃት ኩኑ ክዳውንትኩም ለውጥ ይብል ማለት እዩ ርእስኩም ቀድሱ ንጹሃት ኩኑ ክዳውንትኩም እንታይ ግበሩ ለውጥ ይብል ማለት እዩ እዚ ተዛዛ አዘዘ መንየሩ ያዕቆብ ነይሩ ማለት ያዕቆብ ቤቴል ወይ ካን አፍትሎ ዛተ ባህለ ቦታ መጀመሪያ እግዚአብሔር ከሄድ ኮሎስ ተራእየ ቦታ ማለት እዩ አፍት እግዚአብሔር ተራእየሉ ቦታ ወይ ካኒ መሳልል ካብ መሬት ክሳዕ ሰማይ ተዘርጊሑ ናይ እግዚአብሔር ክብሪ ዝራእየሉ ቦታ ክኸዱ ከሎ ነቶም ህዝቡ እንታይ አዚዝዎም ነይሩ ርእስኩም ቀድሱ ኢሎም ማለት እዩ ርእስኩም ቀድሱ ጣዖታትኩም ኩሉ አርሕቁ ማለት እዩ ርእስኩም ቀድሱ ጣዖታትኩም ኩሉ እንታይ ግበሩ ካባኹም አርሕቁዎም ንጹሃት ኩኑ ኣብ ቅድሚ እግዚአብሔር ብንጽህና ቆሙ ኢሎም ክዳውንትኩም ድማ ለውጡ ኢሎም ማለት ስለዚ ንጹህ ክዳን ጌርካ ናብ እግዚአብሔር መቅረብ ከም ዝግባና መጽሐፍቲ ይነግሩና ማለት እዩ ካለ ማቴዎስ ወንጌል ምዕራፍ 22 እንድሕሪኹም ኮንኩም ናብቲ መርዓ ዝተዓደሙ ሰባት ታሪክ ነግረና ማለት እዩ ትመርዓ ምስተዓደሙ ኩሎም ተማጋሽ ናብቲ ውሽጢ ምስኣተው ጎይታ ነቲ መርዓ ክዕዘብ ኢሉ መጽ ይብሉ ማለት እዩ ወይ ከዓ ተበዓል መርዓ ናብቲ ውሽጢ መርዓ ምስኣተው ሓደ ናይ ክዳን ናይ መርዓ ዘይገበረ ሰብ ፀኒሕዎ ማለት እዩ ክዳን መርዓ ዘይገበረ ሰብ ምፀንሑ ንምንታይ ዳ ከምዚ ኢልካ ናብዚ መርዓ ተኻምስ በሎ ወላ ሓንቲ ክምልስ ኣይከኣለን ማለት እዩ ስለዚ ሒዝኩም ናብቲ ምሕርቃ ማስናንን ብኽያትን ዘለዎ ኣውፅዎ ይብል ማለት እዩ መርዓ ተባሂሉ ዘሎ መንግስተ ሰማያት ማለት ልብስ ተባሂሉ ዘሎ ያው ሊትራሊ ልብስ ኢልና ተላተ ደይወሰነዮ ጊዜያዊ ልብስ ኢልና ተወሰነዮ ፍጻሜ ግን ንጽህና እዩ ማለት ብዘይ ንጽህና ብዘይ ቅድስና መንግስተ አምላክ ከም ዘይትወረስ ማለት እዩ እና ንዓናን ትምህርትና ዝኸውን ግን ብዛዕባ ልብስ ስለ ዝኾነ ልብስ መርዓ ከይገበርካ እንተ ክኸውን ኣይክእል ናብቲ ናይ ቅዱሳን ጉባኤ ክትኣትው ኣይትኽእልኒ ኢኻ ማለት እዩ ካልእ ናይ ክርስቶስ እንድሕሪኢኹሞ ማለት እዩ ደብረ ታቦር ማቴዎስ ወንጌል ምዕራፍ 17 እንታይ ዝብለና ወኮነ አልባሲዩ ከመ በረድ ጻዕዳ ይብል ማለት እዩ እነሆ ናይ ክርስቶስ ልብሱ ከዓ ከም በረድ ጻዕዳ ኮነ ይብለና ማለት እዩ ልብሱ ልክዕ ከም በረድ ጻዕዳ ኮይኑ ማለት እና ቤተ ክርስቲያን ከዓ ጻዕዳ ልብስ ለቢስና ክንኣቱ ዝኣዘዘትና ካብዛ አንጻሪ ማለት እዩ ካልእ ዮሃንስ ምዕራፍ 7 ቁጥር 9 እንድሕራሚኩም እንታይ ዝብለና እቶም ዝሰዓር ወይ ከዓ እቶም ኣኽሊል ህይወት ክቕበሉ ዘለዎም እንታይ ዝብለና እነሆ ነቶም ኩሎም ዝሰዓር ወይ ከዓኒ ዋጋ ዝኸፈሉ ኩሎም ኣብ ቅድሚ እግዚአብሔር ጻዕዳ ክዳን ወይ ከዓ ጻዕዳ ልብሲ ተዋህቦም ብለና ማለት እዩ ጻዕዳ ልብሲ ናይ ዓወት ጻዕዳ ልብሲ ናይ መንግስተ ሰማያት ጻዕዳ ልብሲ ናይ መላእክቲ ምሳሌ ስለ ዝኾነ ያው ጻዕዳ ልብሲ ለቢስና ነጸላና ጌርና ቤተክርስቲያን ከይድና ቅዱስ ስጉን ክቡር ደሙን ክንቅበል ከም ዘለና ቤተክርስቲያን ተረዳእና ማለት ኢና ያኽልን መስለኒ ካልእ ናይ መጨረሻ እንታይ ሙሉእ ልብሲ ምግባር ማለት እዩ ሙሉእ ልብሲ ምግባር የድልየና ማለት እዩ ዕርቃና ዘርኢ ሰውነትና ከዓኒ ቅርፅና ዘርኢ ሙሉእ ልብሲ ክኸውን ይግባእ ማለት እዩ ደቂ ኣንስትዮ ከዓኒ ርእሰን ክሽፈና መጽሐፍ ስለዘዝዝ ማለት እዩ ኣነስትኒ ትገልበባ ወይ ከዓኒ እተን ኣንስቲ ግን ክሽፈና ፈቱ ከም ዝበለ ሓዋርያ ቅዱስ ጳውሎስ ርእሰን ክሽፈና ደቂ ተባዕትዮ ከዓኒ ሙሉእ ልብሲ ክለብሱ ደቂ ኣንስትዮ ሙሉእ ልብሲ ክለብሱ ይግባእ ማለት እዩ ካልእ ጸሎተ ቅዳሴኻ ምስታፍ ማለት እዩ ቅድሚ ቅዱስ ቁርባን ክንገብሮ ዝግባአና ነገራት ቅዳሴ ቅድሚ ምጅማሩ ተኽኢልና ተኣምር ክንበብ ከሎ ክመፅእ ማለት እዩ ተኣምር እንተሓሊፍናኻ እንተወሓደ ኪዳን ክነርክብ ማለት እዩ ካብ ኪዳን ዘሎ ናይ ቅዳሴ ጸሎት ክንሳተፍ ይግባአና ያው ቅድሚ ቅዳሴ ዘሎ ነገራት እዚ ማለት እዩ ምናልባት ኣብዚ ከይብዝሕኒ እንዳበልኩ የቕሬታ ግበርለይ ኣብዚ ክኸውን ንኽእል ዝያዳ ዝተጋገኽዎኻ እግዚኣብሔር ኣምላኽ ብኣፈ ትጓህ መላእኽቲ ይኣርመለይ ኣሕዋተይም ስለ ዘለው ንኩሉ ዘባላሽኽዎ ነገር ኣሪሞም ክነግርኹም እየ ማለት እዩ ወስብሃት ለእግዚኣብሔር
حوات كسمع صنيح لي يسمع له دياقون قتلوا حوات كاتسولو ولا حرش زينة وي دياقون أبي داو بزح سب سلازي يلم كاتسولو قاليوت يسمالن ميري حاونا دياقون ميرن እግዚአብሔር አምላክ ጸጋ ያብዛልካ ካፕቴን በልካይን ከሓት ደወላ ካፕቴን ሕጅ ተዛርከኝ ኦኬ አለ ከምቾ ደሓን ንስማዕ አሞኒ ምለስም ስለዚ ኽእል ክምልክ ሓሳብኩም ከለው በቃ እሺ ሰላም ለይቲ በቃ ካለ ጊዜን ሓተኩም ጉድ ናይት እንዳደቀስ ከይዳ ጸጋ ነለ ቴንኪው አቤ በቃ ሓቲት ከበለ ሓራኪ ድሓራ ሽግር የለምሽ ፈቐፋዲ ኣብ ሓወይ ከይደ ስለትንዘላ ميران يسكي أبيلون دم سنة ولا جزية هذه جزية حتى ما نقصر رح نتاجم يا ابن كير بشكل اشراكي انا خسامي هذا اللي يرغن دخا لا سامعك يا أقسم يا زوين عطت حتى وين أسمع يا ميرا هاي بقى راتيش قدي سوري كاتسولو زين حاوي كاتسولو قتلوا دياقون أبيل دحنا أنا مودة تابزارة قال هوتي يسمع الله ديكون يرى الحوي سنة لما أنت تمرتنا كم تنافس سرعاتنا حساب من دايما بقص تكوننا قدام يقرنطوس 14 ዘሎ ናይ ሃዋርያ ጳውሎስ ቃል እንታይ እዩ ዝብለና ኩሉ ብስርዓትን ብኣገባብን ግበርዎ እንታይ እዩ ግናኸ ኩሉ ብስርዓትን ብኣገባብን ዳ ይኹን ኢልና ንምንታይ እዩ እዚ ኩሉ ስርዓታት ኣምጪና ካብቲ ብመሰረት መጽሓፍ ቅዱስ እንዳገበርና ነቲ ስርዓታት ነትሕዞ ኣለና ቤተ ክርስቲያንና ኻኒ ናይ ሓዲስ ኪዳን መጽሓፍቲ ዝባሉ 35 መጽሓፍቲ እዮም ቶም ካብኦም ቶም 8 መጽሓፍቲ ዘለው ናይ ስርዓት እዮም ማለት እዩ ኣብቲ መጽሓፍ ቅዱስ ተሓቲሙ እኳ ተዘይረኣነያ በቲ ኣብቲ ግእዝ ዘሎ መጽሓፍቲ ዘለው ናይ ስርዓት ተባሂሎም መጽሓፍ ቤተ ክርስቲያን በይኖም ፈሊያ ሒዛቶም ዘላ መጽሓፍቲ ኩሎም እዚኦም ናይ ስርዓት መጽሓፍቲ እዮም ማለት እዩ ገለ ካብኣቶም ዲድስቅልያ መጽሓፈ ቀለሚጦስ መጽሓፈ ኪዳን ቀዳማይን ካልኣይን እዚኦም ኩሎም 8 እዮም ማለት 8 መጽሓፍቲ እዚኦም ንስርዓት ዝድንግጉ እዮም ማለት እዩ እጂ ካብ ኩሎም እንዳዋፀ ዝነግረና ኻኒ ፍትሐ ነገስ ዝበሃል ፍትህ መንፈሳዊ ዝበሃል ናይ ቤተ ክርስቲያንና መጽሓፍ ኣብ 13 ምዕራፍ 13 ብዛዕባ ቅዱስ ቁርባን ብዙሕ ይነግረና ማለት እዩ ቅድሚኡ ግን ሓንቲ ካብ መዝሙር ዳዊት ዘላ ትርጓሜ ሒዝና እንተኸይድና ናብኡ ደስ ብለኒ ሓንቲ ሓሳብ ጥራይ ክልዕላ ኣነ እውን ኣብኣ ዝተረፈና ሓዋተይ ገርፈ እንታይ እያ ትብል ኩሉ ግዜ ዲያቆን ዝሕዛ መዝሙር ኣላ መዝሙር 22 እግዚኣብሔር ይርአኒ እግዚኣብሔር ጓሳይ እዩ ትብል ማለት እዩ እጅፍቲ ታሕተ ውረድ ኢልና እንታይ ትብል ኣላ ጽዋእከ ንጽኑዕ ወያ ረዊ ምህረትከ ይትልወኒ በኩሉ መዋዕለ ህይወት ትብል ጽዋእኻሲ ጽኑዕ እዩ የርቡኻ ጽምኢ ይቆርጽካ የርዊ ዝብል ክትርጉሙ ከሎ ቦታትና እንታይ ይብሉ ጽዋእ ተባሂሉ ዘሎ ሕጂ ምስ ትምህርትና ዝኸይድ ማለት እዩ ጽዋእ ተባሂሉ ዘሎ ንስግኡ ጽዋእ ይብሎ ወያረዊ ዝብሎ ኻኒ ኣያዳግም ሓደ ግዜ ተሰዊኡ ንኹሉ ግዜ እሱ እዩ እንታይ ኢሉ ሃዋርያ ጳውሎስ ምእረሱ ኣርእሱ ሓንሳ ርእሱ ሰዊኡ እዚ ብዕለት ዓርቢ ዝተሰወአ መስዋዕትኻ ቤተ ክርስቲያንና ኩሉ ግዜ ንዑ እንዳደጋገመት ስጋዕ ፍጻሜ ዓለም ትጸንሕ ማለት እዩ ሕጂ እንታይ ዝብሎ ኣብቲ ኣማርኝኡ ደስ ድብል ክስታይ የምፃሉ እዩ ጽዋእከኒ
ጽዋይ ከኒ ኢሉ ስጋኻ ስጋህ ጽኑ ነው ወይ አረዊ አያዳግምም አንዱ በቃኝ ነው ካልአይ ሃውና አየብልኒ እንታይ ሓደስ ያኽሊ ዳክል እዩ አንድ በቃኝ መዝኻ ምስቲ ናይ ሃዋርያ ጳውሎስ ጠቕሲ ምእረሱ ኣርእሶ ዝበሎ ኣተሓይዙ ገብረልና እቲ ምእረሱ ተባሂሉ ዘሎ ኸዓኒ ብዕለተ ዓርብ ዝተሰውአ ኣብ ዕለተ ዓርብ ዝፈሰሰ ደሙን ኣብ ዕለተ ዓርብ ዝተቆርሰ ስጉኡን ንዘንቲ ዕለት ቤተክርስትያንና እንዳቅረበቶ እንዳደጋገመቶ ትነብር ነዚ መስዋዕት እዚ ማለት እዩ እንደገና ዘይኮነ ክርስቶስ መፅዩ መስዋዕት ዝኸውን ዘሎ እንታይ እታ ናይ ዕለተ ዓርብ እያ ካብታ ስቅለት ስጋዕ ፍጻሜ ዓለም እንዳቀረበት ትኸይድ ማለት እዩ እታ ሓሳብ ኣብኣ ከልዕላ ደልየ ነበርኩ ኣብ ፍትሐ ነገስቲ ዘሎ ተርእይና ኢኻኒ ብዛዕባ ናይ መስዋዕቲ ከነቅርብ ከለና ካበይ ካበይ ክኸውን ኣለዎ እዩ ይብሉ ዘምፅእ ዲያቆን ሜሮን ሓውና ዝበዝሐ ስለ ዝጠቐሶ ነፍቲ ናይ ናህና ዝውክል ማለት እዩ ኣብ ፍትሐ ነገስቲ ዘለካ ክልተ ሓሳብ ከልዕል እሞኒ ዳሕራይ ናብ ሓወተይ ግርፈ እቲ መስዋዕቲ ካበይ ክኸውን ኣለዎ ካብ ዝብል ካብ ቤተ ክርስቲያን ናታ እቲ መስዋዕቲ መቅረብ ዝኸውን ዘሎ ወይንን ስርናይኒ ካብ ወይንን ካብ ስርናይኒ ክኸውን ዘሎ ተማሂርና ብዝሓለፈ ክልተ መዓልቲ መልከ ጼዴቅ ናብ ኣቦና ኣብርሃም ክመፅእ ከሎ ብሰርናይን ብወይንን ገይሩ ንኣቦና ኣብርሃም ከም ዝተቐበለ ኣቦና ኣብርሃም ከዓኒ እንታይ ከም ዝሃቦ ካብቲ ዘሎ ኩሉ ሒዝዎ ዝነበር ኣስራት ከም ዝሃቦ ኣስራትን በኩራትን ከም ዝሃቦ ሕጂ በዚ መሰረት ናይ ቤተ ክርስቲያንና መስዋዕቲ ዝኸውን ከዓኒ ስርናይን ወይንን እዩ ሕጂ እዚ ካበይ ይምፃእ ዝብል ከዓኒ ናይ ቤተ ክርስቲያን ናይ ገዛ ርእሳ ኣታው እንተለዋ ካብኡ ይኹን ይብሎ ተዘይኮይኑ ከዓኒ ካብ ምእመናን ይመፅእ እሞኒ ካብቶም ምእመናን ከዓኒ ከምፅዎ ከለዉ ኣብ እንታይ ኮይኑ ኣብ ኣምልኮ ጣዖት ዘለዉ ምእመናን እንተኮይኖም ኣብ ናይ ሓጢኣት ጎደና ዘለዉ ምእመናን እንተኮይኖም ካብኦም ክቅበሉ ከም ዘይብሎም እንዳበለ ካብቶም ዝእዞም ኣዋጃት ኣለዉ እዮም ማለት እዩ ኣብዚ ኣብ ናይ ቁርባን እውን መስርዕ ከመይ ክኸውን ኣለዎ መን ቅድም ክቆርብ ኣለዎ እንዳበለካ ብማዕርግ እንዳገበረ ይኸይዱ ካብ ሊቀ ጳጳሳት ጀሚሩ ካብ ፓትርያርክ ጀሚሩ ናብ ጳጳስ ከምኡ ናብ ቆሞሳት እንዳበለ ቀፂሉ እውን ዳሕራይ ሽዑ ናብ ቀሳውስት ናብ ዲያቆናት ናብ ንፍቀ ዲያቆናት እንዳበለ ዳሕራይ ሽዑ ተጠማቅያን ከዓ ደለዉ ናይቲ ዕለት ተጠማቅያን ናይ 40 ናይ 80 ህፃናት ዘለዉ ዳሕራይ ከዓኒ ናብ ደናግል እንዳበለ ናብ ምእመና እንዳበለካ ስጋዕ ዘሎ ተራውን ይነግረና እዩ ኣብቲ ኣብ ግዜ ቁርባን ከመይ ክኸውን ከም ዘለዎ እስቲ ነዚአና ኣሽቱ እንደረንተን ሓሳበይ ዝጎደለ እንተሎ ከዓ ኣስተኻኽሉ ወይ ከዓ ዘጉደልክዎ እንተሎ ኣብቲ ዝዘረባ ቃለ ሕይወት የስማዓልና ዲያቆን አቤል ሓውና ቃለ ሕይወት የስማዓልና ቀፅሉ ዜና ሓውና ቃለ ሕይወት የስማዓልና ዲያቆን አቤል ሓውና ሎማዓንቲ ታሽን ፅቡቅ ጌረ ዘኪርያ ኣለኹ ኣነ ሕማቅ ኣርሽን ረታ ኣብዛ ናይ ዲያቆን ሓውና ክገልፃ ዝፀንሐ ዲያቆን ሜሮን ሓውናን ዲያቆን አቤል ሓውናን ክገልፁ ዝፀንሑ ምናልባሽ ተወሳኺ ሓሳባት ማለት ተንኪፎም የሚሎም እዮም ግን ምናልባሽ ኣትር ኣቢለ ክገልፃ ዝደሊ ሕጂ ንቅዱስ ቁርባን ሲ ከመይ ኢልና ክንወስዶ ኣለና ወይ ከመይ ኢልና ናብ ቅዱስ ቁርባን ንቕበሎ ዝብል መሰረታዊ ሕቶ ክህልወና ንኽእል እዩ ሕጂ መጀመርታ ሓደ ቅዱስ ቁርባን ክወስድ መሰል ዘለዎ ሰብ ብእምነት ክርስቲያን ዘሎ ኦርቶዶክስ ኮይኑ ዝተጠመቐ ኣካል ቤተክርስትያን ዝኾነ ሰብ እዩ ቅዱስ ቁርባን ዝወስድ ማለት እዩ ምክንያቱ ቅዱስ ለቅዱሳን እዩ ዝብል ሓገር እቲ ቅዱስ ነገር ንቅዱሳን እዩ እቲ ቅዱስ ነገር ንክላባታይ ተሃቡ እዩ መፅሓፍ ቅዱስ ስለዚ ሓደ ሰብ ኦርቶዶክስ ዘይኮነ ክርስቲያን ዘይኮነ ካብቲ ቅዱስ ነገር ክወስድ ኣይክእልን እዩ ምክንያቱ እቲ ቅዱስ ነገር ነቶም ቅዱሳን ተባሂሎም ዘሎ ንሕና ክርስቲያን ኢና
كل أماني كريستيان كل أرثوذكس قدسان تبعه بمصحف قدس تجلس ذو الله باولوس قدسان يبلغنا تمامر أباحث في تكسان قدسان مهانا قلتو مالت سلازي قدسان بالقال نحنا زوكل قالي سلازي إتون قدسان زغلنا أبيت كريستيان زلنا قدس قربان نوصد مسلا لنا هجي نزي قدس قربان إتوم آمنت إتوم قدسان إتوم نايت كريستيان سوات وإتوم مؤمنان كميلا كوسدو زلوم حدا ናብ ቀልቦም ክምለስልዎ ብምሉእ ቀልቦም ክወስድዎ ኣለዎ ከመይ ማለት እዩ እንድሕዳልኩም ናይ ጥፉ ወዲ ምሳሌ ንውሰድ ካብ ርስቲ ወሲዱ ጠፊኡ ነቲ ርስቱ ከዓ ምስ ዘመውትን ምስ ኣሕራማትን ዘሪቦ ኣብ መወዳእታ ገንዘቡ ምስ ወደአት ሓሲቡ ክበልዕ ጀሚሩ ቁራፍ ናይ ሓሰማ ክበልዕ ጀሚሩ ስኳ ክረኽቦውን ኣይካለን ኣብ መወዳእታ እንታይ ገይሩ ናብ ልብ ቀልቡ ተመልሰ እሞ እንታይ ዝብል ሓሳባት መፁ ኣነሲ ዓበይቲ ኣቦይ ዘለዉ ኣገልገልተሲ ዝበልዕዎ መግብሲ ኣኺሉ ዝተርፎም እዩ ኣነ ግን ኣብዚ መግቢ ናይ ሓሰማታቶም ክረክብ ኣይከኣልኩን ኢሉ ንዓበይቲ ኣቦ ከም ዝተመልሰ ኢና እቲ ታሪክ ብሕፅር ዝበለ ትዛንታውን ንዑ ዝነግረና ማለት ስለዚ ሓደ ሰብ ቅዱስ ቁርባን ክወስድ ከሎ ከምቲ ጥፉ ወድና ዓበይቲ ኣቦ ዝምለስ ዘሎ ከምኡ ኢና ንሕና ካብ ሓጢኣት ኢና ክሳይ ንገብር ዘለና ንነፅህ ዘለና ስለዚ ካብ ሓጢኣት ክትነፅህ ትኾንካ መጀመርታ ክትገብሮ ዘለካ ናብ ልባ ክትምለስ ኣለካ እቲ ካልኣይ ትገብሮ ነገር ከዓ ክትንሳሕ ክትክእል ኣለካ ማለት እዩ ልባዊ ዝኾነ ብስቡር ልቢ ፍፁም ንስሓ ዝኾነ ብስቡር ልቢ ክኾን ኣለዎ ናይ ቤተ ክርስቲያንና ናይ መጀመርታ ናይ ስርዓት መጽሓፍ ተባሂሉ ዝግለጽ መጽሓፍ ድዳኬ እዩ ኣብኡ እዚ ኣብ 60 ዓመተ ምህረት ኣካባቢ ተጻሒፉ ብሓዋርያት ዝተጻሕፈ መጽሓፍ እዩ ብመጽናዕቲ ዋላ ስኮላር ስለ ዝዝንዖ ማለት ሕጂ ኣብኡ ኣብ ምዕራፍ 9 ኣብ ምዕራፍ ሓንቲ እንዳታሓሰ ኣብ ጥቕሲ 9 14 ብዛዕባ ቅዱስ ቁርባን ጽቡቅ ገይሩ ይገልጽ ሕጂ እንታይ ይብል ኣብኡ ኣብ ፍልይ 14 እንታይ ይብል ኣብ መዓልቲ ጎይታ ይብል ኩላትኩም ተኣከቡ ሕብስቲ ቁረሱ ቁርባኑ ኣቅርቡ ቅድሙ ግና ምእንቲ መስዋዕትኩም ንጹህ ክኸውን ሓጢኣትኩም ተናዘዙ ሕብስቲ ቁረሱ ተናዘዙ ምስ ምጻይ ዝተባእሰ እንተሃልዩ ቅድሚ ምስቲ መባእሲ ምስተዕራቑ ናብቲ ቁርባን ፍጹም ክቐርብ ኣይግብኦን ይብል ሕጂ እዛ ጥቕሲ እዚኣ ምስ ምንታይ ኢና ነተሓሕዛ መሲልኩም ምስታ ሃዋርያ ጳውሎስ ናብ ሰብ ቆሮንጦስ ምዕራፍ 11 ፍቕዲ 24 ዝፀሓፋ መልእኽቲ ኣብታ መልእኽቱ ኣብዚኣ እንድሕር ዳሪና እንታይ ይብል እቲ ንዓኻትኩም ዘመሓላልፈልኩም ነቲ ካብ ጎይታ ዝተቐበልኩ እየ ይብል ሕጂ ሕሰብዎ ሃዋርያ ጳውሎስ እንታይ ዝብል ዘሎ ካብ ጎይታ ዝተቐበሎ ሕጂ እዚ እንታይ ብትውፊት ዝተቐበሎ ማለት እዩ ጎይታ ኢየሱስ ክርስቶስ በታ ዝተታሕዘላ ለይትን ጌራ ኣልዒሉ ኣመስኪኑ ቆረሰ እሞ ውሰዱ ብልዑ እዚ ምንታኹም ዝወሃብ ስጋ እዩ እዚ ንመዘከርታ ይግበርዎ በለ ከምኡ ከዓ ድሕሪ ድራር ነቲ ጽዋዕ ዓለም እሞ እዚ ጽዋዕ እዚ ብደመይ ዝኸውን ሓድሽ ኪዳን እዩ ብትሰትይዎ ኩሉ ግዜ ንመዘከርታ ይግበርዎ በለ ማለት ነዚ እንጀራ ዝብትበልዑ ነዚ ጽዋዕ እዞም ብትሰትይዎ ኩሉ ክሳዕ ጎይታ ዝመጽእ መጥሪኹም እትነብሩ ስለዚ ይብል ሕጂ ከይተገብኦ እንጀራ ጎይታ ዝበልዕ ወይስ ጽዋዕ ጎይታ ሰቲ ኣብ ናይ ጎይታ ስጋን ደምን ይዝዕግብ በኣር ሰብ ካብ እንጀራ እዚ ቅድሚ ምብልዑ ካብዚ ጽዋዕ እዚ ቅድሚ ምስታይን ርእሱ ይመርምር ይብል ሕጂ እታ ርእሱ ይመርምር ትብል ዘላ ታና ቀልቡ ዝምለሰላ ማለት ርእሱ ይምርምር ሽዑ ይንሳሕ ማለት እዩ ንስሓ ዘለና ዘሎ ንምንታይ እንሕዳልና ምናልባሽ ኣብ ካልእ እዋን ብዛዕባ ቅዱስ ቁርባን ወይ ካብ ብዛዕባ ስርዓተ ቅዳሴ ናይ ኦርቶዶክስ ተዋህዶ ቤተክርስትያን ስርዓተ ቅዳሴ ከመይ ምዃኑ ንምንታይ እዩ ኢንዲቴይል እንድሕር እግዚኣብሔር ፈቒድዎ ብሕዋትና ፕሮግራም ገይሮም ተሚሮምና ጽቡቕ ነይሩ ንምንታይ እዩ እንድሕር ዳኢልና
كل شيء قداسه نساعته كلنا انتاي او يك عبيت كريستيان قدس قربان مسوعة قربان كقربون كل انتاي نحدايلنا ناي عبز مدري كلنا على جنتنا نساتف زلنا مالتي مخنياتو بيت كريستيان عم مدري زل على جنتي نحنا عبيت كريستيان ناي كل شيء نسائل ናይ እግዚአብሔር ስእሊ ክንገብር እንከለና ንመጋየፂ ይኮነ እንታይ ዳ ቅዱሳን ህያዋን ስለ ዝኾኑ እቲ ሕብረት ከዓ ምስቶም ናይ ሰማይ መላእክቲ ምስ እግዚአብሔር ኣብቲ ቅድሚ ጠረጴዛ መስዋዕቲ ናይ መድኃኔዓለም ስእሊ ኢና ንገብር ሕጂ ንምንታይ እዚ ኣብዚ ምድሪ እዚ ዘላ ገነት ምዃና ኢና ቤተክርስትያን ንገልጽ ዘለና ማለት እቲ ሕብረት አባና ጥራይ ዘይኮነስ ምስታ ናይ ሰማይ ቤተክርስትያን ታቤት ማለት ሰላም ዛም ምድሪ ዘላ ቤት መቅደስ ሓደ ስለ ዝኾና ማለት እዩ ስለዚ ኣብ ገነት ዝኣቱ ካቶም ንጹሃት እዮም ዶ ኣንበርቶም ሓጢአተኛታት ኣይኮኑም ማለት እዩ ስለዚ እታ ፀባብ መገዲ ኩሉ ሻዕ ሓጢአትካ እንዳረገፍካ ኣትኣትወላ ስለዚ ኣብ ቤተክርስትያን ክንኣቱ ከለና ቅዱስ ቁርባን ክንቆርብ ከለና ንሕና ኣብ ገነት ከም ዘለና ጌርና ነሽና ስለንቆርፃ نوزرا كافتي سجان دم ناي كريستوس كنساعة فن كلنا بنصحنا نفسنا مرميرنا كون سلازلوي هارا باولوس نزي زغير لسولو هنياتو قدمي مستاي صواز قدمي مستاي روسي يمرمر كمي غويتا سغا غويتا مخان فلي كيفلته زبل انستن عجزارس يفد زمن زيبل جحاده كندا حاونا دياقون ميرن قلتلنا صنحه እቲ ትወስዶ ዘለኻ እንታይ ምዃኑ ከይፈለጥካ ንሕራት ወስዶ ሊሓውን ንባዕሉ ኩነኔ ማለት እዩ ምስለ መብላዕካ ኮንካንት ብሎ ዘለኻ ምስለ መግቢ ኣይኮነን እሱ ኣማናዊ ስጋን ደምን ናይ ክርስቶስ ምዃኑ ፈሊኻ ኣለሊኻ ክትፈልጥ ክትከል ኣለካ ማለት እዩ ምክንያቱ ፈልዩ ክፈልጥ ዘይከኣለ ከይከኣለ ዝበልዕ እንሰትን ኣገዛእ ርእሱ ይፍርድ ዘምፅእ ይብል በዚ ምክንያት እዚኦም ኣብ ማእከልኩም ብዙሓት ድኹማትን ሕሙማትን ዘለዉ زموتون بزحاتهم يقول عليه الذي زي كيف فلت كايو كي تردع كايو نعو نفسها ببقعات كيدا لحان حرات وصدر لها خنكا انتايو نبرخ زي كونه نمرقمون كخنكا يخيلي معليه الذي كمتي قال عامله كاكلت زعفو سيف زبل حيزبلو نسقان نفس نفس نسقان زفلالي نفس منفس زفلالي جزول حكيت من الرسالة أساسات زيهرة حجي تي سقان دم كريستوس كاخومي معناتي نخلت تنقري زوابنا نحبتن هيوت نتوم بزي قبوهم تي سقان دم كريستوس وصدو سبات كنا نكونني اون كخونم نقيل مالتي مخنياتو كمي سغا غويتا مخان فلي كفلت زبل مستن عجزارس يفرد زمص بز مخنيات جيوم عما كلكم بزحدهم ماتن حوماتن زلو زموتون بزحاتي عجزارسنا انت نفرسي عيم تخوننا نيرنا غويتا كفردلنا خلقنا يقصعنا يزلو سلازي اذا مس عالم انت كاين خلني لي بالمالت سلازي تي ناي سغان دم ناي كريستوس كونوس دوم كلنا نهيوت متان كخوننا እንታይ ክንገብራለና እንድሕዳይልና ንነብስና ብንጽህና ብቅድስና ናብ እግዚአብሔር አምላክ ከናቀርባ ክንከላለን ሕጂ ንጽህና ቅድስና ክንብል ከለና እንታይ እቲ ምሕረት ካብ እግዚአብሔር ዝመጽእ እቲ ንስሓ ግን ካብን ኣይዝመጽእ ማለት ሓደ ሰብ እንድሕር ንስሓ ናብ እግዚአብሔር ኣቀሪቡ ንነብሱ እቲ ምሕረትን ይቅረታን ካብ እግዚአብሔር ዝመጽእ እቲ ናትና ቅድስናን ናትና ንጽህና ንሕና ብንሰርሖ ነገር ኣይኮነን ካብ እግዚአብሔር ይምንጩ እግዚአብሔር ቅድስናን ከንጻናን ተራ ኮይኑ ግን መጀመርታ ክንገብሮ ዘለና እንተኾና ኣለዎ ናብ እግዚአብሔር ዝቀርብ ስቡር ልብ የለና ማለት ንስሓ የለና ስለዚህ ቤተክርስቲያን እነዚህ ያ ኩሉ ሻ ቅዱስ ንቅዱሳን ቅዱስ ለቅዱሳን ኢላ አስተውሉ ክብል ኮለት ሊያቆን እቲ ካህንካ እንታይ ይብል ቅዱስ ለቅዱሳን ይብል ስለዚህ እቲ ቅዱስ ነገር ነቶም ቅዱሳን ምክንያቱ ስጋ እንደም ናይ ክርስቶስ አማናዊ ስጋ እንደም ናይ ክርስቶስ ስለዝኾነ ማለት ካለ ምናልባሽ ኣብቲ ስርዓት
እንታይ ክንገብር ኣለና ዝብል ኣብቲ ናይ ቅዳሴ ሃዋርያት እውን ተጠቒሱሎ እንታይ ክንገብር ቅድሚ ቅዱስ ቁርባን ምሳድና እንታይ ክንገብር ኣለና ብዝተኻእለክና መጠን ከም ዲያቆን ሓውና ክገልጾ ፀኒሑ ማለት እዩ ጾም ክንጾም ኣለና ክንጽልይ ኣለና እቲ መንፈሳዊ ህይወትና ከበራትዕ ዝኽእል ነገራት ኩሉ ነገራት ክንገብሮ ክንክእል ኣለና ማለት እዩ ምክንያቱ ከም ዝበልኩኹም ቤተክርስትያን ማለት ኣብ ምድሪ ዘላ ገነት እያ ስለዚ ናብ ቤተክርስትያን ክንኣቱ ከለና ልክዕ ናብ ገነት ንኣቱ ከም ዘለና ጌርና ነብስና ክቆጥራ ክንክእል ኣለና ማለት እዩ እቲ ሕብረት ናይቲ ቤተክርስትያን ከዓ እዚ ኣብዚ ምድሪ ዘሎ ሕብረት ናይ ቤተክርስትያን ከዓ ምስቲ ኣብ ሰማይ ዘሎ ሕብረት ሓደ ዝኾነ ማለት እዩ ስለዚ ኩሉ ሻዕታት ትድሕን ቤተክርስትያን ስጋዕ ዝኾነት ኣካላት ናይታ ቤተክርስትያን ከዓ ብቅዱስ ቁርባን ኣቢልና ስለ ንኸውን ኩሉ ሻዕ ቅዱስ ቁርባን ክንወስድ እንከለና እቲ ኣብ መንፈሳዊ ዕቤትና ኣብ መንፈሳዊ ህይወትና ዝድግፈና ኩሉ ተግባር ክንገብር ክንክእል ኣለና ማለት እዩ እሱ ከዓ ክንጾም ኣለና ክንጽልይ ኣለና መጽሓፍ ቅዱስን ጽቡቕ ጌርና ከነንብብ ኣለና ካልእ እውን ነብስና መስዋዕት ጌርና ስለዝንቐርባ ዘለና ቅድሚ እግዚኣብሔር ኣምላኽ እውን ካብ ስጋዊ ረስሓት ብዝተኻለ መጠን ማለት ክንጋየፅ እኳ ዘይኮነስ እታ ዘላትና ብንጽህና ጌርና ሓፂብና ክዳንና ዳሊና ነብስና እውን ሓፂብና ከነቐርብ ኣለና ማለት እዩ ብውሽጥናን ብደገናን ናብ እግዚኣብሔር ኣምላኽ ነፂህና ክንቀርብ ኣለና ማለት እዩ ኣብቲ ቅዱስ ቁርባን ካልእ እቲ ምስ ሰባት እንቀያየሞ መብዛሕትኡ ግዜ እንታይ እዩ ምስ ሰባት እንቀያየሞ ንፀራረፉ ነገራት እውን ብስቡር ልቢ ቅድሚ ቅዱስ ቁርባን ምሳድና ብእቕረታ ክኾን ኣለዎ ማለት እዩ ምስ ኣሕዋትና ይቕረ ተባሂልና ቅዱስ ቁርባን ክንወስድ ኣለና እንድሕር ቂምታ ሒዝና ቅዱስ ቁርባን እንድሕር ንወስድ ኣለና ግን እዚ ንኮነነ ይኾነና ማለት እዩ ንስረይቲ ሓጢኣት ወይ ከዓ ንሕድገት ሓጢኣት ዘይኮነሲ ንፍሪ ይኾነና ኣሎ ማለት እዩ ምክንያቱ እግዚኣብሔር ዝደልዮ ውሽጣዊ ንፅህና እዩ ናትና ዝደሊ ማለት እዩ ስለዚ ብዝተኻእለና መጠን እዚ ክንገብር ኣለና ማለት ካልእ ብዛዕባ እቲ ኣብኡ ዝፅለ ጸሎት ኣብ መጽሓፈ ዲዳኬ ተጻሒፉ ኣሎ ምናልባሽ ግዜ ከይቀትለልኩም እቲ ግዜ ፕሮግራም ከንውሖ ኣብኡ ተጻሒፉ ኣሎ ማለት እዩ ምናልባሽ ግዜ ልዩ እንድሕር ኣፍኪድኩም ላይ ከንብቦ ክእል እየ ማለት እዩ እታ ናይ መጽሓፈ ዲዳኬ ፍቓድ ኣይልሓር ቀጽሉ ዜና ቀጽሉ ሸዓተን ቀጽል ችግር የለን እሺ እንታይ ትብል ንምስጋና ቁርባን ህብስቲ ወይኒ ዝምልከት ድማ ኩሉ ግዜ ኣመስግኑ መጀመርታ ንጽዋዕ ዝምልከት እዩ ይብል ኦ ኣቦና ነቲ ብወድኻ ኢየሱስ ክርስቶስ ኣቢልካ ናባና ዝለኣኽካዮ ናይ ወድኻ ዳዊት ቅዱስ ተኽሊ ወይኒ ነመስግነካ ኣለና ክብርን ሓይልን ዘለዓለም ናትካ እሞ ኣሜን ብዛዕባ ምቁራስ ህብስቲ ዝምልከት ድማ ኢሉ ኣቦና ነቲ ብወድኻ ኢየሱስ ክርስቶስ ኣቢልካ ዝገለጽካ ህይወትን ፍልጠትን ነመስግነካ ኣለና ክብርን ሓይልን ዘለዓለም ናትካ እሞ ኣሜን ከምዚ እዚ ዝተቆርሰ ህብስቲ ኣብ ጎቦታት ፋሕ ኢሉ ምስ ተኣከበ ድማ ሓደ ዝኸውን ከምኡ ድማ ቤተክርስትያንካ ካብ ኩሉ ጫፍ ዓለም ናብ መንግስትኻ ትተኣከብ ክብርን ሓይልን ናትካ እዩ ብኢየሱስ ክርስቶስ ንዘለዓለም ኣሜን ጎይታ ባዕሉ ነቲ ቅዱስ ነገር ንኻልእ ኣይተሃብ ስለ ዝበለ ብዘይካ እቶም ብስም ጎይታ ዝተጠንቁ እንድሕር ዘይኮይኑ ማንም ካልእ ካብዚ ቁርባን ኣይብላዕን ካብዚ ጽዋዕ ዝሆን ኣይስተን ይብል ማለት እዩ ሕጂ መጽሓፈ ዲዳኬ ማለት እዩ ምዕራፍ ኣይሚን 9:5 ማለት እዩ ምስ ጸገብኩም ከምዚ ኢልኩም ኣመስግኑ ኦ ቅዱስ ኣቦና እግዚኣብሔር ስለቲ ኣብ ልብና ክሓድር ዝገበርካዮ ስምካ ብወድኻ ኢየሱስ ክርስቶስ ኣቢልካ ዝገለጽካ ፍልጠት እምነት ዘለዓለማውነትን ነመስግነካ ኣለና ንዘለዓለም ንዓኻ ክብሪ ይግባእ ንስኻ ኩሉ እትኽእል እግዚኣብሔር ምእንቲ ቅዱስ ስምካ ኢልካ ንኩሉ ነገር ፈጠርካ ምእንቲ ከመስግኑኻ ድማ ንሰባት ዝብላዕን ስተን ትህቦም ንዓና ድማ ብጸጋኻ መንፈሳዊ ምግብን መስተን ከምኡውን ብወድኻ ኢየሱስ ክርስቶስ ዘለዓለማዊ ህይወት ይብቃና ልዕሊ ኩሉ ግና ፍጹም ሓያል ብምዃንካ ነመስግነካ ኣለና ንዘለዓለም ንዓኻ ክብሪ ይግባእ
أو قويتان بيت كريستيان كاكل جزء ذكره كاكفو عدحنا بفقر حافظ صنقران وتوم صحات نابتن سغاز الدالخ أي منغستا أكبو كبرن مزغانا نزل عالم نعخا يقون صقا يمصا زعلم زيادة ما تحلف وسعنا إن نايداويت أملاخ نصوح زخونة يغرف نصوح زيكونة ينسح مراناتا أو يتانا آمين وتوم نبيات جنا كان تنساف إزي هجز صلوتي مالتي زلو زلوخ مالتي يا بس قاعد مثلني توم نبيات جنا كان تنسافتهم أخول مسلم بس كان خاخ كمسكنوا فقد لهم زعباتي قبعد دما كان زيون أمسكنوا وعبو نتي بعقل قال خي يسوع جلس كان قدوس قبعي نمسكنك علىنا عند العالم عالم نصها كوري قبعنا زي بقى ميرون زغلت معناته تا جعت كلتي انا زي عسرته تا جعت خا تا قلبي قربان مسالنا انت حد حرق قربان مسالنا زبعلا صلاتات كيترفو يصيفو زلو معناته ስለዚህ መጽሐፈ ድዳኬ ንሕዳሪናዮ ብዛዕባውን መጽናዕቲ ብዝሕ እንድሕር ኣገይርኩም እቲ ብግዜ ሃዋርያት ተጻሕፈ መጽሓፊ ብሃዋርያት እውን ዝተጻሕፈ መጽሓፊ ምናልባሽ ኣቦታት ቀዳሞት ኣቦታት ቤተክርስትያን ምስ መጽሓፍ ቅዱስ ኣይቆነኑን ኣብቲ ጉባኤታት ኣይተቆነነን ግን ማዕረብ መጽሓፍ ቅዱስ ዕድመ ዘለዎ መጽሓፊ ማለት እዩ ስለዚ ብዛዕባ ስርዓትካ ስፍሕ ዝበለ ማስበት ተኻለ መጠን ማለት እዩ ስፍሕ ዝበለ መግለጽ ኣሎ ምናልባሽ ካል መዓልቱን ብዛዕባው እንድሕር ተዛሪብና ስፍሕ ዝበለ ሳይክ ይኮነና ካብታ ርእስና ከወፀና ንባዕሉ መጽሓፈ ድስቅልያውን ካብኡ ይወከስ ማለት እዩ ካብ ድዳኬ ይወከስ እዩ እቲ ድስቅልያ ድሕሩ እንተጻሒፉ ድዳኬ ግን መጀመርታ ዝነበረ እዩ ስለዚ ካብ መወከስ ገይሩን ብዛዕባ ስርዓት ናይ ቤተክርስትያን ይጽሕፍ ማለት እዩ قال من دياقون حاونا سلامتاي سرعات اللي نزبل صبو غير سلازغلازو حارا باولوس كل تغبرو سرعات غبرو سلازبل بيتي كريستيان زناي سرعات مصحفتي يدليا معناتو كل شيء عكا بيتي كريستيان كاف سرعات وصاي تغبرو نغرات اغلغلوت يلا مات معناتو سرعات تزيبلكا قدبت خاطكون زلح املاخنا سرعات زمان مدرن كو فترون كلازي كل بسرعات يغيرو بهاوري ويكا باي ديفولت استفتر ነገር የለን አንድ በስመጣ ነገር የለን ታይዳ በመደ እግዚአብሔርን በስርዓት ነው ማለት ስለዚህ ኩሉ አገልግሎትና ካይዳና ኩሉ በስርዓት ከሆውን እግዚአብሔር ዝደለ ማለት ሐዋርያ ጳውሎስና ቆሮንቶስ ከጻፈው ቆሎታ ምዕራፍ 10 ሐለፍ ላይ እንደሐዳሪነ ዛታ ኣብቲ ሕብረት ዝግበር ዝነበረ ስርዓት እዩ ዝገልጽ ማለት ስለዚህ ምክንያቱም ታዩ ቶም ሰብ ቆሮንቶስ ነቲ ኣብቲ ሕብረቶም ወይ ኣብቲ አገልግሎቶም ኣብቲ ምእካውን ብዙሕ ቀይድበት ዝኾነ ስርዓታት ይካይዱ ነይሮም ገሊኦም ካብ ወገን ኣሕዛብ ገሊኦም ካብ አይሁዳውያን ወገን ስለዝተኣከቡ ኣብ መንጎኦም ብዙሕ ዘይምስማዕ ነይሮም ብዙሕ ቀይድበት ነገራት ነይሮም ተናንስቶም ቀይድበት ዝኾነ ኣካዳድና ነይሮም ንሱ ጥራይ ኣክል ከዓ ትማዕድ ጎይታ ወይ ከዓ ቅዱስ ቁርባን ክሱ ወይ ከዓ መስዋዕት ቅዱስ ቁርባን ከቅርቡ ኢሎም ከብሁን ከለዉ ከዓ ካብቲ ቅዱስ ቁርባን ሒዞም ናብቲ ናይ ኦሎምፒክ ዝካየደሉ ዝነበረ ቦታታት ወይ ካልእ ብዙሕ ናይ ስፖርት ክሳይ ነይሮም ቆሮንቶሳውያን ግሪካውያን እዮም ብዙሕ ልምድታት ነይሮም ማለት ኣብቲ ግዜ ዝግበር ዝነበረ ናይ ስፖርት ንጥፈታት ብዙሕ ነይሮም ማለት እዩ አይ ቲንክ 4 ከባቢ ናይ ስፖርት ክሳይ ነይሮም ማለት እዩ ዝገብርዎ ውድድራት ነይሩ ማለት እዩ እቶም ክርስቲያን ካብቲ ቤተክርስትያን ወጪኦም ነቲ ቅዱስ ቁርባን ሒዞም ናብቲ ክሳይ ይኹዱ ነይሮም አይ ቲንክ ተዘይተጋጌ በዓል ቅዱስ አግናጢዮስን ከይተረፉ ዝጽሓፉ መልእክታቱን ኣሎ ማለት እዩ ስለዚህ እነዚህ ነገራት እዚ ክእርም ስለደለየ ሐዋርያ ጳውሎስ ታምላት ተጽፏ ማለት እዩ ፍላይ ብዙሕ ችግራቱን ነይሩ ካልእ ማልባሽ ኣብ መጽናዕት መጽሓፍ ቅዱስ ክንዘራረቡ ለንኸልኸው ግን ሓደ ካብቲ ዝነበረ ችግር እዚ ናይ ቅዱስ ቁርባኑን ክብሪ ዘይህቡ ስለዝነበሩ እዩ ማለት ቀይድ በተኸኹና ካይዳ ስለዝነበሩ ነዚ ብጥብቂ ኣጽኒዑ ክግስጾምን ክመክሮምን ከኽብሩ ስርዓት ከም ምዃኑ ናይ ቤተክርስትያን ስርዓት ከም ምዃኑ ኣምልኻዊ ስርዓት ከም ምዃኑ ከዛህሮም ኢሉ ዝጽሓፈው መልእኽቲ ነይሩ ማለት ስለዚ ቅዱስ ቁርባን ስርዓት ስለምንታይ ልዩ ዝብል
كابتي قدامي بيتكريستيان جيمي كهارا باولوس كلهم بسرعات كخيد كم زلوا ثلاث بلوجي እግዚአብሔር ከአምላክ ስርዓት ዝኾነኻ ካብ ስርዓት ወፃኢ ዝኾነ ይኹን ነገር ክገብር ስለ ዘይክእል ወይ ከዓ ስለ ዘይገበረ እዩ ማለት እዩ በዚ መሰረት እዩ ምናልባት ዘረባ ኒሄ ኣረታ ኔሮን ኣነ ዘረባ ያለ ይሕል ኔሮ ሞ ሎሚ ሓንቲ ኣነ ዘረባ ኣኒሕልኩም ቀፅሉ ሓቶም ካለ ዘለኹን ኣብዚ ዘሎ ሓሳባትኩም ሃባ امين امين زين عونا قاليوت يسمع لنا بحق دس بلي قاليوت يسمع لنا اكي حونا سلام بلنا مدح نولي سكو تعدل حريت زارو كعب سلام مصخا سلام احوات كلكم ابزل على زلهم ابتعت زلهم سلام كم يصنعكم انتو بمصني رورب تمهير خيده قصلوا أنا شنو عب سلام مزخة أي تور الحنسة بيكايننا شو اللي يسحونا كسلو سلام كما يمسيكم كما صنيعكم قال ايوه يسمع لنا بيكونات حواتنا زي زمان اغلغلوتكم يبارك ناكل حوي على فلي انس كزخونه توسخ حساب لي ادلها بالله نوع الشاكي بقى يعني قدامنتنا غاشا يلو مسلني قصل تفيح عندي هيركا قصل هاكي حوي اريتا امنتاي مخانا سلا زي فلوتكو حج مصي الى قصل حوات حج مصي اغاطامي ناي قدس قربان مخانو خبدي ديك ايلو خجمر كلو ديكون زينا يسمع ولا حنتي سمعكن مخ سمع حسب حارة بقى شدحن يا انت كنقبلنا تحت النخم بتاعي يخرب لنا زلو ايش بقول تتولي شدحن سوق ساعه سمع عندي دبللو نلوات راسنا قلنا متى يزتوكر ياكي حوي سومون بزعوا ناي قدس قربان تمرتينا خن مهار قلنا ببولي كيدان بحدش كيداننا بناي بوتات تمرتي سلا قدس قربان مالتي اجلو ما انت خان سرعات زملكات مالتي بتلي قدم قدس قربان غيزي قدس قربان دحر قدس قربان كنغبرم زغبانا ነገራትን ጊንካ ብናይ ስርዓት መጽሐፍት ኻስ ለቅዱስ ቁርባን ዝተነገሩ ወይ ከዓ ተጻሕፉሉ ሓሳባት ነትሰብ ንኽፈልጦ ንምባሊ ማለት ነትርስታ ኣብዚ ዙርያ ክብለካ ኢለ ድሓን ቁርብ ክጸንሕ ስለ ዝበልካ ጆሲ ሓውና ጓዓብ ሰላም መፁ መምህር ሰላም በሉና سلام أنا سلام ترى خبلكم به أنا سدان كمار داكن ميران هاري ايش جوسو قصلل ካብ እግዚአብሔር አቦና ካብ ጎይታና ካብ ኢየሱስ ክርስቶስ ጸጋን ሰላምን ምስ ኩላትና ይኹን ድንግል በጸሎት ቅዱሳን በጸጋ መልእኽቲ በሓለዋ በረድኤት ካባና ኣይፈለዩ አጋጣሚ ክልተ ጆሲ ጸኒሕናስ ክልቴና ብሓንሳብ ኣቲና ወሪዱ እምበር ሞኽሲ ምበልክዎ ነይረ ዲያቆን ዜና ገብርኤል ማለት ዜና ብስራት ወይም ዜና አገልግሎት ማለት እዩ። ገብርኤል ማለት አገልጋሊ እግዚአብሔር ኢሉ ባዕሉ ንህይወቱ ወይም ናቱ አቋም ከም ዝተዛረበ ሁሉ ዜና እዩ። እቲ ክዝረብ ፅንሐ ስርዓት ቤተ ክርስቲያንና ፍጹም መሰረቱ ምንጩ ምዕረፊኡ መጽሐፍ ቅዱስ ምዃኑ ነጊሩና መጽሐፍ ቅዱስ ምዃኑ ሕጂ ረእዩ እንታይ ጠቕሰልና ነይሩ ቅድሚ ቁርባን ክንገብሮ ዘለና ነገር እንተዘይ ኣማሊእና ክንገብሮ ዝግባአና ነገር ከይገበርና ቁርባን እንተወሲድና ክመፀና ዝኽእል ሰዓብየን ይዛረብ ፀኒሑ ካብ ምንታይ ካብ ዲዳኬ መጽሐፍ ካብቶም ኣብ ቤተ ክርስቲያንና ናይ ስርዓት መጽሐፍቲ ሓደ ዲዳኬ ኩሉ ግዜ ሊቃውንትም መመርኮሲ መምርሒ መምከሪ ልቢ መቕኒዒ መንፈሳዊነት ምዕበይ መተንስኢ ዝጥቀምሉ ቃል ጠቂሱ ቅድሚ ቁርባን ክንገብሮ ዝግባአና ነገር ጠቂሱ ናይዚኣ ኣብ ዲያቆን ሓውና ከነግረና ዝፀንሐ ክልተ ቃላትን ክልተ መጽሐፍ ቅዱሳዊ መበገሲ ኣለዎ ሓደ
መጽሐፈ ምሳሌ ካቡሊ እንታይ ዝብል ቁስሉ ዘይሓብእ ወይም ሓጢአቱ ዝናዘዝ ንሱ ፈውሲ ይረክብ ወይም ይፍወስ። እቲ ሓጢአቱ ዝሓብእ ግና ወይም ቁስሉ ዝሓብእ ግና ፈጃዕጃዕ እንዳበለ እንዳገደደ ካብ ዝበኣሰ ናብ ዝገደደ እንዳኸደ እዩ ዝኸይድ። ስለዚ ቁስሊ ምሕባእ ብጨው ዘይምሕፃብ ከም ዘይትፍወስ ኩሉ መድሃኒት ንምርካብ ብንስሓ ኣብ እግዚኣብሔር ዘይምውካል ንመንግስቲ ኣምላኽ ዘይኮነ ንሲኦል ዝወስደካ ናይ ሞት ጎደና ምዃኑ ብቡሉይ ጥበበኛው ሰሎሞን ነጊሩ ከብቅዕ ብሓዲስ ኪዳን ሓዋርያው ቅዱስ ጳውሎስ ብርሃነ ዓለም በቃ ካብዚ ስጋዝን ካብዚ ደምዝ ወይም ካብዚ ህብስቲ እዚ ከይተገብኦ ዝበልዕ እንተሎ ንርእሱ ዘይጠፍዕ ሓዊ የቐምጣሉ ወይ ኣብ ርእስቲ ናይ ክርስቶስ ስጋ እዩ ዝዕግብ ኢሉ ዝተዛረቦ ቃል 4 ነጥቢ ብዝገብር መንፈሳዊ ትምህርቲ ስርዓትና ካብ መጽሓፍ ቅዱስ ከም ዘይወፅእ መጽሓፍ ቅዱስ ድማ ኣብቲ ስርዓት ከም ዘእትወና ለካዒ መዛኒ ምንጭ ትምህርትና ኩሉ መጽሓፍ ቅዱስ ምዃኑ ኦርቶዶክሳዊ ተዋህዶ ቤተክርስትያን በዚ ክንርድኦን ክንመዝኑን ንኽእል ኢና። ቅድመ ቁርባን ናይ ኣእምሮ ምድላው የድሊ፣ ናይ ስጋ ምድላው የድሊ፣ ናይ ሕልና ምድላው የድሊ። ብሕልና ብሓሳብ ዝግበሩ ጉዳያት ኣለዉ፣ ብገቢር ብተግባር ዝግበሩ ጉዳያት ኣለዉ። ንስሓ ብሓሳብ ይብገስ፣ ጣዕሳ ይነግስ፣ ኑዛዜ ይኽተል፣ ቀኑና ይድምድም፣ ኣብ መጨረሻ ፍትሓት ተቐቢልካ ናብ ቅዱስ ቁርባን የሰጋግር። ስለዚ ሙሉእ ዝኾነ መንፈሳዊ ኣገልግሎት ዝሓትት ጉዳይ እዩ። ቅዱስ ጳውሎስ ልብኹም ዝተቀደሰ መስዋዕት ጌርኩም ንእግዚኣብሔር ኣዳልውዎ። በቃ ዝተቀደሰ መስዋዕቲ ጌርካ ንልብኻ ምድላው ቅድምን ድሕርን ጊዜን ቁርባን ዘድሊ መንፈሳዊ ኦርቶዶክሳዊ ኣቋም ምዃኑ ካብዚ ክንርድኦ ክንመሃሮ ንኽእል ኢና። ዝውስኾ ነገር ሃሊኒ ኣይኮነን። ቃል ህይወት የስማዓልና ንምባሌ ኣቴ ቃል ህይወት የስማዓልና መምህር ኣለኹም ቃል ህይወት የስማዓልና ጀስ ሓውና ሰናይ በለስከ ኣኪ ሓውናኻ ስጋዕ ዝዳሎ ናይ ኣቦታት ቅኔ ኩሉ ግዜ ትበሃላላ ብዛዕባ ቁርባን ዝቐረበት ደስ ተብለኒ ኩሉ ግዜ ዋላ መርሓት ኩላ መድኸሉ ናይ ቅኔ ምንስያ ብዝጥቀሙላ እንታይ ትብል ጠቢባነ ኩኑ እመይብለነ ከመኣርዌ ጠቢባነ ኩኑ ከመኣርዌ እመይብለነ እግዚ ከመኣርዌ ዳንኤል ኮነ በላዔ ስጋሁ ሃጥእ ስመለሁ እቲ ስጋ እንተፀረቶ ምስዋዕ ውስጡ እሳት በላኢ እንዘኣፋእሁ መብልእ ክደግማ እታ ቅኔ 4 ቤት ዘለዋ እዝሊ ጣነ ሞገር እዝሊ ክብሪት እያ ናይ ኣቦታት ቅኔ ማለት እዩ። ጠቢባነ ኩኑ ከመኣርዌ እመይብልነ እግዚ ከመኣርዌ ዳንኤል ኮነ በላዔ ስጋሁ ሃጥእ ስመለውእቱ ስጋ እንተፀረቶ ምስዋዕ ውስጡ እሳት በላኢ እንዘኣፍኣሁ መብልእ ትርጉማ እንታይ መስለኩም? ጎይታና መድሓኒትና ኢየሱስ ክርስቶስ ከመኣርዌ ጠቢባን ኩኑ ከም ርግቢትካ የዋሃት ኩኑ ኢሉ ኣብ ወንጌሉ ኣዚዙሎ ከምዚ ከምኡ እንተበለና ጎይታና እቲ ስጉኡ ዝበላዕ ሓጢአተኛ ሰብ ግን ከመይ ኮይኑ ከም ናይ ዳንኤል ኣርዌ ኮይኑ ማለት እዩ። ከመይ ናይ ዳንኤል ኣርዌ እንታይ ነይሩ ዝብሎ እቲ ኣብ ባቢሎን ዘምልኽዎ ዝነበሩ ዓብይ ገበል ማለት እዩ ተመን ዘምልኽዎ ዝነበሩ እንታይ የቅርብሉ ነይሮም? እቶም ናይ ጣዖት ዘምልኹ ዝነበሩ እንስሳታት የቅርብሉ ነይሮም፣ መስዋዕትታት የቅርብሉ ነይሮም ነቲ ጣዖት ማለት እዩ። እዚስ ፍጡር እዩ ኣምላኽ ኣይኮነን ኢሉ ዳንኤል ከዓኒ እንታይ ገይሩ ይህቦ ነቲ ኣርዌ ነቲ ተመን ዝነበረ ማለት እዩ ነቲ ገበል ዝነበረ ስጋ ኣብ ውሽጡ ከዓ ዝረሰነ እብኒ ገይሩ ይህቦ ሞኒ እቲ ተመን ከዓ ሽዑ እንታይ ይኸውን በቲ ነቲ ምስ በልዐ
እሳት ዘለዎ ስጋ ምስ በልዐ እቲ እሳት ከዓኒ ውሽጡ ኣቃፂሎ በዚ ይምውት ማለት እዩ ሕጂ እቲ ምስ ሓጢኣት እንከሎ ነዚ ስጋ ዝበልዖ ከዓ ነዚ ጎይታና ናይ ጎይታና ናይ ዝኣመናዊ ስጋ ዝበልዖ ከዓኒ ከምዚኡ እንዳበለ እዩ በዓል ቅኔው ዝነግረና ዘሎ ከመይ እዩ ከምዚ ኣርዌ እዚ ምክንያቱ ስጋ መሲልዎ በሊዕዎ ውሽጡ ግን እሳት ኮይኑ ፀኒሑ እስመ ለውእቱ ስጋ ኢሉ ሳልሳይ ቤት ከዓ እንተፀረቶ ምስዋዕ እታ መሰዊኢ ፄራቶ ዘላ እታ ጠረጴዛ ዜራቶ ዘላ ስጋ ኢሉ ውስጡ እሳት በላይ እንዛ ኣፍኣሁ መብልዕ እቲ እንዳተራ ዝርኤና ዘሎ መብልዕ እንዳመሰለና ውሽጡ ግን በላዒ እዩ ዘንድ እሳት በላዒ እዩ እንዳበለ የምፃልና እዚኣ ምስታ ቅዳሴ ዘላ እውን ተሰማምዓልና እንታይ ትብል እሳት በላዒ ለኣማፅያን እሳት ማህየዊ ለሩትኣነ ልብ ዝብለና እውን ነቶም ሩትኣነ ልብ ነቶም ቅኑዓት ወይ ከዓ ተነሲሖም ዝወስድዎ ሂወት ዝህብ እሳት እዩ ነቶም ምስ ሓጢኣቶም እንከለው ዝወስድዎ ከዓኒ ዘቃፅል እሳት እዩ እንዳበሉ ከምዚ ገይሮም ምስቲ ካብ ናይ ኣቦታት ከዓ ሓወስ ከነብለልና ኢና እሞ ቀፅሎ ኣሕዋት ቃልዮት ይስማዓልና ዲያቆን ቃልዮት ይስማዓልና ኣስቢ ቅዱሳን ይክፈለለን ኩላትኩም ብሓፈሻ እግዚኣብሔር ኣምላኽ ናይ ሂወት ቃል ይስማዓልና ኣኪሓወይ ቀፅሉ በሉ ኣብየት ቃል ሂወት ይስማዓልና ንኩለኹም ኣሕዋት ኣነ ኣብዚኣሲ ዳርጋቲ ቅድሚ ምድላዋት ድሕሪ ምድላዋት ዝብልስ ጠቂስኩሞ ትኾንኹም ብዙሕ ወላ ሓንቲ እንታይ መሓሰብኩ ስኸ እኹል እዩ ክብል ኢለ ንዑ ኣተግበርቲ ይግበረና እግዚኣብሔር ኣሚን ኣኪሓወይ ምናልባት ቅድሚ ቅዱስ ቁርባን እምበር ግዜ ቅዱስ ቁርባን ስለዘይተጠቐሰ ካብኡ ክትነብሩና ትኽእሉ ኢኹም ኣኪሓወይ ኦኬ ስማዕ ኣለኹ ዲ ግዜ ቅዱስ ቁርባን ስለዘይተጠቐሰ ይብልና ካብኡ ድሓር ግዜ ቅዱስ ቁርባን ክንገብሮ ዝግባኣና ኦኬ ኣብ ግዜ ቅዱስ ቁርባን ኣብቲ ብእሽሕራይ በስመ ኣብን ወልድን መንፈስ ቅዱስን ሓደ ኣምላኽ ኣሚን ንእሽተይ ክዛረብ እምበር እቲ ቅድሚ ቅዱስ ቁርባን ዝግባእ ጥንቃቄ ወይ ከዓ ብመፅሓፍ ቅዱስ ቀዳማይ ቆሮንቶስ ምዕራፍ 11 ኣቐሚጥልና ኣሎ እንዲ እቲ ከይተጎብኦ ዝወስድ ፅሑፍ ምናልባት ካብ ፅሑፍ እንዳረኣኹ መተን ከንብብሕሸኒ እቲ ከይተጎብኦ ዝብል ወይ ከዓ እቲ ሓሳብ ክንዛረብ እንተኮይና እቲ ከይተጎብኦ ካብቲ እንታይ ልዩ ዝነግሮ ህብስቲ ነቲ ህብስቲ ልዩ ዝፅውዖ መጀመርታ ካብቲ ህብስቲ ከይተጎብኦ ዝወስድ ዘበለ ይብል ኣበይ ዘአግብ ይብል ኣብቲ ህብስቲ ዘአግብ ኣይኮነን ዝብል ኣብ ስጋ ክርስቶስ ዘአግብ ይብል ኦኬ ካብቲ ነቲ ፅዋዕ ከዓ ከይተገበአ ዝወስዶ ይብል ከይተጎብኦ እንድሕር ዝወስዳ ሃሊ ነቲ ፅዋዕ ኣበይ ኣብቲ ፅዋዕ ዘአግብ ኣይኮነን ዘሎ እቲ ፅሑፍ ማለት እዩ እንታይ ዝብል ኣብ ደም ክርስቶስ ዘአግብ ይብል ሕጂ ድሓር ብድሕሪኡ እንታይ የምፅእ እዚ ሕጂ ንምንታይና ኣትኩርና ንዛረበሉ ዘለና ገለገለ ሰባት ሕጂ ስጉእ እንዶምን ንክርድእዎም ባዲ ማለት እዩ ክሳዕ ክንደይ ፀገም ከም ዘለዎ ማለትስ ሽግር ከም ዘለዎ ኣብኡ ምዕጋብ ማለት ከም ሓደ ምሳልያዊ ስለ ዝርእይዎ ሕጂ ኣብቲ ከም ገለገለ ሰባት ኣቕሊሎም ስለ ዝርእይዎ ንዑ ኣፅንዖት ንምሃብ ማለት እዩ ኣብኡ ዘአግብ ዘበለ ኣብ ስጋ ክርስቶስ ዘአግብ ኢልዎ እንደገና ኣብኡ ኣብቲ ፅዋዕ ዘአግብ ዘበለ ከይተጎበኦ ዝወሰደ ዘበለ ኣብቲ ደም ናይ ክርስቶስ ዘአግብ ኢሉ ተዛሪቡ ኣሎ ካልእ ምስኡ ተኣሳሲሩ እንድሕሪ ከይተጎበኦ ወሲዱ እንታይ ፀገም የምፅኦ ዝብል ሓሳብ ንርኢ 27 ከባቢ እንዲ ዘሎ ኦኬ ኣብ 20 ከይተጎበኦ እንታይ ይብል ስለዚ ከይተጎበኦ እዚ እንጀራ እዚ እንጀራ ኢሉ ፅሒፉ ኣሎ እዚኣ ዝበልዕ ወይ ፅዋዕ ጎይታ ዝሰቲ ንሱ ኣብ ናይ ጎይታ ስጋን ደምን ይዘአግብ ኢሉ ግና ኸ ሰብ ንርእሱ ይመርምር ካብኡ ከዓ ካብዛ እንጀራ እዚኣ ይብላዕ ካብዛ ፅዋዕ እዚኣ እውን ይስተ ይብል ኦኬ እቲ ዝበልዕን ዝሰትን ንስጋ ጎይታ እንተዘየለለየ
ንርእሱ እዩ ፍርዲ ዝበልዕን ዝሰትን ሕጂ እንድሕሪ ዝበላዕ ሃልዩ ከየለለየ ወይ ከዓ ነብሱ ከይመርመረ እንድሕሪ ወሲዱ ወይ ከዓ ከይተጎብኦ እንተወሲዱ እዩ ዝብል ዘሎ ኣብ ምንታይ ሕጂ ነቲ ንምንታይ ዘይምርምር ዝብል ዘሎ ንምንታይ ዘየለለየ ይብል ኣሎ ንስጋን ደምን ምክንያቱ ተዓገብ ኣብ ምንታይ ስለ ዝኸውን ዘሎ ኣብቲ ስጋን ኣብ ደምን ስለ ዝኸውን ዘሎ ተዓገብ ንመጀመርታ ፅዋዕ ኢሉ እንጀራ ኢሉ ወይ ከዓ ህብስቲ ኢሉ ይፅውዖ ዳሓር ዓገብ ክኸውን ከሎ ግን ኣብ ጎይታ ስጋን ኣብ ጎይታ ደምን እዩ ዓገብ ይብሎ ኣሎ ማለት እዩ ኦኬ ስለምንታይ ኢልና ዳሓር እንድሕር ሓቲትና ተሕቲልና ከይተጎብኦ ዝበልዕ ከይመርመረ ዝበልዕ ዘበለ ነቲ ስጋ እዩ ዘየለሊ ዘይፈልዮ ዘሎ ነቲ ስጋ እዩ ነፅዋዕ ኣይኮነን ኦኬ ነቲ ህብስቲ ይኮነን ዝብለና ዘሎ ነቲ ስጋ ናይ ጎይታ እዩ ዘየለሊ እንታይ ስለ ዝኸውን ዘሎ ሕጂ እቲ ስጋ ኣልዒሉ ጎይታ መጀመርታ ኣብ ማቴዎስ ምዕራፍ 26 እንድሕር ኢና ከፍ ቅደ 26 ወይ ከዓ ሉቃስ 22 ካብ 19 ዘሎ ተመሳሳሊ እዩ መጀመርታ ነቲ ህብስቲ እዩ ኣልዒልዎ ጎይታ ነቲ ህብስቲ ከልዕሎ ከሎ ህብስቲ ኢሉ ፀዊዕዎ ድሓር ባረኾ ዝብል ምስኡ ኣሎ ምስ ባረኻ እንታይ ትኸውን እታ ህብስቲ ክህቦም ከሎ እዚ ስጋ እዩ ብልዕዎ ይብሎ ክህቦም ከሎ ልክዕ ንሕና ኣብ ቅዳሴ ክግበር እንከሎ ካህን ክባርኾ እንከሎ እዚ ናይ ብሓቂ ስጋ ናይ ክርስቶስ ይኽብል እንከሎ ንሕና ኸ ኣሚን ኣሚን ናይ ብሓቂ ስጋ ናይ ክርስቶስ ኢልና ንቕበሎ ማለት እዩ ሕጂ እቲ ዝህብ ክርስቶስ ክህቦም እንከሎ ንመጀመርታ ከልዕሎ ከሎ ህብስቲ እዩ ነይሩ ምስ ባርኾ ግና እንታይ ኮይኑ ስጋ ኢሉ ይህቦ ትዝቕበል ትዝህብ ስጋ ኢሉ ይህብ ትዝቕበል ከዓ ናይ ብሓቂ ስጋ ኢሉ ይቕበል ማለት እዩ ናይ ብሓቂ ስጉኡ ምዃኑ ንኣምን እንዳበልና ንቕበል ሕጂ ብቲ ግዜ ንቕበሎ ናይ ብሓቂ ስጉኡ ምዃኑ ኣሚንና ክንቅበል ኣለና ኣብቲ ግዜ ቅዱስ ቁርባን ክንወስድ እንከለና ማለት እዩ ናይ ብሓቂ ስጉኡ ምዃኑ ክንኣምን ኣለና ምስቲ ቀዲምና ካብ ሓጢኣት ተነሲሕና ንወስዶ ናይ ብሓቂ ስጉኡ ምዃኑ እቲ ንቕበሎ ዘለና ናይ ብሓቂ ስጋ ምዃኑ ብእምነት ክንቅበሎ ከም ዘለና ይነግር ንዑ እንድሕር ዘየለልዩ ግን ኣብኡ ዘዕግብ ይብለና ኣሎ ንዑ ከዓ የለልየን ስለ ዘሎ ስለዝኾኑ እዮም ኣብ መንጎኹም እንታይ ዝኾኑ ዝብል ብዙሓት ዝሓመሙን ዝደቆሱን ዘለዉ ብዙሓት ዝሓመሙ ኣለዉ ብዙሓት ከዓ ዝደቆሱ ኣለዉ ኢሉ ተዛሪቡ ኣሎ ቀዳማይ ቆሮንቶስ ምዕራፍ 11 ማለት እዩ ሕጂ ኣብኡ ከለኹም ብዛዕባ ስርዓት ስለተዛረቡ ዝነበርኩም እቲ ስርዓት ኣብኡ ተተሓሒዙ ብቲ ምዕራፍቲ ኣሎ ሓደ ብቀዳማይ ቆሮንቶስ ምዕራፍ 14 ኣሎ ብዛዕባ እቲ ስርዓት ናይ ቤተክርስትያን በዚ ቋንቋ ምስ ተዛረበ ዳሓር ሰበይቲ ከመይ ክትኮን ከም ዘለዎ ኣብቲ ቤተክርስትያን ምስ ተዛረበ ብቲ ታሕቲ መጨረሽታ ናይቲ ምዕራፍ እንታይ ይብል ኩሉ ግን ብስርዓት ይኹን ይብል ምክንያቱ ስርዓትን ምትሓዝ ስለ ዝፀሓፍ ዘሎ ሓደ ካብቲ ናይ ሃዋርያ ቅዱስ ጳውሎስ ናብ ቆሮንቶስ ተቀዳመይቲ መልእኽቱ ክሰዳ ከሎ ማለት እዩ ሶሪ ኣብዚ እውን እንታይ ዝብል ኣብቲ መጨረሻ እቲ ዝተረፈ ኣብቲ መጨረሻ ናይዚ ማለት እዩ እንታይ ዝብል ምእካብኩም ንፍርዲ ምእንታን ከይክውን ገለ ሰብ እንተጠምየ ኣብ ቤቱ ይብላዕ ምስ በለ ነቲ ዝተረፈ ግና ይብል ምስ መጻእኩ ክሰርዐ ኣብዚ ሕጂ ነዚ ምስ ነገረስ ገና ዘይተወድአ ስርዓት ነይርዎ ማለት እዩ እንታይ ዝብል ምስ መጻእኩ እንደገና እንታይ ገብረ ክሰርዐ ይብል ኣብ ቀዳማይ ቆሮንቶስ ዘሎ ማለት እዩ ሕጂ እንታይ እዩ ሓደ ኣብቲ ክንወስድ እንከለና ሓደ ናይ ብሓቂ ስጉኡ ምዃኑ ክንኣምን ኣለና ክነለል ኣለና እዩ ዝብል ዘሎ ሓደ ክንእመን ኢና ዘለና ኣሚን ኢልና ክንቅበሎ ኣለና ክንወስዶ ከለና ካልኣይ ከዓ ንመዘከርታይ ከዓ ግበርዎ ኢሉ ማለት እዩ ኣብቲ ንናይ መዘከርታይ ዝብሎ ሕጂ ኢልና እንተሓቲትና ኣብ ሉቃስ ምዕራፍ 22 ካብ ፍቕዲ 19 እንታይ ይብል ነቲ ፅዋዕ ነቲ እንጀራ ምሰል ዓሎ ባረኾ ምስ ባረኾ እዚ ስጋ እዩ ኢልዎ ነቲ ስጋ ከዓ ንመዘከርታይ ግበርዎ ነቲ ህብስቲ ኮነ ንመዘከርታይ ግበርዎ ዝብል ዘሎ ነቲ ስጋ መዘከርታይ ግበርዎ ኢሉ እንታይ እቲ መዘከርታይ ኢልና ምስ ረኣና ምስ መርመርና ቀዳማይ ቆሮንቶስ ምዕራፍ 11 ዘሎ ይነግረና ንምንታይ ምዃኑ ኣብኡ ይሕብረና ማለት እዩ ሃዋርያ ቅዱስ ጳውሎስ ነቶም ንሰብ ቆሮንቶስ ክፅሕፍ እንከሎ እዚ ካብ ጎይታ ዝተቐበልክዎ ይብል ካበይ እዩ እዚ ብዛዕባ ቅዱስ ቁርባን ክዛረብ እንከሎ ካብ ፍቕዲ 25 ከምኡ ከዓ ድሕሪ ድራር ነታ ፅዋዕ ኣልዓለ እሞ እዛ ፅዋዕ እዚኣ ብደማይ ሓድሽ ኪዳን እያ እስኪ ካብ ፍቕዲ ክንደያ ዘላ ኣብ 23 ይቐርየታ ኣነ ካብ ጎይታ ዝተቐበልኩ እሞ ንኣኻትኩም እውን ዝነገርክዎ
ጎይታና ኢየሱስ በታ ተታሓዘላ መዓል ለይቲ እንጌራ ለዓለ ይብል ካብ ጎይታ ዝተቐበልኩ ሃዋርያ ቅዱስ ጳውሎስ ኣብዚ ከምኡ ኢሉ ኣሎ ኣብ ገላትያ ልክዕ ካብ ጎይታ እየ ተማሂረ ይብል ማለት እዩ እዚ ከዓ ከበየ ተቐቢለ ይብል ካብ ጎይታ ተቐቢለ ይብል ኣብ ተሰሎንቄ ቀዳማይ ተሰሎንቄ ምዕራፍ 4 ካብ 16 ከዓ ብቓል ጎይታ ብለኩም ኣለኹ ይብል ብዛዕባ ዳግማይ ትንሳኤ ወይ ከዓ ዳግማይ ምጽኣት ክዛረብ እንከሎ ጎይታ ቀዲሙ ዝተዛረቡ ብተደጋጋሚ እዚ ቃላት እዚ ሃዋርያ ቅዱስ ጳውሎስ ይጥቀም ማለት እዩ እንታይ ክብል ልዩ ካብ ጎይታ የተቐቢለዮ ካብ ጎይታ የተቐቢለዮ ማለት ጎይታ ዝሰርዖ ስርዓት እየ ዝነግረኩም ዘለኹ እዩ እሱ ከዓ በይ ዘሎ ኣብ ሉቃስ ምዕራፍ 22 ኣብ ማቴዎስ ከዓ ምዕራፍ 26 ዘሎ እዩ ማለት እዩ ልክዕ ከምቲ ኣመስጊኑ ነቲ ህብስቲ ልዒሉ ምስ መስገኖ ስጋ ዝበሎ ነቲ ፅዋዕ ምስ መስገነ ከዓ ደመይ ዝበሎ ነቲ ደመይ ወይ ከዓ ነቲ ስጋይ ንመዘከርታ ይግበርዎ ኢሉ ነቲ ስጋይ ንመዘከርታ ይግበርዎ ኢሉ እንታይ እዩ እቲ ንዝክሮ እንታይ እቲ መዘከርታይ ዝብል ኢልና ምስ ረኣና እንታይ ዝብል ንረክብ ኣብኡ ኣብ 26 ማለት እዚ እንጀራ እዚ ብትበልዕዎ ኣብቲ ግዜ ምብላዕ ስለ ንዘረብ ዘለና እዚ ፅዋዕ እዚ እውን ብትሰትይዎ መጠን ክሳዕ ጎይታ ዝመፅእ ሞቱ ክትናገሩ ኢኹም ይብል እንጂ ክሳዕ ጎይታ ምፅኣት እንዳተበልዐ በብግዜኡ ዝውሰድ ቅዱስ ቁርባን ማለት እዩ እዚ ኣብቲ ግብረ ሃዋርያት ምዕራፍ 2 ዘሎ ካብ ፍቅዲ 37 41 ምስ ረኣናዮም እቶም 3000 ሰባትስ ኣሚኖም ምስ ተጠመቑ ናብቲ ማሕበር ተሓወሱ ምስ በለ ትሕት ኢሉ እንታይ ይገብሩ ነይሮም በብዕለቱ ኢልና እንተሓሲብና ቃል እግዚኣብሄር መፅሓፍ ቅዱስ የብሎምን ብሉይ እንተሃልዩ መፅሓፍ ቅዱስ ስለዘይብሎም ብቃል እግዚኣብሄር እንዳተዘራረቡ ይብል እንጀራ ከዓ እንዳቆረሱ ዝብሎ ዘሎ እንጀራ በብዕለቱ እንዳቆረሱ እንታይ ይነብሩ ነበሩ እንዳመስገኑ ብሓባር ይነብሩ ነበሩ ሓደ ልብን ሓንቲ ሓሳብን ኮይኖም ይነብሩ ነበሩ ይብል ሕጂ እዚ እቲ ቅዱስ ቁርባን መዓልታዊ በቲ ግዜት ይካየድ ነይሩ በብመዓልቲ ይካየድ ነይሩ እዩ ዝብለና ዘሎ ክነግረና ስለ ዝደለየ ማለት እዩ ሕጂ ኣብቲ እንታይና ንዝክር ዝብል ትኽውሰድ እንከሎ መዘከርታ ይግበርዎ ክሳዕ ኩሩስ ተዝመፅእ በብግዜኡ እንዳተወሰደ ሞቱ ምዝካሪ ማለት እዩ ስለዝኾነ የበብ ቅዱስ ቁርባን ድሕሪ ኣሚን ኣሚን ኢልና ምስ ወሰድናስ ንዘኑ ሞተከ ወትንሳኤከ ቅድስት ስለዘይክእል ከይባላሽዎ ትንሳኤኻ ሞትካን እታ ቅድስቲ ዝኾነ ትንሳኤኻን ነዘንቱለና ንነግር ኣለና እንዳተባህለን ብዓውታ ንነግር ንዓለም ማለት እዩ ሕጂ እዚ እንታይ ማለት እዩ ናይ ሰብ ሞት ክትነግርን ከለኻ ብኣዋጅ ኣይንገርን እዩ ናይ ሰብ ሞት ኮፍ ኣቢልካ ተጠንቂዕካ ቀሲልካ ሰባት ከይሰምዕ ከይስንብድ ኢልካ ኢኻ ትነግሮ ንሕና ግን ናይ ጎይታ ሞት ብኣዋጅ ኢና ንነግር ማለት እዩ ሕጂ ምክንያቱ ድሕነትና ስለዝኾነ ንገሩ ኩሉ ግዜ እንዳዘከርኩም ክሳብ ዳግማይ ዝመፅእ ንዑ እናዘከርኩም ንበሩ ስለዝተባሃልና ኣብቲ ግዜ እቲ ቅዱስ ስጉእን ክቡር ደሙን ክንወስድ ከለና ልክዕ ናይ ብሓቂ ስጋኻ ናይ ብሓቂ ደምካ እዩ ክንብል ከለና ምስኡ ከዓ እንታይ ክንዝክር ኣለና ክንወስዶን ከለና ናይ ሞትን ትንሳኤን ናይ ክርስቶስ ክንዝክር ኣለና ዝብል እዩ ከይንወሓልኩም ይቕሬታ ስለ ቃሉ እግዚኣብሔር ይኽበር ይመስገን ይኣኽለኒ ብዚ ኣሚን ቃል ህይወት የስማዓልና ቃል ህይወት የስማዓልና ኣኪሓውና እውነት ብጣዕሚ ደስ ዘብል ትምህርቲ ኢና ተማሂርና ማለት እዩ እግዚኣብሔር ኣምላኽ ናይ ዘመን ኣገልግሎትካ ይባርኸልካ እውነት ሰናይ ዝኾነ ቃል ኢኻ ኣስሚዕኻና ናይ እግዚኣብሔር ቃል ካይምነን እዩ እና ብጣዕሚ ደስ ዘብል እዩ ቃል ህይወት የስማዓልና ጆሳ ዓንቶ ተዛሪብካኝ ከዲኻ ጆሲ ልኮ መምህረይ ተዛሪብና ክነባላሽ እምበር ተዛሪብና ክንምላእ ኣይንኽእልን ኣኪላ ሓውና ቃል ተስማዓልና እኹል እዩ እግዚኣብሔር ፀጋ የብዝሕ እቲ ንሓሳበይ ዝነበራ ንቁንጣሮ ኣብሲሰየኒ ኣንቶን ሰናይ መልባት ኣነ እንታይ ኣጋጣሚኛ ዋት ኮይኑ ያው በመሓርኛ እንዳንበብኩ ስታይ ክገብር ክፍትን ኣይተርጎምኩ ነቕሬታ ናብ ትግርኛ ጉባኤት ብል መጽሐፍ አለ ሐቀ ይምሽ
ምናልባት አላትኩም ንኹላትኩም ትኾን እያ ስለ ቅዱስ ቁርባን ብጉባኤት ቤተክርስትያን በተለይ ተን ዓበይቲ አኒሜካል ካውንስል ማቀፍ ጉባኤ ዝበሃል ኣሎ ምሻቂ PDF ህልወታ ኸውን እዚኣ መፅሓፍ ደልየ ሲኢነየ ኣነ መምረ ብእውነት ኢትዮጵያ ከይደ ነይረ ብቀረባ ብክስታይ ክገዝኣ ኢለ ክረኽባ ይከኣልኩ ረገም የለን ድሓን ክንደልየ ኢና PDF ተሰላ ስደዱልና ገዚእካ ዝስደድ እንድሕር ኮይኑ ክትሰደለይ ትኽእል ኮንካ ክሰደልካ ዝስደደለይ በቃ ፀገም የለን ዮሳዊ ብውሽጢ ድሓን ክንዓለና ሶሪ ኣቋሪፀካ ናይ ጉባኤታት ማለት ናይ ንቅያ ብዛዕባ ቅዱስ ቁርባን ዓለም አቀፋዊ ጉባኤ ካን ዩኒቨርሳል ካውንስል ማለት እዩ እሺ እና ዓለም አቀፋዊ ጉባኤ ማለት ኢኮኖሚካል ካውንስል ማለት ናይ ጉባኤ ንቅያ ናይ ጉባኤ ቆስጥንጥንያን ጉባኤ ኤፌሶን ማለት ቤተክርስትያን ተቀበሎም ዓበይቲ ጉባኤታት ሰለስተ ዓበይቲ ጉባኤታት ኣለዎ ማለት እዩ ኣብዘን በተለይ ኣብ ጉባኤ ንቅያ ናብ ጉባኤ ቆስጥንጥንያ ማለት እዩ ናይሲያን ኮንስታንቲኖፕል ክሪድ ኣሎ ማለት እዩ ናይ ጉባኤ ንቅያ ናይ ጉባኤ ኤፌሶን ጸሎተ ሃይማኖት በዓል ተሪናዮ ናይ እምነትና መግለፂ ስቴትመንት ኦፍ ፌዝ ዝተወሰነሉ ወይ ከዓ ዝተሓገገሉና ካልእ ከዓ ናይ ቤተክርስትያን ዝምልከት ሕግታት ተሓገገሉ ስለ ክህነት ስለ ዲቁና ናይ ጵጵስና ማዕረግ ከመይ ክኸውን ኣለዎ ናይ ኣገልግሎት ከመይ ክኸውን ኣለዎ ስለ ትንሳኤ በዓል እና ስለ ካልእ ነገራት ስለ ጥምቀት ንባዕሉ ዝተደንገገሉ ድንጋጌ ኣሎ ቀኖና 13 ከንበበልኩም ከንፈቐድ ኣምላኽ ማለት እዩ በአምሓርኛ እዩ የቕረበለይ ማለት እዩ ናባት እንተጉዲለ እንተባላሸ ማለት ኢና ስለ ቅዱስ ቁርባን እንታይ ዝብል ሓሳብ ኣሎ በሞት አፋፍ ላይ ያሉት በተመለከተ ማንም የሞቱ ሰዓት የደረሰ ሰው መተኪያ የሌለውና ከሁሉ በላይ የሆነውን ቅዱስ ቁርባን ከመቀበል እንዳይከልከል የሚያዝ ጥንታዊ ቀኖና ሕግ አሁን የተጠበቀ ይሁን ይላል። ሓደ ሰብ ናብ ሞት ዘብፅሕ ሕማም እንድሕር ኣለዎ ኮይኑ ወይ ከዓኒ ኣብ ኣፍ ሞት እንድሕር ኣለዎ ኮይኑ ቅዱስ ቁርባን ንኸይክልክል ጥንታውያን ፅሑፋት ወይ ከዓ ብራናታት ወይ ከዓ እደ ክታባት ይእዝዙ እዮም። ስለዚ ክኽልከል የብሉ ንብል ማለት እዩ እና ቅዱስ ቁርባን ብመሰረታዊ ነገር ክነስተውዕሎ ዝግባአና ካብ ስጋ ወደሙ ወፃኢ ክርስቲያን ሂወት የብሉ ማለት እዩ። ቅዱስ ቁርባን ከይተቐበለ ሰብ ሂወት ክህልዎ ኣይክእልኒ። ምክንያቱ ስጋይ ዝበልዕ ደመይ ሰቲ ናይ ዘለኣለም ሂወት ኣለዎ እንጂ ብገዛእ ርእሱ ሰብ ሂወት የብሉ ማለት እዩ። ስጋይ እንተዘይበሊዕኹም ደመይ እንድሕር ዳ ዘይሰቲኹም ብገዛእ ርእስኹም ሂወት የብልኩም ስለ ዝብል ዮሃንስ ወንጌል ምዕራፍ 6:54 እንተሪኢኹሞ ካብ ስጋ ወደሙ ወፃኢ ንክርስቲያን ሂወት የብሉ ማለት እዩ። ስለዚ ናብ ሞት ዘብፅሕ ሕማም እኳ እንድሕር ዳ ኣለዎ ኮይኑ ተክገብሩ ኣለዎም ቅዱስ ቁርባን ከቐብሉ ኣለዎም። ምክንያቱ ናብ ጎይታ መኸዲ ወይ ከዓኒ ምስ ጎይታ ሕብረት እንድሕር ዳ ክህልዎ ኣለዎ ናይ ግድን ቅዱስ ቁርባን ክቕብል ስለ ዘለዎ ማለት እዩ እና ኣብ ኣፍ ሞት ወይ ከዓ ናብ ሞት ተቃረበ ሰብ እንድሕር ኣሎ ኮይኑ ቅዱስ ቁርባን ክብዎ ከም ዘለዎም ካብ ቅዱስ ቁርባን ክልከል ከም ዘይብሉ ያው ጥንታውያን ብራናታት በተለይ ከም በዓል አንቶ ይጠቂስና ዲዳኬ እንድሕር ኢና ኮይና ብሃዋርያት ዘመን ወይ ከዓ ብሃዋርያት ግዜ ተፃሓፈ መፅሓፍ እዩ ማለት እዩ። ምናልባት ብቁፅሪ ብቀኖና ተዘይኣተወ ግን ኤክሌስቲካል ቡክ ወይ ከዓ ናይ ቤተክርስትያን መፅሓፍ ክሳዕ ዝኾነ ቤተክርስትያን ንዑ ከም ዓብይ ሶርስ ወይ ከዓ ከም ዓብይ ምንጪ ፕራይመሪ ሶርስ ጌራ ተቐበሎ ማለት እና ክኽልከሉ የብሎም ማለት እዩ። ነገር ግን ለህይወቱ ተስፋ ታጥቶ ቁርባን ከተቀበለ በኋላ ጤናው እንደገና ቢመለስለት በጸሎት ብቻ ከሚሳተፉ ጋር ይቆይ ይላል ማለት እዩ። ነገር ግን ቅዱስ ቁርባን ያው ናትና ሞት ዝበፅሕ ሰብ ቅዱስ ቁርባን ኣቐብልዎ ኢሉ ቅዱስ ቁርባን ምስ ተቐበለ ግን ጥዕንኡ ተማሓይሹ እንድሕር ዳ ድሓን ኮይኑ ግን ክኾን ኣሎ ምስቶም ብጸሎት ዘለው ሰባት ምስኦም ክሳተፍ ከም ዝግብኦ ይገልጽ ማለት እዩ። በጠቅላላው ግን ማንም በሞት አፋፍ ላይ ያለ ሰው ምንም ይሁን ምን ቁርባን ለመቀበል ቢጠይቅ ጳጳሱ ጉዳዩ ካጣራ በኋላ ይፍቀድለት። ስለዚህ ናብ ሞት አፍ ወይ ከዓ ኣብ ኣፍ ሞት ዘሎ ሰብ እንድሕር ዳ ኮይኑ ግን ቅዱስ ቁርባን እንድሕር ዳ ክቐበል እንድሕር ዳ ኢሉ እቲ ጳጳስ እንታይ ይግበር ኣጻሪው ያው እምነቱ ዘሎ ሂወት ኣጻሪ ማለት እዩ ቅዱስ ቁርባን ክቐበል ክፈቅደሉ ከም ዘለዎ ክኽልከል ከም ዘይግባእ ይገልጽ ማለት እዩ። እና ጥንታዊ ቀኖና ተብሎ ዘሎ በዚህ ቀኖና የተጠቀሰው ሌሎች ተመሳሳይ ቀኖናዎች ሊኖሩ እንደሚችሉ የሚገመት ሆነ ከኒቅያ በፊት የተወሰኑ የእንቆራ ጉባኤ 6ኛ ቀኖና ይመስላል እና ጥንታውያን ቀኖናታት ኣለዉ ካብ ተባሃለ ሓደ ናይ እንቆራ ጉባኤ 6ኛ ቀኖና ወይ ከዓ ሻድሻይ ቀኖና ድሕሪ ርኢና ኮይና ነዚ ዝመስል ሓሳብ ኣሎ ማለት እዩ። ኣብ ሕማም ዘሎ ወይ ከዓ ኣብ ኣፍ ሞት ዘለዉ ሰባት ቅዱስ ቁርባን ክኽልከሉ ከም ዘይብሎም ዝገልጽ ሓሳብ ኣለዎ ማለት እዩና ናይ ጉባኤ ኒቅያ ማለት እዩ። ጉባኤ ኒቅያ እንግዲህ ብጣዕሚ ዓብይ ካብ ዝኾነ ናይ ቤተክርስትያን ጉባኤ እዩ ማለት እዩ። እና እንታይ ዝብለና ዘሎ ናብ ሞት ዘብፅሕ ሕማም እኳ እንተሃለዎ እንተክኾን የብሉን ቁርባን ክኽልከል የብሉ ማለት እዩ። ምክንያቱ ቁርባን ከይተቐበለ ኣብ ቅድሚ ጎይታ ምንም ዓይነት ተስፋ የብሉን ወይ ከዓ ዋጋ ስለ ዘይብሉ ማለት እዩ። ካብ ቅዱስ ቁርባን ወፃኢ ሂወት ስለ ዘይብሉ ንክርስቲያን
ናይ ክርስቶስ ቅዱስ ስጉን ክቡር ደሙን ዝፈሰሰ ስለ ኩሉ ዓለም እዩ ማለት እዩ ወይ ከዓኒ ንድሕነት ኩሉ ዓለም እዩ ክርስቶስ ናይ ግሊ መድሓኒ ዘይኮነ ናይ ዓለም መድሓኒ ከም ምዃኑ መጠን ድሕነት ከዓ ንኩሉ ይግባእ ከዓ ዝኾነ ኩሉ ቅዱስ ቁርባን ክቕበል ኣለዎ ማለት እዩ ናብ ሞት ዘብፅሕ ሕማም እኳ እንተሃለዎ ህፃን ይኹን ሽማግለ ይኹን መንእሰይ ይኹን ናብ ሞት ዘብፅሕ ሕማም ድሕር ኣሎ ኮይኑ ስጋ ወደሙ ክኸልከል ከም ዘይግባእ ቅዱስ ስጉን ክቡር ደሙን ክህቦም ከም ዝግባእ ማለት እዩ ክርስቶስ ተባሂዱ ክርስቶስ ተሰኪሙ ክኸይድ ኣለዎ ማለት ናብ ክርስቶስ መቸም ክርስቶስ ከይሓዝና ናብ ክርስቶስ ክንከይና ይንኽእልናና ናይ ክርስቶስ ዝኾነ ኢኻ ናብ ክርስቶስ ክኸይድ ዝኽእል ልክ ከምቲ ሃዋርያ ቅዱስ ጳውሎስ ዕብራውያን ዝገልጾ ደም ከይፈሰሰ ሰሬት የለን ይብል ማለት እዩ እና ቅዱስ ስጉን ክቡር ደሙን ናይ ግድን ክንቅበል ከም ዘለና ዝገልጽ ሓሳብ ይቆነና 13 ማለት እዩ ካልእ ኣብ ጉባኤ ንቅያ ከዓኒ በተለይ ናይ ንቅያ ጉባኤ 20 ቀኖና ኣለዎ ማለት እዩ ቁጥሪ 13 ወይ ከዓ 13 ቆነና የኸንብበልኩም ፀኒሐ 18 ቀኖና ኸ እንታይ ይብል በአንዳንድ አካባቢዎች ከተሞች ዲያቆናት ለካህናቱ ቁርባን እንደሚያቀብላቸው ይህ ታላቅ ቅዱስ ጉባኤ ለመራት ችለዋል ይላል ማለት ይሄ ደግሞ ንስርዓት ዝምልከት ማለት እዩ አንተ ምናልባት ተንኪፋ ነራ ኣብ ሓውና ተንኪፋ ነሩ ቅዱስ ቁርባን ንኽቕበሉ ንባዕሉ ቤተክርስትያን ስርዓት ኣለዎ ማለት እዩ ምክንያቱ ሃዋርያ ቅዱስ ጳውሎስ ኩሉ ብስርዓትን ብኣገባብን ይኹን ስለ ዝብል ማለት እዩና ቅዱስ ቁርባን ቅደም ተኸተል ኣለዎ ማለት እዩ መጀመርያ መን ክቆርቡ ዘሎም ድሕሪ ከመን ክቆርብ ኣለዎ ቅደም ተኸተሉ ይቐምጥ እና ኣብዚ እንታይ ዝብል በአንዳንድ አካባቢዎችና ከተማዎች ዲያቆናት ለካህናቱ ቁርባን እንደሚያቀብሏቸው ይህ ታላቅ ቅዱስ ጉባኤ ለመራት ችለዋል ኣብ ሓደ ቦታታት ወይ ከተማታት ዲያቆናት ንካህናት ቅዱስ ቁርባን ከም ዘቐብሎም እዚ ቅዱስ ዝኾነ ጉባኤ ዝዓቢ ዝኾነ ጉባኤ እንታይ ገይሩ ፈሊጡ ኣሎ ወይ ከዓ ተረዲኡ ኣሎ ይብል ማለት እዩ ነገር ግን ቀኖናም ሆነ ትውፊት መስዋዕት የማይችሉት መስዋዕቱን ለሚሰውት የክርስቶስ ስጋ እንዲያቀብላቸው አይፈቀድም እንዲሁም አንዳንድ ዲያቆናት ከጳጳሱ እንኳን ቀድሞ ከቁርባን እንደሚቀበሉ ታውቋል እናንተ ህዝብ ዘሎ በናይ ቤተክርስቲያን ስርዓት መሰረት ወይ ከዓ በናይ ጎይታ ትእዛዝ መሰረት ቅዱስ ቁርባን ክፍትቱ ወይ ከዓኒ ስጋ ወደሙ ከዳሉ ዝተኣዘዙ ካህናት እዮም ማለት እንጂ ዲያቆናት አይኮኑን ስለዚህ ነቶም ቅዱስ ቁርባን ከዳሉ ስጋ እንደምናይ ክርስቶስ ንኽፍትቱ ስልጣን ዘለዎም ካህናት ዲያቆናት ክቐብሎም አገባብ አይኮነ ማለት እዩ እንዲያም ኣብ ሓደ ቦታታት ዲያቆናት ቅድሚ ጳጳሳት ቀዲሞም ቅዱስ ቁርባን ከም ዝቐበሉ ዝጉባኤ እንታይ ገይሩ ፈሊጡ ኣሎ ይብል ማለት እዩ እንዲሁም አንዳንድ ዲያቆናት ከጳጳሱ እንኳን ቀድሞ ከቁርባን እንደሚቀበሉ ታውቋል እንዲህ ያሉ ልማዶች ፈጽሞ ይወገዱ ከምዛ አይነት ልማድ ፈጽሞም ክልከሉ ይግባእ ይብል ማለት እዩ ዲያቆናቱም የጳጳሱ አገልጋዮችና ከካህናቱ በታች መሆናቸው ተረድቶ በራሳቸው አገልግሎት ብቻ ይጽኑ ዲያቆናት ድማ ናይ ጳጳሳት ተላእኽቲ ናይ ጳጳሳት አገልገልቲ ናይ ካህናት ድማ ተላእኽቲ ምዃኖም ፈሊጦም ብኣገልግሎቶም ጥራሕ ክጸንዑ ከም ዝግብኦም እዚ ጉባኤ እዚ የረድእ ማለት እዩ እና ብእውነት ዓይነት ቤተክርስትያን እያ ጳጳሳት ካህናት ዲያቆናት ዘለዋ እንድሕር ኢልና ያው ግልፂ ክኾነልና ኢልና ማለት እዩ ጉባኤ ንቅያ ካብቲ ዓቢ ናይ ቤተክርስትያንና ጉባኤ እዩ ማለት እዩ ወይ ከዓኒ ቤተክርስትያን ብዓለም ኣቀፍ ደረጃ ተቐበሎ ቤተክርስትያን ሓደ ብዝነበረትሉ ግዜ ተገብረ ጉባኤ ማለት ስለዚ ጳጳሳት ዲያቆናት ካህናት ኩሉ ብስርዓት ክገብርዎና ዲያቆን ማለት ከዓ ተላእኽ ማለት እዩ ያው ካልእ ትርጉም የብሉ ዲያቆን ማለት ተላእኽ ናይ ጳጳስ ናይ ካህን ተላእኽ ስለ ዝኾነ ኣብ ቅዱስ ቁርባን ይብል ማለት እዩ መቸም ስለ ቅዱስ ቁርባን ክዛረብ ከሎ ቅዱስ ቁርባን ዘለዋ ቤተክርስትያን እምበር ቅዱስ ቁርባን ዘይብላ ቤተክርስትያን ኣይኮነን ዝዛረብ ዘሎና ናይ ሓድሽ ኪዳን ቤተክርስትያን ተርእና ኢኻ መሰረታ ቅዱስ ቁርባን እዩ ማለት እዩ ናይ ጎይታ ስጋ እንደምን ናይ ሓድሽ ኪዳን ቤተክርስትያን መሰረታ ልክዕ ከምቲ ሃዋርያ ቅዱስ ጳውሎስ ዕብራውያን ምዕራፍ 13 መሰውእ ኣለና ከም ዝብል ማለት እዩ ሃዋርያ ቅዱስ ጳውሎስ ዝብል መሰውእ ኣለና ይብል ማለት እዩ ናይ ሓድሽ ኪዳን ቤተክርስትያን መሰውእ ኣለዋ ልክዕ ከምቲ ጳውሎስ ዝበሎ መሰውእ ኣለና ከም ዝበለ መሰውእ እንድሕር ዳ ኣለና ኮይኑ መስዋዕቲ ከዓ ናይ ግድን ክህልወና እዩ ነቲ መሰውእ ንመስዋዕት እዩ ዘገልግል ማለት እዩ ናይ ሓድሽ ኪዳን መስዋዕቲ ከዓ ክርስቶስ እዩ ማለት እዩ ልክዕ ኣልታር ወይ ከዓ ሆሊ ቴብል ታቦት ተባሂሉ ተገሊጹ ዘሎ መሰውእ እዩ ማለት እዩ ኣብ ታቦት ይኹን ኣብ ኣልታር ወይ ከዓ ሆሊ ቴብል ተባሂሉ ዝግለጽ ዘሎ መሰውእ ከዓ እንታይ ንስውእ ናይ ክርስቶስ ቅዱስ ስጉን ክቡር ደሙ ኢና ንስውእ ማለት ስለዚ እሱን ብስርዓት ክኸውን ከም ዘሎ ስለ ቅዱስ ቁርባን ቦታ ዘቐምጡ ሓሳብ ኣሎ ካልእ ናይ ቆስጥንጥንያ ጉባኤ ማለት እዩ ናይ ቆስጥንጥንያ ጉባኤ ከዓኒ ካልኣይ ቆነና ስለ ቅዱስ ቁርባን ከም ዝብል ሓሳብ ኣቐሚጦም ኣለዉ ቦታት ማለት እዩ ካልኣይ ቆነና ወደ እግዚአብሔር ቤተክርስቲያን የገቡና ቅዱሳት መጽሐፍት የሳሙ ነገር ግን ከህዝቡ ጋር በጸሎት የማይተባበሩ ወይም በማይገባ ምክንያት ቅዱስ ቁርባን በማቃለል የማይቀበሉ ሰዎች ቢኖሩ ይላል ማለት ነው እንታይ ብለና ኣሎ እዚ ወደ እግዚአብሔር ቤተክርስቲያን የገቡና ቅዱሳት መጽሐፍት የሰሙ ናብ ቅዱስ ቤተክርስቲያን ዝኣተውና ቅዱሳት መጽሐፍት ከዓ እንታይ ዝገበሩ ዝሰምዑ ክንበብ ከሎ ዝሰምዑ ነገር ግን ከህዝቡ ጋር በጸሎት የማይተባበሩ ይላል ማለት ናብ ቤተክርስቲያን ኣትዮም ቅዱሳት መጽሐፍቲ ክንበብ ከሎ ከዓ እንታይ ዝገብሩ ዝሰምዑ ነገር ግን ምስቲ ህዝቢ ብጸሎት ዘይተሓባበሩ እንድሕር ዳኣ ኮይኖም ብለና ማለት እዩ ወይም በማይገባ ምክንያት ቅዱስ ቁርባኑ በማቃለል የማይቀበሉ ሰዎች ቢኖሩ
ምስ ህዝቢ ሓቢሮም ጸሎት ይኹን ወይ ከዓኒ ቅዳሴ ዘይሳተፉ እንድሕር ደኣ ኮይኖም ካብ ቀፂሉ ሽዑ ብዘይግቡእ ምክንያትካ ቅዱስ ቁርባን እንታይ ዝገብሩ ዘቃልሉ በማቃለል የማይቀበሉ ሰዎች ቢኖሩ አቃሊሎም ነቲ ቅዱስ ቁርባን ዘይቅበሉ ሰባት ወይ ቅዱስ ቁርባን ኒዕቆም ካብ ቅዱስ ቁርባን ዘይቅበሉ ሰባት እንድሕር ደኣ ኣለዉ ኮይኖም ይላል ኃጢአታቸው ተናዘው ከልብ በሆነ ተማጽኖ ለንስሐ የሚገባ ፍሬ እስኪያፈሩና ስሬትን እስኪያገኙ ድረስ ከቤተ ክርስቲያን ይሰደዱ ይላል። ይሰደዱ ይለዩ ወይ ከዓኒ ይፈለዩ ብለና ማለት እዩ። ስለዚህ ኃጢአቶም ተናዚዞም ብልቦም ናብ አምላኽ ተመሊሶም ንስሐ አትዮም ፍረ ናይ ንስሐ ክሳዕ ዘፍርዩ ስሬት ኃጢአት ክሳዕ ዝረኽቡ እንተክገብሩሎም ካብ ቤተ ክርስቲያን ክስደዱለዎም ብል ማለት እዩ። نرازيا حساب زي نحر سميعكم أخونكم قداسي كل جزء زبالي مادي قداسي أبوتاتنا قداسي خاطر كله كبيت اليوم تينزلوا هالليلويا أما بو زبوا أو استبيت كريستيان بجزء قداسي زي سبعة صلوات قداسي وزي تعجز كيتفيت صلوات قداسي ويتمت قربان يسدد بيت كريستيان اسمع ما سن هج جزء أبير يبل مادي بقداسي جزينا بيت كريستيان زعاتو اندحد على خوينو بالمادي اب قداسي جزينا بيت كريستيان زعاتو اندحد على خوينو ቅዱሳት መጽሐፍት ክንበቡ ከለው ወንጌላት ይኹን መልእኽታት ክንበቡ ከለው እንተ ዘይሰምዐ بالمادي ቅዱሳት መጽሐፍት ያው ወንጌል ክንበብ ከለው እንተ ዘይሰምዐ መልእኽታት ክንበቡ ከለው እንተ ዘይሰምዐ ቅዳሴ ክሳዕ ዝውዳእኻ እንተ ዘይተዓገሰ بالمادي ኣብ መጨረሻ ካብ ቅዱስ ጉን ካብ ኩርዶምካ እንተ ዘይተቀበለ ይሰደድ ቤተ ክርስቲያን ካብ ቤተ ክርስቲያን እንተ ይኹን ይሰደድ ይውፃ بالمادي እስማ ማሰነ ህገ እግዚአብሔር ይብል ማለት እዩ ናይ እግዚአብሔር ሕግ እንታይ ገይሩ አቃሊል እዩ ናይቲ ሰማይን ምድር ንጉስ ዝኾነ አምላኽ እንታይ ገይሩ ሕጉ አቃሊል እዩ ስርዓቱ ኻ ኒዕቕ እዩ ወይ ካና ትእዛዝ ኒዕቕ እዩ እሞኒ ካብ ቤተ ክርስቲያን እንታይ ይኹን ይሰደድ ሐዋርያት በአብጥሊሶሙ ከም ዝምሃርና ወይ ከሐዋርያት በአብናይ አብጥሊስ ስርዓት ከም ዝምሃርና ካብ ቤተ ክርስቲያን እንታይ ይኹን ተሰዲዱ ይውፃ ይሰደድ ይብል ማለት እዩ እና ተመሳሳሊ ዓይነት ሓሳብ ኣለዎ ማለት እዩ ምዝ ሕጂ ከም ብበልኩም ፀናሕኩ ተመሳሳሊ ሓሳብ ኣለዎ ማለት እዩ እና ኣብ ቅዳሴ ግዜ ማንም ሰብ እንታይ ክኾን ኣለዎ መጀመርያ ቅዱሳት መጽሐፍቲ ክንበቡ እንተክገብር ኣለዎ ክሰማዕ ኣለዎ ቅዱሳት መጽሐፍቲ ሰሚዑ ከዓኒ ቅዳሴ ክሳዕ ዝውዳእኻ እንታይ ክኸውን ኣለዎ ክዕገስ ኣለዎ ምክንያቱ ሰማያዊ ዝኾነ ምስጢር ናይ ክቅበል ኣለዎ ማለት እዩ شو يسرد بيت كريستيان مسؤول انت يزول اسمع ما سن هج እግዚአብሔር واستحقر قمته قدم ንጉስ ሰማያዊ ንጉሰ ስጋ ወመንፈስ ከመዝም ሃሩን ሐዋርያት በአብጥሊሶሙ ይብል ማለት እዩ ናይ እግዚአብሔር ሕግ እንታይ ገይሩ አፍሪሱ ናይ እግዚአብሔር ኣብ ቅድሚ እግዚአብሔር ካ እንታይ ገይሩ አቃሊሊ ወይ ካ ናይ እግዚአብሔር ቅዳሴ አቃሊሊ ሞኒ ኣብ ቅድሚ ንጉስ ሰማይ ምድርን ዝኾነ እግዚአብሔር አምላኽ እንታይ ይኹን ይሰደድ ወይ ካ ኣብ ቅድሚ እግዚአብሔር ይውፃ ይብል ማለት እዩ ስለዚህ ቅዱስ ቁርባን ማዕረኽ እንደይ ክብር ከም ዘሎ ሐዋርያት በቀኖና ግና የቤተክርስቲያን በአንዱ በሚኖርበት አጥቢያ የማይሰበሰቡት ወደ ሌላ ቤተክርስቲያን መቀበል ህጋዊ አይደለም እና ከምዚኦም ዓይነት ሰባት ማለት እዩ ኣብ ናይ ግል ሰባት ወይ ኣብ ኣዳራሻት እንዳተኣከቡ ጸሎት እንድሕር ዝገብሩ ኮይኖም ምስ ቤተክርስቲያን ካ ሕብረት እንድሕር ዘይብሎም ኮይኖም ኣብ ካልእ ቤተክርስቲያን ተኸዱን ተኻሊ ቤተክርስቲያን ክትቀበሎም የብላን ብል ማለት ስለዚህ ጳጳስ ካህን ወይም ዲያቆን ወይም ማንኛው በማዕረግ ያለ ሰው ከተወገዙ ሰዎች ጋር ህብረት ቢኖረው በስርዓተ ቤተክርስቲያን ላይ ክህከት የሚያመጣ ነውና እርሱም ተወግዞ ይለያል ማለት እና መጨረሻ ካንተ ይዝብል ዘሎ እዞም ከምዚኦም ዓይነት ሰባት ካብ ቤተክርስቲያን ርሒቆም ብግሎም ይኹን ወይ ከዓ ኣብ ኣባይቲ ናይ ሰባት ወይ ኣብ ኣዳራሻት ጸሎት ዝገብሩ ሰባት እዞም ሰባት እዚኦም ክውገዙለዎም ምስ በለ ካብዚኦም ወፃእ ከዓ ብማዕረግ ዘሎ ብክህነት ይኹን ብዲቁና ብጵጵስና ዘለኻ ምዞም ካብ ቤተክርስቲያን ተፈልዮም ዘሎ ሰባት ሕብረት ዝገብር እንድሕር ደኣ ኮይኑ ከዓኒ ኣብ ቤተክርስቲያን ህውከትን ዕግርግርን ዘምፅእ እሞኒ ንሱን ካብ ማዕርጉ ተሳዒሩ ወይ ከዓ ተወጊዙ ካብታ ቤተክርስቲያን ይፈለይ ይብል ማለት እዩ እና ኣብ ቦታት ናይ ቤተክርስቲያን ማዕረኽ እንደይ ንቅዳሴ ወይ ከዓ ንቤተክርስቲያን ስርዓት ከም ዝጭነቁ ክንርኢ ንኽእልና ማለት ኢና እዚ ናይ ዓለም ኣቀፍ ጉባኤ ወይ ከዓ ኩለን ብሓፈሻት ኣብ ቤተክርስቲያን ትበሃል ቅድሚ ምፍልላያ ወይ ከዓ ናብ ክልተ ቅድሚ ምኽፋላ ዝነበረ ሕጊ ናይ ቤተክርስቲያን ማለት ኢና ብዓለም ዘላ ቤተክርስቲያን ያው ዩኒቨርሳል ቸርች ተኣምነሉ ሕጊ ማለት እዩ ክልተ ካብ ናይ ክሳይ ጠቂስና ሓቀይ ካብ ናይ ኒቅያ ጉባኤ ቀኖና 13 18 ካብ ናይ ቆስጥንጥንያ ቀኖና 2 ማለት ኢና ስለ ቅዱስ ቁርባን ዘለዎ ሓሳብ ናይ ቤተክርስቲያን ብናይ ቆኖና ቦታት ዝመስል ምናልባት ናይ እንቆራ ናይ ቆጶዶግያ ናይ ቅርጣግና ብዙሕ ስለ ዘይረኣኾተን ሓሳብ ዝረኣኾን እዚአን ነይረን ክውስኸን ዝሓሰብኩ ማለት እዩ ምናልባት ኣብ ግዜ ቅዱስ ቁርባን ክግበር ዘለዎም ነገራት ኣነ ያው ዘረባ ከይብዝሕ እንዳበልኩ ዘረባ እንዳብዛሑ ኣሪታ ግበርለይ ማለት እዩ ኣብ ግዜ ቅዱስ ቁርባን ክንገብሮም ዝግባአና ንእሽተን ኪፈን ይረዓንቶ ማለት እዩ
ቅደም ተኸተሉ ክንሕልው ኣለና ኢልና ምክንያቱ ስርዓት ቤተክርስትያን ስለ ዝኾነ ናይ መጀመርያ ክቕበሉ ዘለዎም ያው 40-80 ተጠመቕቲ እዮም ማለት እዩ ብደረጃ ኣወዳት ንድሕሪና ናይ መጀመርያ 40 መዓልቲ ዝገብሩ ህፃናት ክጥመቑ ኣለዎም ካብኡ ቀፂሉ ከዓ ካብ 7 ወይ ከዓ ካብ ብሓፈሻ ልዕሊ 40 መዓልቲ ዘለዉ ካብ ዓመት 2 ዓመት ጀሚሮም ክሳብ 7 ዓመት ዘለዉ እንታይ ክገብሩ ይግብኦም ህፃናት ክቕበሉ ይግብኦም ማለት እዩ ካብኡ ቀፂሎም ብድንግልና ዘለዉ መነኮሳት ክቕበሉ ኣለዎም ካብኡ ቀፂሎም ካብ 10 ክሳብ 30 ዓመት ዘለዎም ደናግል ኣወዳት ይቕበሉ ማለት እዩ ካብኡ ቀፂሎም ከዓ ብሕጊ ነይሮም ዝመንከሱ ብሕጊ ነይሮም ዝመንከሱ ካህናት ወይ ከዓ መነኮሳት ኮይኖም ክህነት ተቐበሉ ክቕበሉ ኣለዎም ካብኡ ቀፂሎም ብንስሓ ተመሊሶም ዝመንከሱ ክቕበሉ ኣለዎም ማለት እዩ ካብኡ ቀፂሎም ሕጋውያን ደቂ ተባዕትዮ ብሓዳር ዘለዉ ክቕበሉ ኣለዎም ካብኡ ቀፂሎም ካብ ሓጢኣት ነይሮም ብንስሓ ንኡሰ ክርስቲያን ዝኾኑ ክቕበሉ ኣለዎም ማለት እዩ ብናይ ደቂ ተባዕትዮ ብናይ ደቂ ኣንስትዮ ተመሳሳሊ መጀመርያ 80 መዓልቲ ዘለዎም 80 መዓልትን ኮይኑ ጥመቃ ህፃናት ክቕበል ኣለዎን ካብኡ ህፃናት ከዓኒ ካብ 1 ዓመት ክሳብ 7 ዓመት ዘለዉ ይቕበሉ ካብኡ ድንግልና ኮይነን ዝመንኮሳ ደቂ ኣንስትዮ ኣሕዋት ይቕበላ ማለት እዩ ካብኡን ብንስሓ ዘመሊሰን ዝመንኮሳ ይቕበላ ካብኡ ብድንግልና ዘለዋ ካብ 10 ክሳብ 30 ዓመትን ዘለዋ ኣሕዋት ይቕበላ ማለት እዩ ካብኡ ብሕጊ ወይ ከዓ ብቃል ኪዳን ዝተመርዓወ ደቂ ኣንስትዮ ይቕበላ ካብኡ ብንስሓ ተመሊሰን ንኡሰ ክርስቲያን ዝኾና ደቂ ኣንስትዮ ይቕበላ እንዳበለ ያው ትቅደም ተኸተል ናይ ክሳይ ይገልጽ ማለት ናይ ቅዱስ ቁርባን መን ክቕበልዎም ብቅደም ተኸተል ይገልጽ ማለት እዩ ለምሳሌ ብዛዕባ ድርገት እውን ተገለጸ ነገር ኣሎ ማለት እዩ ድርገት ማለት ደርገ አንድ አደረገ ድርገት ማለት ሓድነት ማለት እዩና ድርገት ወሪዱ ማለት ሓድነት ዝህብ ስጋ እንደምናይ ክርስቶስ እንታይ ገይሩ ወሪዱ ማለት ለምሳሌ ኣብ ቅዳሴ ግዜ እዝጌታ ምስተባሃለ ድርገት ይበሃል ማለት እዩ ካብኡ ግዜ ዘሎ ማለት እዩ ፕሮስፎራ ዝብል ንባዕሉ ናይ ግሪክ ቃል ክትርጉሞ ከሎ ሓደ ዝገብር ማለት እዩ ናይ ክርስቶስ ስጋ እንደምንታይ ዝገብር ሓደ ዝገብር ትማል እንታይ ተነይባ ነይራ ቀዳማይ ቆሮንጦስ ምዕራፍ 10 ቁፅሪ 16 እቲ ንባርኾ ፅዋዕ ምስ ደም ክርስቶስ ሕብረት ዘለዎ ዶ ኣይኮነን እቲ ንቆርሶ እንጌራ ምስ ስጋ ክርስቶስ ሕብረት ዘለዎ ዶ ኣይኮነን ኩላትና ብዙሓት ክነስና ግን እንታይ ንኾን እዚ እንጌራ እዚ ብምብላዕና ግን ኩላትና ሓደ ስጋ ንኽኸውን ይብል ማለት እዩ ስለዚ ስጋው ደሙ ምስ ክርስቶስ ጥራሕ ደይኮነ ሓድነት ዝፈጥረልና ክርስቲያን ምስ ክርስቲያን ወይ ከዓ ምእመናን ንባዕሉ ሕብረት ዝህልወና ሓድነት ዝህልወና ብስጋው ደሙ እዩ ልካ ከምቲ ኣንቲ ኣኪ ሓውና ገሊፆ ዝነበረ ግብረ ሐዋርያት ምዕራፍ 4 እንተሪኢኹሞ እታ ማሕበረ ሐዋርያት እንታይ ትገብር ነይራ ብጸሎትን ብእንጌራ ምቁራስን ብሓደ ነበረት ብል ማለት እዩ ክልክ ከም ሓደ ልቢ ሓሳቢ ከም ሓደ ቃል ከዓ ተዛራቢ ነበሩ ይብለና ማለት እዩ እና እዚ ስርዓት ዝናፈፀሙ እዮም ዝኸዱ ሐዋርያት ኩሉ ግዜ እንጀራ ቆርሱ ነይሮም ናይ ጎይታ መኣዲ የዳልው ነይሮም ስጋው ደሙ ከዓ ይቕበሉ ከም ዝነበሩ ይገልጸና ማለት እዩ ካልእ ቅዱስ ቁርባን ክንቅበል ከለና ክንገብሮም ዝግባአና ኣብ ግዜ ቅዱስ ቁርባን ማለት ኣብ ቅዳሴ ግዜ ክንገብሮም ዝግባአና ጥንቃቄታት ወይ ከዓ ክንገብሮም ዝግባአና ናይ ጸሎት ስርዓት እንታይ ኣሎ ናይ ጎይታ ደም ክንቅበል ከለና ያው ክልተ ግዜ ኣሜን ኣሜን ኢልና ክንቅበሎ ከም ዝግባአና ናይ ጎይታ ስጋ ክንቅበል ከለና ሓደ ግዜ ኣሜን ኢልና ክንቅበሎ ከም ዝግባአና ማለት እዩ ናይ ጎይታ ስጋ ክንቅበል ከለና ሓደ ግዜ ኣሜን ክንብል ኣለና ማለት እዩ ናይ ጎይታ ደም ክንቅበል ከለና ክልተ ግዜ ኣሜን ኣሜን ኢልና ክንቅበል ከም ዝግባአና ብጠቕላላ ተሪና ሰለስተ ግዜ ኣሜን ንብል ማለት እዩ ኣብ ስጋው ደሙ ሓደ ኣብ ደሙ ከዓ ክልተ ግዜ ሰለስተ ግዜ ማለት እዩ ሰለስተ ግዜ ኣሜን ምባልና ናይ ስላሴ ሰለስትነት ከረድእ ከሎ ቃሉ ዘይምቕያሩ ከዓኒ ሓድነቱ ዝገልጽ እዩ ማለት እዩ ሓድነቱ ዝገልጽ እዩ ካልእ ካብ ተወሳኺ እንታይ ኣሎ ናይ ጎይታ ደም ክልተ ግዜ ምፍሳሱ ዝገልጽ እዩ ማለት እዩ ናይ ጎይታ ደም ክልተ ግዜ ምፍሳሱ ማለት ሓደ ክግረፍ ከሎ ኣብ ዓውዲ ጲላጦስ ማለት ደሙ ከም ዝፈሰሰ ይገልጸልና ማለት እዩ ካልኣይ ከዓ ለንጊኖስ ተዓቄታይ ማለት እዩ ናይ ክርስቶስ ሞቱን ሙማቱን ዘይሙማቱን ከረጋግጽ ኢሉ የማናይ ጎኒ ወጊእዎሞ ማይን ደምን ከም ዝፈሰሰ ካብ ጎኒ ይነግረና ማለት ኢና ንዑይና ክልተ ግዜ ኣሜን ንብል ማለት እዩ ሓደ ብዓውደ ጲላጦስ ክግረፍ ከሎ ደሙ ምፍሳሱ ካልኣይ ከዓ ብለንጊኖስ ዓቄታይ ተወጊኡ ደሙ ማለት ብሓፈሻ ሓደ ቅድሚ ሞቱ ሓደ ድሕሪ ሞቱ ማለት ሓደ ቅድሚ ሞቱ ተቐበሎ መከራ እሾኽ ገይሮም ሽንካር ገይሮም ብኹርማሽ ተሃሪሙ ዝኩሉ ደም ፈሲሱ ነይሩ ማለት እዩ ቅድሚ ሞቱ ማለት እዩ ሓደ ከዓ ተፈፀመ ምስ በለ ወይ ቤት ተፈፀመ ኩሉ ነገር ተፈፂሙ ኢሉ ቅድስት ነፍሱ ካብ ስጉ ምስ ፈለየ ከዓኒ ጎኑ እንታይ ገይሮ ነይሩ ብኩናት ገይሮ ወጊዮ ማለት እዩ ስለዚ ቅድሚ ሞቱ ዝፈሰሰ ደምን ድሕሪ ሞቱ ዝፈሰሰ ደምን ምክንያት ጌርና ክልተ ግዜ ኣብ ደሙ ኣሜን ንብል ማለት እዩ ካል ኣብ ግዜ ቅዱስ ቁርባን ከዓኒ ቅዱስ ቁርባን ምስ ተቐበልና ማየ ቆሪር ንሰቲ ማለት እዩ ማየ ቆሪር ወይ ከዓ ማየ መቁርር ይብሎ ማለት እዩ ማየ መቁርር ንሰቲ ማለት እዩ እዚ ከዓ እንታይ ይጠቕመና እዚ ከዓ ንምንታይ ይጠቕመና ከመ ይንጥብ እምኣፍ ይብል ማለት እዩ ከመ ይንጥብ እምኣፍ ነቲ ተቐበልናዮ ቅዱስ ስጉን ክቡር ደሙ ካብ ኣፍና ምእንቲ ከይወድቕ ወይ ከዓ ከይነጥብ
በተማይ መቆረር ጌርና ሰቲና ንውሽጥ ነውርዶ ማለትና በሐበሻ ስለ ቅዱስ ቁርባን ክንዛረብ ከልና ቅድመ ቅዱስ ቁርባን ክንገብሮ ዝግባአና አንተ ይከ ፋራ አምላክ ጣይሰ ነይረ ምናልባት ቀልጥፍ ቀልጥፍ ይለኸ ደግሞልኩም አይነበርና ትብሉ ሰባት ስለዝነበርኩም መጀመሪያ ትምህርቲ ዘልየና ስለ ቅዱስ ቁርባን እኹል ዝኾነ ትምህርቲ አፍሉጦ ክህልወና ኣለዎ ማለት ስለዚ ናይ መጀመሪያ ዝቀድም ትምህርቲ ብኻልኣይ ደረጃ ኸ እምነት ማለት እዩ ብትምህርቲ ዝተምሃርና ኸኣኒ ብእምነት አሚንና አሚን ኢልና ክንቅበል ከም ዝግባአና በሳልሳይ ደረጃ ንስሓ የድልየና ማለት እዩ ቅድሚ ቅዱስ ቁርባን ምቕባልና ንስሓ ኣቲና ቀኖናና ክንፍፅም ኣለና ካልእ ጾም የድልየና ማለት እዩ ክንፀውም ኣለና ካብ 15 ሰዓት ክሳብ 18 ሰዓት ክንፀውም ኣለና ካብ ግብረ ስጋ ወይ ከዓኒ ካብ ሩካቤ ሰብ ሓዳር ማለት እዩ ሰብ ሓዳር ስለ ዝምልከት እዚ ካብ ሩካቤ ንሰለስተ መዓልቲ ክልከለዎም ቅድሚ ቅዱስ ቁርባን ሻድሻይ ከዓኒ ንፁህ ልብሲ ክለብሱሎም ወይ ከዓ ንፁህ ልብሲ ከዳልውለዎም ኢልና ነይራ ማለት እዩ ናይ ቅዳሴ ፀሎቱን ክሳተፉሎም ኣሃዶ ቅድሚ ምባሉ ኣብ ቅዳሴ ግዜ ክርከብለዎም ኢልና ማለት ኢና ኣብ ግዜ ቅዱስ ቁርባን ከዓ ዝክንብሎ ፀንሐና ነገራት ክንገብር ኣለና ማለት እዩ ቅዳሴ ብዝግባእ ክንሳተፍ ኣለና መፅሓፍቲ ክንበብ ከሎ ክንሰማዕ ኣለና ኣሜን ኣብ ዝበሃል ግዜ ኣሜን ክንበሃል ኣለና ስግዱ ኣብ ዝበሃል ግዜ ክንሰግድ ኣለና ኣውሱ ወይ ከዓ መልሱ ኣብ ዝበሃል ግዜ ከዓኒ ተሰጦ ክንምልስ ኣለና ማለት እዩ ይበል ዲያቆን ይበል ካህን ይበል ህዝቢ ዝብል ስለ ዘሎ በተለይ ተሰጦ ክንቅበል ከለና ህዝቢ ይበል ህዝቢ ኣብ ዝብል ግዜ ተሰጦና ብትሑት ድምፂ ክንቅበል ኣለና ወይ ከዓ ክንምልስ ኣለና ማለት እዩ እዚ ነገራት ጌርና ስጋው ደም ክንቅበል ከም ዝግባአና ነጊር ተንኪፍዮ ስለ ፀናሕኩ ማለት እዩ ድሕሪ ቅዱስ ቁርባን ከዓ ክንገብሮም ዝግባአና ነገራት እንታይ ቅዱስ ቁርባን ምስ ተቐበለ ሓደ ሰብ ኢዱ ወይ ከዓ እግሩ ክሕፀብ የብሉን ሓፈሻ ሰውነቱ ኣካሉ ብማይ ክሕፀብ የብሉን ወተኣርቆ ልብስ ካብ ልብስኻ ዕርቃን ክኸውን የብሉን ማለት እዩ ልብሱ እንተኽኢሉ ክሳዕ ምሸት ክሳዕ ዝድቅስ ማለት እዩ እቲ ተቐቢሉ ዝወዓለ ክዳን ገይሩ ክውዕል ክድቅስ ከሎ ግን ገይሮም ተደቀሰም ፀገም የብሉን ካልእ ልብሲ ገይሮም ተደቀሰም ፀገም የብሉን ግን ብውሕዱ እቲ ተቐበሉ ልብሲ ግን ክሳዕ ዝድቅስ ገይርዎ ክፀንሕ ኣለዎ ካልእ ብቅዳሴ ቅዱስ ቁርባን ዝተቐበለ ሰብ ክሰግድ ኣይፍቀድኒ ማለት እዩ ምክንያቱ ዝስገደሉ ጎይታ ኣብ ውሽጢ ተሰኪሙ ስለ ዘሎ ንሱ ክሰግድ ኣይግባእን በታ መዓልቲ እያ ማለት ምክንያቱ ክርስቶስ ተሰኪሞ ስለ ዘሎ ወይ ከዓ ክርስቶስ ተዋሂድዎ ስለ ዘሎ በዛ መዓልቲ እዚኣ ማለት ወይ ከዓ ንጉስ ኮይኑ ስለ ዝውዕል በዛ መዓልቲ እዚኣ ኣይሰግድኒ ማለት ስግደት ኣይግባእኒ ምራቅ ወሪቀ ምራቅ ኢሉ ማለት እዩ ምራቅና ከዓ እንታይ ክንገብር የብልናን ቱፍ ክንብል የብልናን በተለይ ኣባ መቃርዮስ ዝተባሃለ ናይ ቤተክርስትያን ኣቦ ቅዱስ ቁርባን ምስ ተቐበለ 60 ዓመት ዝኣክል እንታይ ገበረን ጥፍጣፍ ካብ ኣፉ ጥፍ ኣይበለን ማለት እዩ ንክብሪ ቅዱስ ቁርባን ክብል ማለት እዩ ወይ ከዓ ንክብሪ ቅዱስ ቁርባን ክብል 60 ዓመት ዝኣክል ካብ ኣፉ ጥፍጣፍ ጡፍ ከይበለ ነይሩ ማለት እዩ ስለዚ ቅዱስ ቁርባን ተቐቢሉ ሓደ ሰብ ጡፍ ከብል የብሉ ማለት እዩ ደም ክወፅእ የብሉን ወይ ከዓ ደም ዘውፅእ ነገራት መሳርሒ በላሕቲ ነገራት ክሕዝ የብሉን ዓዊሉ ከንብብ የብሉን ፅፍሩ ምቁራፅ ኣይከኣልኒ ነዊሕ መንገዲ እውን ክኸይድ የብሉን ናብ ፍርዲ ቤት ይኹን ናብ ኣኼባታት ናይ ክስታይ እውን ክኸይድ የብሉን እዚ ክገብሮ ዘይግባእ ማለት እዩ ድሕሪ ቅዱስ ቁርባን ግን ብልማድ ከዓ ዝበሃል ነገራት ኣለዉ ንሶም ትንክፍ ትንክፍ ከብሎም ሞኒ ካብ ከምዚኦም ነገራት ከዓኒ ክንክልከል ማለት ቤተክርስትያናዊ ከም ዘይኮኑ ወይ ከዓ ስርዓተ ቤተክርስትያን ከም ዘይእዙ ፈሊጥና ብልማድ ዝመፁ ከም ዝኾኑ ፈሊጥና እዞም ነገራት እዚኦም ልማዳዊ ምዃኖም ፈሊጥና ክነትርፎም ማለት እዩ ንኣብነት ቅዱስ ቁርባን ዝተቐበለ ሰብ በይኑ ክበላዕ ኣለዎ ዝብል ጌጋ እዩ እንዲያን ተኸኢሉ ብሕብረት ክበላዕ ኣለዎ ምስ ኣሕዋቱ ብመዓዲ ማለት እንጂ በይኑ ክበላዕ ኣለዎ ዝበሃል ያው እዚ ናይ ቤተክርስትያን ስርዓት ኣይኮነን ካልእ መግቢ ከተርፍ የብሉን ዝብል ማለት እዩ ቅዱስ ቁርባን ተቐበለ ሰብ በቃ ናይ ግድን ዝተቐረበሉ መግቢ ክውዳእ ኣለዎ ዝብል ትኽክል ኣይኮነን ምክንያቱ ፍትሐ ነገስት ንባዕሉ እንታይ ዝብል በሊ ወሰቲ ዘእንበለ ዓቅ ካብ ዓቕን ዝኾነን ላዕሊ መብላዕን መስታይን እንታይ ሽግር የምፅእ ወይ ከዓ ፀገም የምፅእ ካብ ዓቕን ላዕሊ እንተበሊዑ እንተሰትዩ ሓደ ሰብ ከምልሶ ስለ ዝኽእል ፀገም ስለ ዘምፅእ ከምኡ ክገብር የብሉ ማለት ዘበልዐ ብዓቅሚ ይነብር በሰላም ይብሉ ማለት እዩ ብመጠን ዝበልዐ ብሰላም እዩ ዝነብርና ካብ ዓቕን ላዕሊ ዝኾነ ብልዕን ወይ ከዓ መስተን ክሰቲ የብሉን ኣብ ግዜ ቅዱስ ቁርባን ማለት ስለዚ መግቡ ከተርፍ የብሉን ዝብል ትኽክል ኣይኮነ ማለት እዩ ካልእ ሰላም ክበሃል የብሉን ዝብል እውን ትኽክል ኣይኮነ ማለት እዩ ቅዱስ ቁርባን ተቐበለ ሰብ ሰላም ክብል የብሉን ክሳዓዓም የብሉን ዝብል ያው እዞም ናይ ቤተክርስትያን ስርዓት ኣይኮነን ብልማድ ዝመፀ ማለት እዩ ነዚ እውን ክንሕልዎ ይግባአና ወይ ከዓ ክንጥንቀቐሉ ይግባአና ካልእ በይንኻ ምኻድ ዝብል ማለት እዩ ቅዱስ ቁርባን ተቐበለ ሰብ በይኑ ክኸይድ የብሉን ክጉነፍ ይኽእል ዝብል እዚ እውን ያው ቤተክርስትያናዊ ትምህርቲ ይኮነን ብልማድ ዝመፀ ማለት እዩ ዘን 4 ዝበልኩኹም ሰብ ብልማድ ዘምፅኦ እምበር ቤተክርስትያን ትእዝዞ ከምዘይምዃና ፈይጥና ክነትርፎ ማለት እዩ ዘየድሊ ኣትሪፍና ክንገብሮ ዝግባአና ጥራሕ ክንገብር በይኑ ክኸይድ ይኽእል እዩ ምክንያቱ ካብ ክርስቶስ ዝዓቢ ሓላዊ ስለዘየለ ሰብ ዝኻ ክርስቶስ ተዋሂድዎ ዘሎ ማለት ስለዚ በይንኻ ምኻድ ፀገም የብሉን ሰላሙን ምባሃል ፀገም የብሉን መግቢ ምትራፉን ፀገም የብሉን እንዲያም ብዙሕ ክበልዕ ዘይምከር እምበር ውሕድ ክበልዕ ከትርፍ ሽግር የብሉን ማለት እዩ በይኑ ክበልዕ ኣለዎ ዝብል ባዕሉ ያው እሱን ፀገም ዘለዎ ማለት እዩ በይኑ ክበልዕ ኣለዎ ዝበሃል ትኽክል ኣይኮነን ምስ ህዝቢ ክበልዕ ዘሎ ካህናት እንተሪኢኹሞ እንዲያም ቅዳሴ ዝቐደሱ ካህናትን ዲያቆናት ናብ ደገ ሰላም ኣትዮም ብሓበረት እዮም ዝበልዑ ማለት እዩና ባዕልና ዝፈጠርና ወይ ከዓ ሰባት ዝፈጠርዎ ስለዝኾነ ያው እዚታት ነገራት እንተዘረፈ ፀገም ዘለዎ ይመስለንን
ስለ ቅዱስ ቁርባን ክንገብሮም ዝግባአና ቅድሚ ቅዱስ ቁርባን ግዜ ቅዱስ ቁርባን ድሕሪ ቅዱስ ቁርባን ኣብ ናይ ቤተክርስትያን ኣቦታት ስርዓትን ትምህርትን ያው ኣሕዋትና ብሰፊሑ ስለ ዝመሃርኩም ኣነ እዚአን ከይርሳዕ ኢለ ዝሓስክዎን ነጥብታት ስለ ዝነበረየን እና ብድጋሚ ስብሃት ለእግዚአብሔር أباحوي كسمع عني حدي أنا شجرة لأنك واحد هذا زين أبغى موبايل جالس يجيبنا يراخون سمعتني هي ودي أكون قال أيوة تسمع لنا كله سمعتني هي قاتلوا لحن زينا جبريل هابو لحن مش زين حوي قاتل وين أكلنا والله تبو قال أيوة تسمع لنا تمرتي نعيد يكسن زبون يفعل كل سنة فيها زيارة عبتي دقة نجارات زين سكت من الواش نشو حالة سبعة بمنفس أو بتحنا وشبتها قللتون سلازقنا ناخذكم بزح أشجع يكون تزعابي نجارت كل سكورباني كبير كانت ساعته نمتاكي طالمكة تي عبيت نجارات زيادة أو صيدنا كنزارب سلازلنا يتنعشنا عشت نجارات من الواش نخبره قدس قربان تبعي زبالي دي بزح سب حتى تعلو تحت خينه عبير لوكم زبل قال زبل عبتي كده سوالات علينا عبتنا مدرع عزيز كده سوالات صحيح له تان قبل لنا قدم دحرن ينقرون نعم عبوطات بيتكشان عليتي أو تحفوا لنا اللهم عليتي الجزء كم عاب نجار يكون تعاب نجار እቲ ቅዱስ ቁርባን ህይወት ስለ ዝኾነ ብኸመይ ቅዱስ ቁርባን ወሲድካ ህይወት ትረክብ እዩ ወሳኒ ነገር እዚ ክንብሎ ፀናሕና ዝደቀቅቲ ነገራት ግና ምናልባሽ ክዳንካ ተወፅእ ገለ እዚ ሕጂ ካብቲ ንክብሪ ቅዱስ ቁርባን ተባሂሉ ዝግበር ነገራት እዩ ዳኣ እምበር ከም ሕጊ ወይ ከምዚ ናይ ፈሪሳውያን ሕጊ ገለ ገይሩ ሰብ ክወስዶ ክኽእል የብሉን ማለት እዩ ብዓብዪ ህይወት ዝህብ ስጋን ደምን ናይ ክርስቶስ እዩ ሓደ ሓውና ምናልባሽ ኣፍታሕቱ ኮይኑ ብዙሕ ይፀረፍ ኣሎ ኣይ ቲንክ መፅሓፍ ቅዱስ ብዙሕ ፅቡቅ ገይሩ ኣይተረድኡን ኣሎ ንእግረ መገደይ ክምልሰሉ ማለት እዩ ሓደ ብዙሕ ግዜ ሰባት ብዛዕባ ቅዱስ ቁርባን ገይጋ ረድኢ ዘለኩም ሰባት መጀመርታ ክትገብሮ ዘለኩም እንታይ እዩ እየ ዝብል ኣንብቦ ገለ ተመሊስኩም ካብ ቀዳመይቲ ቤተ ክርስቲያን እንታይ ትገብር ነይራ መጽሐፍ ቅዱስን ኣለኩም ታሪክ ገለገለ ሙካስ ገለ ቶም አፖስቶሊክ ፋዘርስ ገለ ዝበሃሉ ብድሕሪኦም ዝመፁ ናብኦም ምምርባር ኣይለኩም ምናልባሽ ዓቕሚ ስለ ዝሓትት ዝያዳ ጥልቀት ስለ ዝሓትት ኣብ መጽሓፍ ቅዱስ ኣሎ ሃርያት ማዕዲ ጎይታ ቆርሲ ይእከቡ ከም ዝነበሩ ማለት እዩ ሃርያ ጳውሎስ እውን ኣብ ቆሮንቶስ ጽሒፉ ኣሎ እቲ ማዕዲ ጎይታ ኣብ ዕብራውያን ጽሒፉ ኣሎ ንሕናሲ መስዋዕቲ ከም ዘለና እናበለ ገሊጹ ኣሎ ኣብ ዕብራውያን 10 ሕጂ ነዚ ነገራት እዚኦም ክትምርምሩ ዘለኩም እቲ መስዋዕቲ ዝነበረ እቲ ጠረጴዛ መስዋዕቲ ቴብል ተባሂሉ ዘሎ እንታይ ማለት እዩ ጠረጴዛ መስዋዕቲ ማለት እዩ ትስዋ ከዓ ሕብስን ወይንን ከም ዝነበረ ባዕሉ ሃርያ ጳውሎስ ኣብ መልእኽቱ ጽሒፉ ኣሎ ማለት እዩ እዚ ከዓ ናትና ፈጠራት ዘይኮነ እዚ ናይ ተቀዳሚት ቤተክርስትያን ዝነበረ ስርዓት ካልእ ገለገለ ሰባት እንታይ እዮም ዝብሉ ብፍላይ ከምዞም ፅቡቅ ገይሮም ናይ መጽሓፍ ቅዱስ ኣፍልጦ ዘይብሎም እንታይ እዩ ኣይቲ ሕብስቲ ወይንስ ንመዘከርታ እዩ ብልሓንቲ ናብ ስጋን ደምና ኣይ ሕጂ እቲ ቃል ናይ መጽሓፍ ቅዱስን ብግባእ ከተንብቦ ኣለካ ክትፈልጦ እታ መዘከርታ እትብል ዘላ ቃል ሲ ብቋንቋ ግሪክ ኣናምኔሲስ እያ ትብል ኣናምኔሲስ ማለት ከዓ ብሕልና ሓጥራይ ትዝክሮ ኣይኮነ ህያው መዘከርታ እዩ ምክንያቱ እቲ ንሕና ንስውኦ መስዋዕቲ ወይ ከዓ እቲ ንሕና ነቕርቦ ስጋን ደምን ናይ ክርስቶስ ሓድሽ መስዋዕቲ ይኮና ከምቲ ናይ ኦሪት ዝነበረ ሎማዓንቲ ሓንቲ በጊዕ ተቐርብ እሞ ንፅባሒቱ ካልእ በጊዕ ተቐርብ ከምኡ ይኮነት ነይራ እዚ ናይ ሓድሽ ኪዳን መስዋዕቲ እቲ ኣብ ዕለት ዓርቢ ዝተሰውዐ መስዋዕቲ ንዑ ኢና ንስውዖ ዘለና ነቲ ክርስቶስ እንታይ እዩ እዚ ስጋ እዩ
እዚ ደመይ ኢሉ ንሓዋርያት ዝሃቦም ንዕኡ ኢና መስዋዕቲ ነቕርቦ ዘለና ማለት እዩ። ሕጂ ሓድሽ መስዋዕቲ ኣብ ፀፅባሕ ዝቐርብ መስዋዕቲ ኣብ ሓድሽ ክዳን የብልና። እዚ ምናልባሽ ካብቶም ቀዳሞት ኣቦታት ቤተክርስትያን ዮሃንስ ኣፈወርቂ ብዛዕባ ትርጉም ሆምልስ ኣብ ናይ ዕብራውያን ፅሒፉ ኣሎ። ንዕኡ ከድኩም ምናልባሽ ኣንብቡ። ንሕና ነቕርቦ ዘለና መስዋዕቲ ሓድሽ መስዋዕቲ ፀፅባሕ ዝቐርብ መስዋዕቲ ይኮነ። እንታይ ደኣ እቲ ኣብ ዕለተ ዓርቢ ዝተሰውአ ክርስቶስ ንዕኡ ኢና ነቕርቦ ዘለና ንዕኡ ኢና። ምክንያቱ ህንኩመ ስጋይ ህንኩመ ደመ ኢሉ ዝሃቦም ሐዋርያት ንሱ ስለ ዝኾነ ማለት እዩ። ስጋይ ደመ ኢሉ ነቲ ህብስትን ነቲ ወይንን እዚ ስጋ እዩ እዚ ደመ እዩ ኢሉ ሃርያ ጳውሎስ እውን ከማ ኢልዎ ስጋን ደምን እንታይ ኢሉ እምበኣር ሰብ ካብ ዝንጌራ ዝቅድሚ ምብልዑን ካብ ፅዋዕ ዝቅድሚ ምስታን ርእሱ ይመርምር ከመይ ስጋ ጎይታ ምዃኑ ፈሊዩ ከይፈለጠ ዝበልዕን ሰትን ኣብ ገዛ ርእሱ ይፍርዲ ዘምፅእ ኢሉ ስጋ ጎይታ ምዃኑ ፈሊዩ ከይፈለጠ ነቲ ህብስትን ወይንን እዩ ስጋ ጎይታ ዝብሎ ዘሎ። ስለዚ እቲ ሃዋርያት ዘቕርቦ ዝነበሩ መስዋዕቲ ንባዕሉ ስጋ ጎይታ ኢሎም እዮም ዘቕርብዎ ነይሮም። እዚ እቲ መዘከርታ እዩ ዝብሎ ዘሎ ከዓ ብሓሳባቶም ኣይኮኑን ዝዝክሮ ህያው መዘከርታ ሂቦም ክርስቶስ እቲ ኣናምኔስስ ዝብል ህያው መዘከርታ ማለት እዩ። ሕጂ ንሕና ነቲ ስጋን ደምን ናይ ክርስቶስ ኣብ ቅድስቲ ቤተክርስትያንና ክንቐርቦም ከለና ነቲ ሞትን ትንሳኤን ናይ ክርስቶስ ኢና ንዝክር ዘለና ኣብኡ ኢና ከዓ ንሳተፍ ዘለና። ምክንያቱ ብዘይ ምፍሳስ ደም ሕድገት ሓጢኣት የለን እዩ ሓቀምሽ። ስለዚ እቲ ዝፈሰሰ ደም ኣበይ እዩ? ሓድሽ ነፍሱ ሰው ይኮና ዘለና ነቲ መስዋዕቲ እቲ ዝፈሰሰ ደም ኣብ ዕለተ ዓርቢ ተፈፂሙ ንዕኡ ኢና ህያው መዘከርታ ነቲ ናይ ዕለተ ዓርቢ ኢና ህያው መዘከርታ ንገብሮ ዘለና። እዚ ስጋ እዩ እዚ ደመ እዩ ንብሎ ክርስቶስ ማለት። ስለዚ መፅሓፍ ቅዱስ ቋንቁኡ ኣፀሓሕፍኡ መንፈሳዊ ትርጉሙ ከይፈለጥ ከዓ ሲልካ ንመካትዕ ዝኾነካ ጥቕስታት ቃላት ክትዓርፍ ትበልቲ ኮይንካ ሂወት ኣይበቃን እሞ ሙሉእ ምዕራፍ አንብቦ ሙሉእ ትርጓሜ ናይ ኣቦታት ተረድእዎ። ቀዳሞት ኣቦታት ቤተክርስትያን ነዚ ቃል እዚ ብምንታይ ይርድእዎ ነይሮም? ብዙሓት ፅሒፎም ከም ሪፈረንስ ሄጂ ብዙሕ ቃላት ክንፅሕፍ ንኽእል ኢና። ናብ በዓል ጃስቲን ማርቲን ኣለና፣ ናይ ዲዳኮን ዓንቶቤት ንገጾ ፀኒሕና ኢና፣ ናይ ኣውሊድስ እውን ብዛዕባ ሄራኒዮስ ዝፀሓፎ ኣሎ። እዚኦም ካብቶም ቀዳሞት ኣቦታት ቤተክርስትያን ድሕሮም ዝመፁ እውን በዓል ኣትናቴዎስ፣ ባስልዮስ፣ ኣጎስጢኖስ ኩሎም እዚኦም ብዛዕባ ቅዱስ ቁርባን ፅሒፎም ኣብዚ ዝበለ ሓንቲ ነንሕዶም ዝፈላለ ሓሳባት የብሎ ማለት እዩ። ኩለንተን ሃዋርያት ቤተክርስትያን ከዓ ቅዱስ ቁርባን ኣለዎን ማለት እዩ። ብዘይካተ ናይ ፕሮቴስታንት ማለት እዩ። ሶም ካልእ ረዲሶ ናይ ሉተራን ካብኦም ፍልይ ዝበለ እዩ። ካልኦት ግን ከም ምስጢር ኢሎም ዝወስድዎ ይኮኑ ማለቶም ናይ ሉተራን እውን ምስጢር ኢሎም ኣይኮኑ ዝገልፅዎ። ስለዚ ኣግናጢዮስ እውን ፅሒፉ ኣሎ፣ ፖሊካርፓስ እውን ፅሒፉ ኣሎ። ሕጂ እቶም ቀዳሞት ሃዋርያን ኣብኡ ዝበሃሉ ናይ ዮሃንስ ወንጌላዊ ደቂ መዝሙር ዝነበሩ እዮም። ካብ ሃዋርያ ዮሃንስ ምስኡ ዝተጓዓዙ ምስኡ ዘገልገሉ እዮም። ስለዚ ነዚኦም ኣቦታት እዚኦም ሓሰቱ ትብሎም እንድሕር ኣለካ ኮንካ ነብስኻ ጥራይ ክትፍተሽ ዘለካ መፅሓፍ ቅዱስ እውን ልዕልኦም ፈልጦ እየ እንድሕር ኢልካ ጌጋ ኣለካ ማለት እዩ። መፅሓፍ ቅዱስ እዚ ልዕሊቶም ምስ ሃዋርያት ደድሕሪ ሃዋርያት ዝኸዱ ዝነበሩ ኣቦታት ይፈልጦ ይርዶ ትርጉመ እንድሕር ትብለኒ ኣለካ ኮንካ ኣብ ኣሳምፕሽን ኣብ ህውተታ ኢኻ ዘለካ ማለት እዩ። ምክንያቱ ንሶም ምስ ሃዋርያት ዝተጓዓዙ ኣብቲ መከራ ዝተሳተፉ ወንጌል ዘስፋሕፍሑ ክርስትና ናባና ክበፅሕ ዝገበሩ ቦታት እዮም። ስለዚ ልዕሊ እዞም ኣቦታት እዚ መፅሓፍ ቅዱስ ይፈልጦ ትርጉመ እንድሕር ኢልካኒ ኣነ ንዓኻ ዘይኮንኩ ማለት ኣብ ጥዕናኻ ክጠራጠር ማለት እዩ። ስለዚ ኩሉሻ እቶም ሲልኩም ንተቃወሙ ኢልኩም ኣብ ታሕቲ ትፅሕፉ ዘለኹም ቅድሚ መፅሓፍኩም ቁርብ መርምሩ ኣንብቡ ክብለለ ምናልባሽ እታ ኣናምንስስ ዝብል ግን ወሳኒታ ምናልባሽ ፅባሕ እውን ብዛዕባ ፕሮግራም ስለ ዘለና ፅቡቅ ጌርና ኣብታ ናይ ፅባሕ ፕሮግራም ናውን ፅቡቅ ጌርና ክንገልፃ ኢና። ምስቲ ምንፃር ነገር መለኮትን ምንፃር ሃይማኖትን ክንዛረበላ ኢና ማለት እዩ። ፅባሕ መፅኹም ክትመሃሩ ትኽእሉ ኢኹም። ካልእ እንድሕሪ ክሳብ ኮይኑ ዘረባ ከይንውሕ ካልኦት ኣሕዋት ተዛረቡ። እሺ ቃለ ሕይወት የስማዓልና ዜና ሓውና ቃለ ሕይወት የስማዓልና። እሺ ኤዱ ሓፍትና ካብ ሰላም መጻኺ ሰላም በልየ እሞ ያው ሕቶ ድዩ ዘለኪ ሕቶ ይመስልኒ
سلام بروخات كمي وعيلكم ويمسيكم سلام كريستوس مسكولاتكم يخون نانتا حتى أنس أتي عم متحف سي أبي كرفا حوارات متحف حوارات لي هاي الكا زينة جبريل لا قداسي حوارياتي أو قداس حوارات أبي كرفا وي PDF اللي حتفلتوا هل لسنا تمتحف في حاجة تانية تا مزحف على اب PDF زلات مثلني ما الشركة ده اللي تدخل له تخيلك كم بوصل للملوخين او اللي حرق رخيبي هذا حنك كسدر كي اوكي هذا ثانك يو ايش يعني هاكي حوي نقول ولا أبيت قصلوا كلهم يدو حفتي انتو يزطاسني انا نيكيا غوباي ناي قسطنطينيان غوباي غاو ምናልባት አንቢብኬ ትኾኒ ድሕዳ ጠይምከ ከለኹ ስኸልኪ ሓሲብ ኣነ ኣብ ርእሲ እዛ ናይ ቅዳሴ ሃዋርያ ዝበላ ማለት እዩ أي بزعبة ناي نيكيا غوباي تزارو يسمعكم أنا أبت نايتن زعبوس أبت نايتن تاش ما تزارو كلها يسمعك أبت ناي قدس قربان دوس سبك غبرو زلو ነገራት ተዛረብና ተሽዒዓት ማለት ዶንጊዓት ግሬደም ከም ንባ ኮነ ከለኹ ናይ ንቂያ ጉባኤ ካኖን 13 18 ማለት እዩ ብዛዕባ ቅዱስ ቁርባን ክንቅበል ከለና ክንገብሮም ዝግባአናና ናይ ቆስጥንጥንያ ኸ ካኖን 2 ማለት እዩ ካኖን 13 18 እሱ ናይ ንቂያ ናይ ሲያን ክሪድ I have to ናይ ንቂያ actually I'm taking an exam now in canon 1 and canon 2 So it's not I was just reading it today. لو ما عندي نبالله. So أبتنا قبائلك قطر خنديلك؟ كانون 13 سنة كانون 18 Okay. Alright. كريه. تحنتي تناي نكيا كانون أي فتحنتي نتيلك؟ كونستانتينوبل. ناي كونستانتينوبل ده. كونستانتينوبل قطر خندي؟ قطر خندي. كلته؟ Okay. Thank you. إذا قدس قربان متحف تخلي بالكلهم سنة. بملو بزي حسي أتي متحف like is over 800 page تدوم بورد الله حاجة سجر نداول كتي important highlight نداور كي كله سينببكون so I'm going to read it. Thank you. Great مش ملكام. أكيد غاصب عليك من بعدك. هو هجيتي قداسي هواريات زبلو زلو ግን ኣብ ናይ ሓበሻይ ኤደና እዚ ሕጂ እዚ ቆነና ክዛረቦ ዝፀንሐ ናይ ኒቅያ ቆነና 20 ቆነና እንዲ ዘሎ እንጂታ 13 18 ዝብሎ ዘሎ እቲ ናይ ቆስጥንጢንያ 8 ደን ክንደን ንሰ ተን ብዝሐን ማለት እዚ ዜና ገብርኤል ዲያቆን ዜና ገብርኤል ዝብሎ ዘሎ ግን ኣብ ምድሪ ሓበሻ ቅዳሴ ሃዋርያት ካብ ተቅዳሴታት ኣብ ተቅዳሴ ሃዋርያት ዝብለክ ዘሎ ምናልባት እኹል ዝኽእል ናተረጂ ንካሳኽ ሊሉ ሓወይ ሩድዩ ማለት ፈልጠ እቲ ናይ ኮፕቲክ ዘሎ ሕግታት ስለዚ ፈልጦ እዚ ናህና ናይ ብፍላይ ናይ ምድሪ ሓበሻ ምዃኑ ዝተረዲን ሎጀስ ከምብቦ ስለዝደረፈ እቲ ጀነራል አይዲያ ግን ንዓይ ዝተረድአኒ ካብቲ ቁርባን ዘለና ከበሬታን ፍቅርን ዝተበገሰ እዩ ዝሕግታት ማለት እዩ እቲ ሰብ ክገብሮ ዘለዎ ሶ the same similar ነገር ኣሎ ኣባና ሕጂቲ ካብቲ ቅዱስ ቁርባን ክነጥብ የብሉን ኣብ መሬት ክነጥብ የብሉን ወይ ንህፃናት ገለክትቦም ከለሃ ብጣዕሚ ብጥንቃቐ ክኾን ኣለዎ ማለት እዩ ምክንያቱ ሊትራሊ ስጋ ጎይታና መድሓኒትና ኢየሱስ ክርስቶስ እዩ ደም ኢየሱስ ክርስቶስ እዩ ኢልና ስለንሓስብ ንግዳም ክፈስስ ወይ ክነጥብ ወይ ታሽሙ ከብል አይነ ከማንቶም ኣቦታት ስጋ መሬት ወዲኦም እዮም ዝልሕስዎ እንድሕር ካብቲ ርፍራፍ ወዲኡ ወይ ካብቲ ወይኒ ነጢቡ እሞ እዚታት ፈልጦ እየ ማለት እዩ ሕጂ ካብቲ ዘሎ ክብርን ፍቅርን ከበሬታን ንደም ክርስቶስ ንስጋ ክርስቶስ ካብ ዘለና ዝተላዕለ ምዃኑ ዝተረዲእኒ ኣሎ ቴንክ ዩ ሕጂ ሓደ ሓውና ካብ ታሕቲ بتدرج كلنا نحن تحت إزاز تقول أب كت سبعين كلتنا على قداس هوارات أبتي قداس مالتي أبتا بمنبر باتاك نيكترا تربو متنبتي ناس تربو متحف أبعد لا مالتي
ትእዛዝ ኢሉ ገሊፁ ኣሎ ማለት እዩ ምናልባሽ እታ ፅሕፍቲ እንድሕር ከተንብባ ዘለኺ ኣብኣ ከይድካ ሰሙንን ክልተን ብግእዝ ተፃሒፍ ዘሎ ምናልባሽ ኣብኡ ከይድካ ተንብባ ትኽእል ማለት እዩ ሕጂ ኣብኡ ምናልባሽ ምድሪ ሓበሻ ምድሪ ግብፅን ሓደ ዓይነት ስርዓት እዩ ዘለዎን እቲ ፍልልዩ ምናልባሽ ኣብ ግብፃውያን ስጋዕ 3 ሰዓት እዮም ነቲ ክስታይ ዝሕልዎ ኣባና ከዓ ሙሉእ መዓልቲ ትውዕል ማለት እዩ ስጋዕ ፀሓይ ዕራርቦ ሙሉእ መዓልቲ ክበሃል ከሎ ኣባና ብልምዲ ስጋዕ ፀሓይ ትዓርብ ማለት እዩ እሱ ተዘይኮይኑ ኣብ ናይ ግብፃውያን መንግስቲ ኣሎ ግን እቲ ሰብ ምናልባሽ ዝስዕቦ ኣሎ ዘይስዕቦ ኣሎ ሕጂ እዚ እንታይ እዩ ከምዚ እሱ ተጌርካ ትሓጥ ወይ ክሳይ ገለ ይኮነን ግን እንታይ እዩ ካብቲ ኣብ መጠን ንቁርባን ዘለና ኣኽብሮት ካብኡ ተበጊስና እንገብሮ ነገራት እዩ እቲ ቁርባን እዚ ንዓና ሂወትና ኢልና ስለንሓስቦ ምስ ክርስቶስ ከዓ ሓደ ዝገበረና ኢልና ስለንሓስብ ካብቲ ክብሪ ናይ ቅዱስ ቁርባን ዝተላዕለ እዩ ዳኣ እምበር ከምዚ ግበር ኣይትግበር ከምዚ ናይ ፈሪሳውያን ወይ ከዓ ናይ ሕጊ ኦሪት ኣይኮነን ከምኡ ዓይነት ዝብል ኣረኣእያ የብልና ግን ክብሪ ስለዘለና ኣነ ከዓ ንዓይ ሃይላይት ክገብር ደለይ ማለት ክንገብሮ ሰና እዩ ምክንያቱ ሲ ብዛዕባ ደም ክርስቶስ ስጋ ክርስቶስ ስለንዛረብ ዘለና ኩሉ ጥንቃቐ ክንገብር ኩሉ ዝግባእ ክብሪ ክንህቦ ግቡእ እዩ ግን ከምዚ ከም ሓጢኣት ወይ ብፍላጥ ብዘይፍላጥ ከምኡ ዘይገበረ ሰብ ከም ዓብይ ሓጢኣት ዝገበረ ጌርካ ክትሪኦ ከዓ ይትኽእል ኢኻ ማለት እዩ ቤተክርስትያን እውን ከምኡ ዝብል ግን ክብሪ ናይ ቅዱስ ቁርባን ስለ ዘለዋ ቅድሙኡን ድሕሪኡን ቅዱስ ቁርባን ምውሳድካን ድሕሪ ቅዱስ ቁርባን ምውሳድካን ክትገብሮ ዘለካ ነቲ ቅዱስ ቁርባን ካብ ክብሪ ዝተላዕለ ማለት እዩ ዝወተታት ኣሎ ማለት እዩ እዚ ግን ሕጊ ይኮነን ከም ሕጊ ትሒዝካዮ ከምዝብልካ ሓጢኣት እዩ ወይ የፍርድ እዩ ወይ ገለገለ ይኮነን ግን ኩሉ ሻዕ ብፍታውና ብድሌትና ንገብሮ ደስ ኢሉና ንገብሮ ትእዛዝ ማለት ምክንያቱ ቅዱስ ቁርባን ኣብ ቅዱስ ቁርባን ዘለና ፍቅርን ኣኽብሮትን ልዑል ስለ ዝኾነ ማለት እዩ ቀፅሉ እዩ ምክንያቱ ሲ ተራ ሕብስቲ ወይ ተራ ወይኒ ኮና ንሰቲ ብእምነት ሲ እዚ ብሓቂ ደም ክርስቶስ እዩ እዚ ኻ ብሓቂ እቲ ስለናቱ ቁርሰ ቀራንዮ ስጋ ክርስቶስ እዩ ኢልና ስለንወስዶ ብፍቅሪ ብኩሉ ጥንቃቐ ክንወስዶ ግቡእ እዩ ማለት እዩ ካብኡ ዝተበገሰ ምዃኑ ተረዲእኒ ኣሎ ቴንኪዩ ሓደ ሓውና ሚካኤል ብታሕቲ ሓቲትሎ እታ ሕቶ ኣኪለ ክጠቕሳ ሓሲብ ነይረ መስለን ተጋቂ ኣኪለ ቀፅላታ ሓሳባት ኣይረኣኳን ፀኒሕና ቀዲመ ፊሊፕ ገለ ይሓትት ነይሩ እሞ ናዑ ዳሓር ንፅበ ስለ ዝነበርኩ ናይ ሓሲበያ እንታይ ትብል ናይ ሚካኤለ ተሪኢኹሞ ቀፅል ዜና ገብርኤላ ቀፅል ድሓን በታ ሓሲብካ ዝነበርከ ድሓን ጀምር ናብታ ናይ ሚካኤል ክንሰክር እወ ሕጂ እንታይ ይብል ነይሩ ሓደ ቅዱስ ቁርባን ኣብቲ ግብረ ሃዋርያት ምዕራፍ 2 እንተሪእናስ ዕለት ዕለት እዮም ዝወስድዎ ነይሮም ሕጂ ከመይ ገይሩ ኦርቶዶክስ ግን ፀይሞም ክንዲዚ 24 ሰዓት ፀይሞም ይብል ነይሩ 24 ዝብል የለን ኣብ ናትና ሓደት መሰረታዊ ጌጋ ማለት 24 ሰዓት ፀይምካ ዝብል የለን ኣብቲ ስርዓት ናትና ማለት ካልኣይ ከዓ እንታይ እዩ እዚ እቲ ኣብ ግብረ ሃዋርያት ምዕራፍ 2 መፅሓፍ ቅዱስ ናይ ተፃሓፈ እንዲ ነይሩ ብድሕሪኡ ስርዓታት እንዳተወሰኸ ከይድ እዩ ንሰብ ቆሮንቶስ እውን ስርዓት ሰሪዕሎም እዩ ብድሕሪኡ ማለት እዩ እዚ እኮ ቆሮንቶስ ኣቐሚጥዎ ዘሎ ነቶም ኣብ ግብረ ሃዋርያት ምዕራፍ 2 ተቐሚጦም ዘለዉ ካብኦም ብድሕሪኡ ካብቲ ዝመፅእ ነገር ስርዓት ዝስራዕ ማለት እዩ ካብቲ ሰብ ዝርዮ ባህሪ ካብቲ ኣካይዳ ናይ ደቂ ሰባት ካብኡ ተላዒሉ እዩ ስርዓት ዝስራዕ ክስራዕ እንከሎ ኣብቲ ግብረ ሃዋርያት ምዕራፍ 2 ፅቡቅ ገይሩ ይገልፀልና እዩ ከመይ ጌርካ ክውሰድ ከም ዘለዎ ፈፂሙ ኣይነግርን እዩ ማለት እዩ ኣብ ቆሮንቶስ ዘለዉ ግና ሽዑ ምክንያቱ መፅሓፍ ኣይነበረን ፅሑፍ ኣይነበረን ቃል እግዚኣብሔር ጥራዮም ዝንገሩ ነይሮም ማለት እዩ ቀዳማይ ቆሮንቶስ ግና ነቶም ክርስቲያናት በቲ ዝገብርዎ ዝነበሩ ዓገብ
نوع العلو سلز صحف زلو كمي غير كاتوسد كم زلكا نوع للي خانت زي يسيد كان نوع ابو خمت اقبل نوع خيل لها اتوسد كم زي بالكان مس نغره እንደገና تحت يلو انتاي بالمسيلكم تراي تنابا زلو صحف تراي كيكونا تزترفه كابنا نفرد متان كيكون زي بالحسب مثل على انتاي يلو تزترفه غنا نو خمس مساكو خسر عليكم يبل أنت وأنت أمسينير دياكون زينا جبريل دياك النير بدياك جيتي تمكت كمي كم زلو قدوس قربان قال صوم بسعبات صوم قال الزاربيو تي دياك ماليتي حجي نسخ أخو حمسة سبعة عمد مرتا بيلو خمسة صحف زنقروا له مصحفي هوريت جنا على يوحنس وانجيل يوحنس ويرا يوحنس زي أبزيت صحفه الجزء جنا بجزء هوريت صحفي حجابو تصوم زبل تنجير له مالتي هوريا قدس باولوس تسترف خسر علكم ينتهلو بدحرو انت يسرعوا من كنجرنا خير تصحفكم يزبل تقدس قربان أبو مسنجرب سبع قدس قربان مستزارب كم يجير كاتوس رقم زلكات تسترف جن لحرك سر علكم يلو حجي تدحر كسر علكم يزبل فيليب حاونا انتهي بسرع بدحرو وقت نجرنا مقال كذا كالو صحف له قال خيت بلقاء كلا أي كورنثوس بزاف قدس قربان ولا حدا يزاربني مالتي أبدي ديك جن تنجير لحدا خو صوم كم زاد اللي مالتي حجين تاني مالتي تسرعات كأسأل سلزنا برخا بسبان صار سلز الصحاف سرعتنا وتقميت الله قبلي لي يغني لي بزعبة صوم الزرع الله بزعبة ناي قدس قربان كمين مع سن كتوصل كم زلك كان نجر مالتي تابت كريستيانس كتصاليتي اب حنتي زقومتا يكونتن كلمي مصحف قدوس حديث كيدان مالتي صحف كا تصحفوا بدحرو قا ز قصله سرعت كم زلو زحبر مصحفي تمصحف عليهم زنغرنا زلو خبل لي يا شيخ برات حبل كلا يبدا لهتنا كاكيلاو إسرائيل بعد ساعات كتصوم لكم التزاز يلا كابي يمشيون تسيلك فتيركا كل ساعة تزاربنا أكمل متحاكم شيء إسرائيل بعد ساعات كتصوم لكم زلالو زبل كم زالو حجي بزحية بروتستانت حاتنا تمرامرو نبلو بمخنيات اسك مرمرمو تابعت كريستيانسي سرعتا دوغما قانونا مرمروا شو دحرو كتزارب تقول في لعبة دوغما كتزارب تقولهم سحن زغنا سمالات حجي كنصوم كم زلنا تنجيرنا له كنصوم كم زلنا تنجيرنا له كنزين ساعات انجلز مسكا حجي كن صوم تكون كاغم مبزحتو غيزي عبنت درو اندحر عبليعكا مبزحتو سيت كم صحاي معرابايم بتنا قلم دغارينات كم صحاي معرابايم دراز درو ليرو شو تسقع تنصباح يزولنا قربان غزيت ولا انا حوالي تصوم توعد زلو مالتي تنابنت عرب ربع نحدا خوينو سقع ساعات كلت لنا سقع ساعات كلتين ولا هنا نصباح زلو اندحر قدس قربان نغو خوينو نغو سقع نغو تصنحمو قدس قربان كتقرب مالتي ስለዚህ ኣብ መዓልቲ መዓልቲ ክትበልዑ ትኽእሉ ዲኹም እወ ንኽእል ናብ ሓንቲ እንተ ክኢልካ መዓልቲ መዓልቲ ክትበልዑ ትኽእል ኢኻ ማሲ ቅዱስ ቁርባን ክትሳተፍ ትኽእል ኢኻ ቅዱስ ባስልዮስ እንታይ እዩ ኣብ ሶሙን 4 ግዜ ረቡዕን ዓርብን ቀዳምን ሰንበትን ይመስለኒ ትዝትጋገና ማለት እዚ ቆርብ ቅዱስ ቁርባን ይሰርሖም ዝነበሩ ካብ ሃብቲ ማዕድ ወይ ተሓሳተፎም ዝነበሩ ቅዱስ ባስልዮስ ይፈወላ ማለት ገለገለ ካብ ሰሙን ከዓ ቅዱስ ቁርባን ተሳተፎም ዝነበሩ ፍላይ ካብታ ሰንበተ ክርስቲያን ኣብ ኣሳተፎም ዝነበሩ ካለ ማለት ስለዚ በዚ ምክንያት ኢና ንሕና ሰነገሮ ማለት ስለዚ ጽሑፍ ከሓዝኩም ሲና خمزينا خمزيلታ እንድሕብሃው ተዛረብ ኮይንካ ማሲ ቀሊል ኣይኮነሎም ዓብየሎ ከመየሎ ገለ ዝሓተካ ሰብሰብ ዘሎ ማሲ ንኽሰክ ቅድሚ ምዝራብኩም ሲ ክትመሃሩ ጽቡቕ እዩ ማለት ትሰምዑሞ ሽዑ
ድሓር ከምዚኣ ቢብና እሞ ከመይ እዚኣ እንታይ ማለት ታሪክ አሁን ብትሕትና ሓሳባትካ ትገልጽ ትኽእል ኢኻ ማለት እዩ። ኤንወይ ኣርእስትና ምናልባሽ ክሳጊሮምና የቕረታ ዲያቆን ሚሮን ሓወይ ካብቲ ኣርእስኻ ነብፀካ ኣለና መስለኒ ትማል ባዕልና መኺርና ባዕልና ሃሎም ማዓንቲ ፍሪስና የቕረታ ኣረ ጽቡይ ዜና ሓዊ ጽቡይ ብጣዕሚ ደስ ዘብል ምክንያቱ ያው ሰብ ክፈልጥ ስለ ዝኾነት ዕላሙ ኣብ ቅዱስ ቁርባን ዘለና ርዲት በተለይ ክርስቲያን ማለት እዩ ምናልባት ፕሮቴስታንት ኣብ ዘሎ ኮይኑ ኣይስማዓኒ ፕሮቴስታንት ያው ወፂ ካብ ናይ ክርስትና ወፂኦም ስለ ዝኾነ ካብቲ ህይወት ማለት እዩ ብዛዕባ ስጋዊ ደሙ ደማነ ብዙሕ ነገር ዘልየን ኮይኑ ይስማዓኒ ማለት እዩ ምክንያቱ ካብቲ ናይታ ቤተክርስትያን ትምህርቲ ስለ ዝወፁ ማለት እዩና እቶም ናይ መጀመርያ ዝነበሩ ክርስቲያን ግን ኣብ ቅዱስ ቁርባን ዝነበሮም ኣረኣያ እንዲያም ብዘይ ቅዱስ ቁርባን ህይወት ከምዘየድልዮም ዝኣምኑ ነይሮም ማለት እዩ ወላ ዓንተ ወይን ካብ ናይ ቤተክርስትያን ቀኖና ወይ ካብቲ ናይ ክሪድ ናይ ኮንስታንቲኖፕልና ናይ ናይስያን ዝተቐስናያ እንተ ነይሩ ናብ ሞት ዘብፅሕ ሕማም ድሕር ኣለዎ ንባዕሉስ ከቐብልዎ ኣለዎም ቅድሚ ሞቱ ማለት እዩ እና ካብ ቅዱስ ቁርባን ወፃኢ ህይወት ከምዘየለ እዮም ዝምኽሩ ነይሮም ያው ናይ ሓጢኣት ስርየት ከም ዘውህብም ተደጋጋሚ ለምሳሌ ቅዱስ ቄርሎስ ዘኢየሩሳሌም ማለት እዩ ኣብ ናይ ሳልሳይ ክፍለ ዘመን መጨረሻ 4ይ ክፍለ ዘመን መጀመርያ ዝነበረ ቅዱስ ኣቦ ማለት እዩ እንታይ ዝብል ኣብ ምስጢረ ቁርባን ዝቐርቡ ሕብስትን ወይንን ቅዱስን ዓብይ ዝኾነ ስመ ስላሴ ካብ ምጽዋዕ ምምሕፃና ቀዲሙ ተራ ሕብስትን ወይንን ከም ዝነበረ ኩሉ ካብ ጸሎት ቅዳሴ እንድሓር ሕብስቱ ናይ ክርስቶስ ስጋ ይኸውን ወይኑ ድማ ናይ ክርስቶስ ደም ይኸውን ይብል ማለት እዩ ልክዕ ከምቲ ጎይታ ብዕለተ ሓሙስ ማለት እዩ ተሲኡ ድማ እንታይ ዝብል ሕብስቲ ኣልዒሉ መጀመርያ እንታይ ዝብል ኣመስገነ ቆረሰ ይብለና ማለት እዩ ኣመስጊኑ ምስ ቆረሰ እንታይ ኢሉ እዚ ሕብስቲ ኣይበሎምን እዚ ስጋ ኢልዎ ማለት እዩ ኩልኻትኩም ካብ ዝብልዑ እዚ ከዓ ጽዋዕ ኣልዒሉ ከዓ እዚ ምእንቲ ውዝሓ ዝፈስስ ናይ ሓድሽ ኪዳን ደመይ ኩልኻትኩም ካብ ዝስተ ኢልዎ ማለት እዩ እዚ ክርስቶስ ስጋይ ደመይ ዝበሎ ነገር ፕሮቴስታንት ኣይቀበልዎን እዮም ማለት እና ካብ ናይ ጎይታ ትእዛዝ ካብ ናይ ጎይታ ትምህርቲ ወፂኦም ኣለዉ ማለት እዩ እና ኩሎም ኣቦታት ቤተክርስትያን ብምሉኦም ናይ ቤተክርስትያን ኣቦታት ኣብ ቅዱስ ቁርባን ኣብ ጥምቀትን ዘለዎም ግልፂ ትምህርቶም ማለት እዩ መፅሓፍ ቅዱስ ይኹን ናይ ኣቦታት ትምህርቲ ማለት እዩና ካብ ናይ ክርስቶስ ትምህርቲ በቃ ብጣዕሚ ወፂኦም ንዘለዉ ሰባት ግን ያው ስለ ቅዱስ ቁርባን ምዝራብ ንባዕሉ ኣነ ያው ክሳይ ዝመስለና ዓይነት ንዘየለሰብ ብዛዕባ ክሳይ ምዝራብ ማለት ፅባሕቲ ንዛረበልና ኢልና እምበር እኮ ታሪክ ቤተክርስትያንና እንድሕና ተመሊስና ሕጂ ኮነ ብዛዕባ ቅዱስ ቁርባን ተቃውሞ ዝመፅእ ዘሎ ካብቲ ናይ መጀመርታ ግዜ ናይ ሓዋርያት ጀሚሮም ናይ ቅዱስ ቁርባን ዝቃወሙ ሰባት ነይሮም እቶም ኖስቲካውያን ዝበሃሉ ማለት እዩ መናፍቃን ሓቀይ እንጂ ክርስትና ኮይኑ ክርስቲያን ኮይኑ ኖስቲካውያን ዳርጋ ሲዶ ክርስቲያን ኢና ንብሎም ክርስቲያን እውን ክንብሎም ኣይንኽእልን ኢና ናይ ሓሶት ክርስቲያን ኢና ንብሎም ዝያዳ መብዛሕትኦም ቶም ኣብ ክርስትና ዝነበሩ ኖስቲካውያን ቅድሚ ክርስትና ካብ ዝነበረ ኖስቲካውነት ዝመፁ እንድዮም መብዛሕትኦም ከዓ ፍላስፋታት እዮም ነይሮም ናይ ግሪክ ናይ ክሳይ ዝነበሩ ፍላስፋ ናይ ሮማ ዝነበሩ ፍላስፋታት ወይ ናይ ኣይሁድ ዝነበሩ ፍላስፋታት እዮም እጂ ንሶም እንታይ እዮም ነቲ ዋላ ኣብ ኣይሁድ ዝነበሩ ኖስቲካውያን ነይሮም እዮም ቅድሞም ዝነበሩ ነይሮም ሕጂ እዚኦም እንታይ እዮም ነቲ ክርስትና ንምብራዝ ኢሎም ናብ ክርስትና ኣትዮም ግን ነቲ ክርስትና እንታይ ገይሮሞ ብናቶም ኣካይዳ ገይሮሞ ብፍልጠት እዩ ዝደሓን ናብ ዝብል ፈሊጣውያን ኢና ንብሎም ኖስቲክ ማለት ፍልጠት ማለት እንጂ ብፍልጠት እዩ ዝደሓን ሕጂ ነቲ እግዚኣብሔር ዝገለፆ ምስጢር ከዓ ንሕና ጥራይና ሒዝናዮ ዘለና ዝብል ክሳይ ነይሮም ማለት እዩ ሕጂ እዚኦም ምስቶም ሃዋርያት ከይተረፉ እውን ዝከራ ንኣብነት ቅዱስ አግናጢዮስ ኣንጻሮም ዝፅሕፎ ፅሑፋት ነይሩ እዩ ነቶም ቅዱስ ቁርባን ዝቃወሙ ዝነበሩ ማለት ስለዚ እዚ ናይ ሕጂ ዘሎ ብዛዕባ ቅዱስ ቁርባን ምቋም ሕጂ ዝመፀ ኣይኮነን ክነስተውዕሎ ዘለና ማለት እዩ ካብ ኖስቲካውያን ጀሚሩ ዝነበረ እዩ ምክንያቱ እንታይ እዩ ንሶም ኣይፅልዩን እዮም ነይሮም ናይ ጎይታን መድሓኒናን ኢየሱስ ክርስቶስ ስጋን ደምን ከዓ ካብ ሓጢኣትና የንፅሐና ዝብል እምነት ኣይነበሮምን ማለት እዩ እሶም እንታይ ደሊ ነይሮም ኣብ ክርስትና ኣትዮም ነቲ ክርስትና ንምምራዝ እዩ ብስም ቅዱሳን ብስም ሃዋርያት ፅሑፋት እንዳዳለኻ ናይ ሓዋርያት ኣምሲልካ ነቲ ክርስትና ንምቋም ብፍላይ ከዓ ኣብታ እስክንድርያ ዝነበሩ ቤተክርስትያን ካብ ብዙሕ የሸግሩዋ ነይሮም ማለት እዩ እዚ ሓድሽ ኣይኮነን ተቃወሙ ማለት እዛ ሰው ኢና ቅሩብ ክሳይ ንኸውን ዘለና ትኽክል ዜና ሓዊ ኣነ ካብ ምንታይ ኣንጻር ኢኸም ኢለ መስለካ ዜና ሓዊ ለምሳሌ ኖስቲክ እንድሕሪናዮም ናይ ክርስቶስ ስጋ ኣማናዊ ኢሎም ይኣምኑ ነይሮም ምትሓት ኢሎም ስለ ዝኣምኑ ነበሩ ስጋው ዶም ብኡ መንፅር ተቃዊሞሞ ማለት እዩ ግን
ክርስቲያን ኮይኑ ማለት እዩ በተለይ ናይ ክርስቶስ ፍጹም ኣምላኽነት ፍጹም ሰውነት ዝቕበል እንድሕር ደኣ ኮይኑ ካብ ፕሮቴስታንት ንባዕሉ ንመጀመርያ ግዜ ተቃወመ ዝውንግልኒ ማለት እዩ ንያም ናይ ሉተር ዝሓለፈ ከበበልና ከሎ ኣሌክ ሓውናሲ ናይ ኣጉስፈር ኮንፌሽን ማለት እዩ ቡክ ኦፍ ኮንኮርድ ላርጅ ካቴኪዝምና ስሞል ካቴኪዝም ከንብበልና ከሎ ሉተር ንባዕሉ ተቃወመ ስለ ስጋዊ ደሙ ማለት እና ንያም ስጋዊ ደሙ ዝቃወሙ ዝነበሩ ኣካላት ዝውንግልን ሓዊስ ቶም ካልኦት መናፍቃን ማለት እዩ 100,000 ኣጋንንቲ ዘለዎም ወይ ከዓ 100,000 ዝኾነ ኣጋንንቲ ዘለዎም እዮም እና ሊቃውንቶም ይኹን ወላ ፈላጣቶም በቃ ነዚ ቅዱስ ቁርባን ዝኽቃወሙ ድሕር ዳ ቆይሞም ክንዲ ሓንቲ ኣፃብዕቲ ናይ ጎይታ ወይ ከዓ ናይ መለኮት ክንዲ ሓንቲ ኣፃብዕቲ ኣይመፁን እዮም እንዳበለ ከውግዞም ከሎ ኣጋንንቲ ክብሎም ከሎ ኢና ንርኢ ማለት ኢና ብክርስትና ደረጃ ንምባል እምበር ያው ካብ መጀመርያ ዝቃወሙ ነይሩ እዮም ኣግኖስቲክ ይኹኑ ወላ እቶም ብድዋሊዝም ዝኣምኑ ዝነበሩ ማለት እዩ ሓፈሻ ግን ብክርስትና ደረጃ ንባዕሉ ሉተር ንባዕሉ ተቃወመን ማለት ኢና እዚ ወንጌልን ተቃውሞ ዝጅምር ማለት ኢና ብምሎም ዘለዉ ናይ ፕሮቴስታንት ሴክት ኻ ያው ጴንጤኮስታል ስለ ዝበዝሓ ፕሮቴስታንት ማለት እቶም ብዙሕ ግዜ ዝቃወሙ ካብዚ ወንጌልን ክሳይ ዝሰሓቡ እዮም ወይ ከዓ ካብቲ ናቱ መስመር ዝወፁ እዮም ማለት እዩ ንምባል ሓፈሻ እምበር ነይሮም ያው ልክዕ ስጋዊ ደሙ ዝቃወሙ ነይሮም እዮም ካብ መጀመርያ ማለት ኢና ግን ኣብ ስጋዊ ደሙ ያው ናይ ቦታ ትምህርቲ ግልፂ ምዃኑ መፅሓፍ ቅዱስ ግልፂ ምዃኑ ብተፈላለየ ግዜ ኣርኢና ኢና ማለት ካብ ሰኑ ጀሚርና ያው ነይሩ ሳምንት ዝቐፀለ ትምህርቲ ስለ ዝኾነ ማለት እዩ ምናልባት ፊሊፕ ሓውና ያው ክሳብ ሕጂ ፅሕፍ ኣላ ኣይ ድሓን ንግደኮ ማለት ከምዚ ዝኣቱ ዝሓትት እንተኮይኑ ፀገም የብሉ ክንሓቶን ብልሰሉ ንኽእልና ፀገም የብሉ ድሕር ንምፅሓፍ ጥራይ እንተኮይኑ ግን ድሓን እንዳፀሓፈ እውን ይመሃር ስለ ዘሎ ፀገም የብሉ ፅቡቅ ነገር ኣብ ገዛ ምህላውን ባዕሉ ፅቡቅ ነገር ድሓን ኣብቲ ትምህርቲ ኣተወኪርና ጥራይ ድሓን ብዙሕ ኣይትገደስሉ ዲያቆን ከምኡ ልምዶም እዩ ባህርናቶም ውስ እዩ ኣብ ታሕቲ ኮንካ ምርባሽ እዩ ኣይተብሉሎም ድሓን ኣባሓወይ ዋዳይ ብሪኢኻ ኢኻ ካበይ ዓይነት መንፈስ ከም ተቐበሉ ብጣዕሚ እዩ ከምኡ እዮም ዝገብሩ ወንጌል ክስበክ ከሎ ርእሶም እዩ ዝሕምሞም እቲ መንፈስ ሕጂ ብጣዕሚ እዩ ዝገርመካ ድሓን ኣይትገደስሎም ቀፅሉ ናብ ትምህርትኩም ድሓን ኦኸድዩ እቲ ሕጂ ክንገረና እንዲፀኒሕት እዮም ቀዳማይ ክፍለ ዘመን ዝነበሩ ካብ ክርስቲያን ወገን ወይ ካብ ኣቦታት የለን ክሳብ ዝውንግሊ ዝብሎ ዘሎ ማለት እዩ ግን ኣብቲ ናትና ኣይነበረን የተሓሳብ እቶም ዝቃወሙ ዝነበሩ ነስቲካውያን ወይ ከዓ እቶም ዶሴቲክ ዝበሃሉ ኩሎም ሓደ እንድዮም ሓደ እዮም ማለት እዩ ሕጂ ኣግናጢዮስ ቅዱስ ኣግናጢዮስ ናብኡ ይፅሕፍ ነይሩ ወላ ዮሃንስ እንዲፅሒፍዎም ዘሎ ሶም ኣብቲ ቀዳማ ዮሃንስ ምዕራፍ 4 ተፀረ ክርስቶስ ብስጋ ከም ዝመፀ ዘይኣምን ኢሉ ቀሚጥዎም ኣሎ ማለት እዩ ንሶም ቶም ግኖስቲካውያን ማለት እዩ ቀዳማይ ጢሞቴዎስ ምዕራፍ 3 ከዓ መውስቦ ዝኽልክሉ ነቲ ቅዱስ ዝኾነ መውስቦ ርኩስ እዩ ዝብሉ ዝኽልክሉ ኢሉ ኣብቲ ናትና ናይ ኣመክንዮ ናይ ሃዋርያት ዝንገር ወይ ከዓ ኣብቲ ሃይማኖት ኣቦ ቤተ መጀመርታ ኣብቲ እንታይ ዝብል ኣብ المستوى حواريات وحجي ولا بأمكني حواريات أبو حجي يتوصل من زي مخنيات موسوعة لازخل كل زنبارو موسوعة خمر خصن سومس كابسب توليدهم مركيان مارسيانوس دحرز مسخاب زموس عندهم حجي تم جنوستيكاويان حدا ስጋ ናይ ክርስቶስ ሓቀኛ ኣይኮነን ኢሎም እዮም ዝኣምኑ ነይሮም ምክንያቱ ከም ርክሰት ስለ ዝወስድዎ ስጋ ምልባስ ስጋ ከመይ ገይሩ ይለብስ ኢሎም ይሓስቡ ነይሮም ማለት ሕጂ ሃዋርያ ዮሃንስ ብከምኡ ይፅሕፈሎም ዘሎ ፀረ ክርስቶስ ዝበሃል ክርስቶስ ብስጋ ከም ዝመፀ ዘይኣምን ዘበለ ንሱ ፀረ ክርስቶስ ኢልዎም ኣሎ ኣብ ጢሞቴዎስ ከዓ ተጠቂሶም ዘለዉ ማለት እዩ መውስቦ ዝኽልክሉ ኢሎም ተቐሚጦም ነቲ ተነጊሩሎም ዘሎ ንሶም እዮም ኣግናጢዮስ ሕጂ ቅዱስ ኣግናጢዮስ ክፅሕፈሎም እንከሎ ናብ ሰሜርኒያ ናይ ባዕሉ ናይ ሰሜርኒያ ኤጲስቆጶስ እንዲነሩ ድሕሪ ፖሊካርፕ ማለት እዩ ናብኡ ናብ ሮም ፅሒፉ ነይሩ ናብ ፊላዴልፊያ ፅሒፉ ነይሩ ፅሑፋት ናብ ሮም ብፍላይ ፀሓፋ ናብ ሰሜርኒያ ክፅሕፍ እንከሎ ትማሊ የንብቦ ነይሩ መስለኒ ቅድሚ ትማሊ ደኒ እሽተያት ነይረ ዲያቆን ሜሮን ሓውና ማለት እዩ كنجر إنكله نابو نابت أنت خوينا ميم كابقهم زفلة يزلوا حق سجوا نايب حق سجوا عندهم المقارن سلزي أمني أم نابت حبرت زي ما زيبل بدي حلوين ولا زي سماتي كأنه زي جينست هرسيس زحفة زي من يودي منافقان في البركة
ሄሬኔስ ሕጂ እቶም ሄረሲስ እቶም መናፍቃን ተባሂሎም ዘለዉ ንሶም እዮም ወላ ኣብቲ እቶም ዶሴት ክባሃሉ ከለዉ ንሶም እዮም ሄሬኔዎስ ሕጂ እንታይ ዝብል ኣቦታት ብዙሕ ተዋጊኦሞም እንዲኦም ንዖም ክሰዕርዎም ዘይከኣሉ እቲ ናቶም ቀንዲ ዝኾነ ብምልኣት ስለ ዘይተረድእዎ እዮም ኢሉ 4 ቮሊም ገለ ፅሒፍ ኣሎ ማለት እዩ ኣብኡ ሕጂ ጠቂስዎም ኣሎ ንዖም ከዓ ማለት እዩ ሕጂ እቶም መናፍቃን ኢሎም ወይ ከዓ እቶም ሄረሲ ምንፍቅና እንድዩ እቲ መናፍቃን ተባሂሎም ዘለዉ ንሶም እዮም ማለት እዩ ሕጂ ብታሪክ ቤተክርስትያን ንቅዱስ ቁርባን ድሓር ኣብ ቅዱስ ቁርባን ማለትስ ሓቀኛ ስጉእ እንዶሙን ኣይኮነን ኢሎም ዝተቃወሙ እዚኦም ፀረ ክርስቶስ ዝተባሃሉ ክርስቶስ ብስጋ ከም ዝመፀ ዘይኣምኑ ዝተባሃሉ እንተዘይኮይኑ ካልእ ዝተቃወሙ የለን ዋላ ካብቶም ኣቦታት ዝበሃሉ ኣቦታት ተባሂሎም ዝፅውዑ ማለትስ ከም ሊቃውንቲ ንፅውዖም ግን ከም ቅድስና ዘየልበሰቶም ወላ ሓደ የለን ማለት እዩ ወላ ንሶም እዮም ዝቕበልዎ ነይሮም እሙን ስለ ዝነበረ ትምህርቲ ወላ ሓደ የለን ብድሕሪስ ኩሎም እዮም ፅሒፎም ማለት እዩ ብኣልሄሬኔስ ማቴዎስ ፅሒፉ ሽዑ ምክንያቱ ስጋ ደም ከም ትበልዑ ዘሎ ስጋ ሰብ ትበልዑ ኣሎ ኮይኑ ሎም ኣይሁዳውያን ብኩሉ ነቐፌታት ይመፅእ ስለ ዝነበረ ንሱ ከዓ ብዛዕባኡ ፅሒፉ ማለት እዩ ከመይ ምዃኑ ንምንታይ ከምዚ ኢልኩም ትኸሱና እንዳተባሃለ በቲ ኣረማውያንን ብሓፂሩ ብምልኣት እዚ ፅሒፎም እዮም ኣቦታት ማለት እዩ ሕጂ ካብታ ቤተክርስትያን ተቐቢሎም ካብ ኣንተ ወዜና ገብርያቆን ዜናስ እንታይ ይብል ነይሩ ሓደ ሰብስ ንኣግናጢዎስ ካብ ቅዱስ ዮሃንስ ዝተምሃሮ ትምህርቲ ከም ዘለዎ እሞ ከዓ እዚ ብምርኣይን ዝግበር ስለ ዝኾነ ቃል ዝንገር ጥራይ ኣይኮነን ዝግበር ስለ ዝኾነ ካብኡ ሰሚዑ ተማሂሩ ተቐቢሉ ዝነገረካስ ኖ ካብኡ ኣነ ሓይሽ ክትብል ከለኻ ብጣዕሚ ዝገርም ማለት እዩ እንተን ውሕልኩም ብጣዕሚ ቅሬታ ቃልዮት የስማዓልና ኣኪሓወይ ቃልዮት የስማዓልና ኣባሓወይ ግኖስቲክ እና ኣግኖስቲክ ልዩነቱ ግኖስቲክ ማለት ልክ ኣንተ ዜና ዝበልና ብፍልጠት ይዝድሓን ዝብሉ ዝነበሩና ዱዋሊዝም ዝኣምኑ ክልተ ኣማልክቲ ኣለዉ ኢሎም ዝኣምኑ ዝነበሩና ኩሉ ነገር ብክልተ ዝኸፍሎ እዩ ማለት እዩ ፅቡቅን ሕማቅን ማለት ኣምላኽ ሕማቅን ዝብሉ ስጋን ነፍሲ እንዳበሉ ሰብኣይን ሰበይትን ብሓፈሻ ኩሉ ነገር ብክልተ ከፊሎም ዝርእዩ ዝነበሩ እዮም ድሕነትካ ብፍልጠት ይዝድሓን ዝብሉ ዝነበሩ እዮም ኣግኖስቲክ ማለት ግን ያው ኣላዋቂነት ወይ ከዓኒ ዘይምምርባር ማለት እዩ ኩሉ ዘይምፍላጥ እኳ ተኾነ ግን ወይ ኩሉ ምስ ፍልጠት ተኣሰር እኳ እንተኾነ ግን ኣግኖስቲክ ዝብል ዘሎ ግን ናይ እግዚኣብሔር ባህሪ ኣይምርመርን እዩ ምሽ ሓቀይ ንብል ምፍላጥ ማለት ምህላው ኣምላኽስ ክህሉ ይኽእል ክህሉ ይኽእል ማለትስ ኣፍልጠት የብልናን ኣፍሉጠ የብልናን ማለት እዩ እቲ ኣፍልጠት ስለ ዝኾነ ኖስቲክ ኖስቲካውያን ፈሊጣውያን ምሽ ይበሃሉ ፍልጠት ማለት እዩ ኖስቲክ እቲኣ ከዓ እንታይ ክትኮን ኣንተ ኮይና ኣትያታ ኣንፃር እንድያ ተስምዕ ሕጂ ፍልጠት ዝነበረት ክፈልጥ ይኽእል ከይፈልጥ ይኽእል ኣምላኽ ኣሎ ድየለ ተጠራጠር ክህሉ ይኽእል መርቶ የብልናን ብሓፂሩ كله يخيل رجسينيا خوينا لو ينبلنا يلين كايلنا خندم ما ينخيلنا مرتو يبلنا نياتا اغنوستيك مالتي سوري جن ديكون مير أنا هاي صبو يو لا نتصور قلت يا مثلا نتحاساوا نابوزا جزي قالات لازم حاسالي جن تي انتي مالتي تي اغنوستيك جن نوستيك ስለተባይላ ጸሐፊያ ያው ያከይ ስለዚህ ትንበብ ያ ማለት እዩ ኖስቲክ እና ሰለም ነንብቦ ማለት እዩ ሶም ያው ናይ ፍልጠት ይዝሮ አንቲ ዝበላ ግን ያው ክንፈለጥ አይክል እግዚአብሔር ምህላውን ዘይ ምህላውን ክፍለጥ አይክል ዝብል ማለት ኤቲዝም ኤቲዝም እና አግኖስቲሲዝም ዝብል ቴሲዝም ዝብል እግዚአብሔር አለ ኮንኮሎ ኤቲስት ዝበሃሉ ካ እግዚአብሔር የለን ዝብልዮም አግኖስቲካ ዝብልና ማለት ምህላውን ዘይ ምህላውን አይፍለጥም ምህላውን ዘይ ምህላውን ክነራግጽ ክንፈለጥ ስለዘይ ንኽእል ስለዚህ ቃይተ ዛረው ይሐፈሻ አለው ማለት ይወሉ የለም አይተበሉ ይሐፈሻ ስለዚህ ምህላውን ዘይ ምህላውን ክፍለጥ አይከልም ዝብል ሐሳቢና ግን አፍቶም የለውም ናብ ኔጌቲቭ ይቀርቡ ማለት ካፍታ አለው ዝብሉ ናፍቶም የለውም ዝብሉ ቀርቡ ማለት ስለዚህ ስለ እግዚአብሔር ክንዛረባ ይንኸልና ስለ ዝብሉ ማለት ምህላው ርግጸኛ ስለዚህ ይኮና ዝብል ሐሳቢ ታኒ አንተ ይዝበላ ግን ሄሬኒዮስ ያሬታኒ አግናጢዮስ ማቲ ካፍተን ሸዋዓት መልእክታትና የሰሚርኔስ ማባተ ተአስኒያ ጽብት ሆያ ስማዓን ከምናይ መጨረሻ ሐሳብ ማለት
ብዛዕባ ቅዱስ ቁርባን ያው ፅቡቅ ዝኾነ ስእሊ ስለ ዘቐምጠልና ማለት እዩ። ያው ሄርሊዮስ ኣብ ካልኣይ ክፍለ ዘመን ዝነበረ እዩ ማለት እዩ። ካልኣይ ክፍለ ዘመን መጨረሻ ናይ ቀዳማይ ክፍለ ዘመን ኣብ ናይ መጀመርያ ካልኣይ ክፍለ ዘመን ዝነበረ ቅዱስ ኣቦ እዩ ማለት እዩ። ናይ ቅዱስ ዮሃንስ ከዓ ወደ መዝሙር ማለት እዩ። ናይ ቅዱስ ዮሃንስ ወደ መዝሙር ዝነበረ ያሬታ ኣብ ቀዳማይ ክፍለ ዘመን ዝነበረ ብዛዕባ ሄርሊዮስ ክሓስብ ስለ ፀናሕኪ ኣብ ቀዳማይ ክፍለ ዘመን ዝነበረ እዩና ካብ ሃዋርያ ቅዱስ ዮሃንስ ተምሃረ እዩ እናተ ወደ መዝሙር ዝነበረ እዩ ማለት እዩ። ኣብ አንጾኪያ ከዓኒ ሊቀ ጳጳስ ኮይኑ ተሸይሙ ማለት እዩ። ሳልሳይ ኣብ አንጾኪያ ኮይኑ ሊቀ ጳጳስ መጀመርያ ዮሃንስ ንሕርዳ ኮይኑ ካብ ዮሃንስ ቀፂሉ ሳልሳይ ዝተሸመ እዩ ማለት እዩ። ቅዱስ አግናጢዮስ ናብ ሰሜርኔስ ኣብ ዝለኣኾም መልእኽቱ ማለት እዩ ምዕራፍ 7 እንታይ ይብል መናፍቃን ግን ይብል ማለት እዩ መናፍቃን ካብ ቅዱስ ቁርባን ካብ ጸሎትን ዝርሕቁ እዚ ዝገብርሉ ምክንያት ድማ ብምስጢረ ቁርባን ዝቐርብ ሕብስቲ ስለናትና ሓጢኣት መከራ ዝተቐበለ ካብ ሞት ዝተንስአ ናይ ጎይታና ናይ መድሓኒና ኢየሱስ ክርስቶስ ስጋ ምዃኑ ስለዚ ኣምኑ ይብለና ማለት እዩ። መናፍቃን ካብ ቅዱስ ቁርባንን ካብ ናይ ጸሎት ናይ ቅዱስ ቁርባን ወይ ካብ ቅዳሴ ካብ ቁርባን ዝርሕቁ እቲ ብምስጢረ ቁርባን ዝቐርብ ሕብስቲ ስለናትና ሓጢኣት መከራ ዝተቐበለ ካብ ሞት ዝተንስአ ናይ ጎይታና ናይ መድሓኒና ኢየሱስ ክርስቶስ ስጋ ምዃኑ ስለዚ ኣምኑ እዮም። ስለዚ በዚ ክርክሮም ዓብ ዝኾነ ናይ እግዚኣብሔር ፀጋ ማለት ቅዱስ ቁርባን ወይ ካብ ልዕሊ ቅዱስ ቁርባን ዘይግባእ ዘረባ ዝዛረቡ ሰባት ንሳቶም ኣብ ክርክሮም ማእኸል ሞት ኣብ ልዕሊኦም የምፅኡ እንታይ ይብለና በቲ ኣብ ልዕሊ ቅዱስ ቁርባን ዝዛረቡ ወይ ካብቲ ኣብ ልዕሊ ቅዱስ ምስጢር ዝዛረብዎ ዘረባ ዘይግባእ ነገር ብምዝራቦም ኣብ ርእሲኦም እንታይ እዮም ዝገብሩ በቲ ክርክሮም ኣብ ርእሲኦም ሞት እዮም ዘምፁ ይብለና ማለት እዩ። እንዳተኸራኸሩ ይሞቱ ነገር ግን ብክብሪ እንተዝርእይዎ እንተዝኣምንዎም ይሕሾም ነይሩ ነገር ግን ብክብሪ እንተዝርእይዎና እንተዝኣምንዎም ሓሾም ነይሩ። ስለዚ ከምዚኦም ዝዓይነቶም ሰባት ወይ ከዓ ካብ ከምዚኦም ዝዓይነቶም ሰባት ክትርሕቁ ግቡእ እዩ። ምስ ከምዚኦም ዝዓይነቶም ሰባት ብግሊ ኮነ ብማሕበር ርክባይ ኣለኹም ይብል ማለት እዩ። ናብ ቅዱስ ቁርባን ዘይመቐበል እዮም ወይ ከዓ ልዕሊ ቅዱስ ቁርባን ክርክር ዘምፅኡ ወይ ከዓ ዘይድሊ ዘረባ ዝዛረቡ ኣብ ገዛ ርእሶም ሞት ዝእክቡ እዮም ወይ ከዓ መጨረሻኦም ሞት ይብለና ማለት እዩ። ስለዚ ካብ ከምዚኦም ዓይነት ሰባት ክንርሕቅ ብማሕበር ይኹን ብግሊ ንሶም ሕብረት ክንገብር ከም ዘይግባአና እዩ ቅዱስ አግናጢዮስ ዝነግረና ማለት እዩ። ቅዱስ አግናጢዮስ ያው ቀረባ ዝነበረ ማለት ናብ ጎይታ ናብ ሃዋርያት ብጣዕሚ ቀረባ ዝነበረ እዩ ማለት እዩ። ናብ ብትውፊት ቤተክርስትያን ንባዕሉ ካብቶም ጎይታ ሓቂፉ ከምዚ ህፃን ዝተዘይኮንኩ ንመንግስቲ ኣምላኽ ክትኣትዉ ኣይትኽእሉን ኢኹም ተባሂሉ ብጎይታ ኢድ ዝተባረኸ ህፃን እዩ ተባሂሉ ብትውፊት ቤተክርስትያን ዝንገረሉ ቅዱስ ኣቦይ ማለት እዩ ቅዱስ አግናጢዮስ ማለት ኢና ናይ መጀመርያ ዝነበሩ ቦታት ናይ ቤተክርስትያን ኣብ ልዕሊ ቅዱስ ቁርባን ዘለዎም ትምህርቲ ኣብ ልዕሊ ምስጢራት ዘለዎም ትምህርቲ ግልፂ ዝኾነ ትምህርቲ ማለት እዩ። ካብ ዝወፃ እንዲያም ሂወት የለን ብጣዕሚ ባሉ ዝወፅሕ ነይሮም ዝብል ሓሳብ እዩ። ምናልባት ናይ መጨረሻ ከም ሓሳብ ከቐምጥ ኢለ ኣሕዋት ቀፅሉ በቃ ኣነም ከገድፈኩም ኣኪ ሓዊ ኣይትጥፋእ ፅባሕ ምናልባት መደብ ስለ ዘለና ኣረስነ ጌርካ ምሽ ሓቂ ኣብታ ናይ ትራንስብስታንቴሽን እና ኮርስ ሳብስታንቴሽን ትብል ኦኬ ናይ ኮተሊኽን ናይ ሉተረን ኮንሳብስታንሴሽን ትራንስብስታንሴሽን ትራንስብስታንቴሽን ዝብል ሓሳብ ከም ካል ኣምላኽ ክናቲና ኢሉ በዓል ጆስ ኣለዉ ትራንስብስታንሴሽን ባዕሎም ከብርህዋ ሕጂ ሓደ ግዜ እንታይ ኣሎ ነቶም ከብርህ ዝግብኦም ናይ ሰብ ሃይማኖት ክንትንከፍ ከለና መፅኦም ስም ከዓ ድሓን ይነግሩና ማለት ከብርህዎ ከም ሓሳብ ጆሴፍ ዘይሰምዓና ስለ ዘሎ ትራንስብስታንሴሽን ክብሎ ከለዎ እንታይ ማለት እዮም ወዲያቆን ኣይፈልጦን ይመስለኒ ጆሲ ዲያቆን ሜሮን ካብ ደይቦም ካብ ዘሎ ኣሕዋት ወይ ኣብ ታሕቲ ኣለዉ ናብ ታሕቲ ተፈላለዩ ነርኩም መስለና ሓደ ግዜ ጆሲ ናይ ነገሪ በቃ ጆሲ ፅባሕ ንድሕር ጥዕሚ ኮይኑ ሰዓት 9 ይምፃእ እሞ ትኽክል ዛባ ክሶም ዳኣምኑ ንሕና ፀሓፈልና እስከ ጆሲ ጥዕመካ ተኮይኑ ፅባሕ ፅቡቅ ነይሩ እምነቶም ይገሩና ፕሮቴስታንት ከዓ እንድሕር ዳ እምነቶም ክገልፁ ዝኽእሉ ኮይኖም ከዓ ተዝነግሩና ፅቡቅ ነይሩ መፅኦም ማለት እሳቶም እንዳኸባላሸውልና ደ ተኮይኖ ሉተራን አንጀሊካን ተኮይኖም እዮም ኮንሳብስታንስ ዝኽእሉ እምበር ሉተራን ሕጂ ምተቐበልዎ ነይሮም ብዘይ ፀጋም ሉተር ንባዕሉ እኮ ብምንፍቕና ኣይተወሪሩ ብነት ሉተራንስ ኣብ ቅዱስ ቁርባንን ኣብ ጥምቀት ህፃናትን ኣብ ጥምቀት ድሕነትን እዩ ሕቶ የብሎምን እቲ ሰክራመንት ይቕበልዎ እዮም ያ እሶም ኦሪጂናል መናፍቃን ስለ ዝኾኑ እዮም ሕጂ ዘሎ ሌማ ሸጊሮምና ዘለዉ ያ ከምዚ ሕጂ ሰዓት ከምዚ ሕጂ ደይኮነት ሕጂ ያው ከምዚ ሕጂ ዝውዳእሉ ሰዓት እዩ እና ሰዓት ክንደይ ብናትኩም ኣቆፃፅራ ሰዓት 8 ማለት እዩ ናይ ኣውሮፓ ብናይ ኣፍሪቃ ከዓ ሰዓት 9 ማለት እዩ ግልፂ ያው ሰዓታት
حج زلو أحواتنا بفلاي حجي مالتي عزين دي قديدوهم زلو حج فلاي سي أبتي الدوغماتاتنا كله قوم يوم جميرهم مالتي نحن دوغما كله كتفرس تسيكا خاص I don't know أنا بزيابة عمي عطاش مجيراتني بهناتو literally نتأقو حديثيو انت اخذ قبري كن قبري خامتو دلي الناس جيغاتات كله تنقرنا لها بزي متحفت والد دلو تايو علامة خامسوركو تشقر متحفت والد ايكون دوغماتاتنا أورثودوكس كله جيغايو النزا بتخرستان كفرسا بادو خطرفا كعنواي علامة يلو مالتي حج خمزز بلكا متم ردوئي مالتي كم من منفس كم زخونة نمرعة كريستوس نيكليشان بتخرستان نتا كريستوس بدوم زعدقا قلا أبر قلا أطار كيه الوا بدوم قديسو ما يزحات أبا قدستي مرعة كريستوس كفرساء مبال متشم كابينا منفسي ردو نقريمو لبونا هابكم زي محواتنا بحقيتهم كم علامة زلكم بتخرسان كتفرسو تراعيلكم زلكم وقعكم مس كريستوس مخانو كان زخاركم فتو مالتي قلسكم السب زي كونس مس كريستوس هم كتواقعوا مالتي مو تعمي كفيديو نقرات ادو مسيدك سوري قصل قصلك حاول انا كوصي لنيره حساب دس لدبل قصلك حاول دي بزح يتقدس له مغنياتو نحنا نأملخنا هنا نأمنه أملخنا أنت يلو بسم أبن ولن منفس قدس النات موقوم زاززكم كلهم قبرنا مهاركم لك مزامر تكبروها أنا أسامي جرش علم ساعتكم يلو جي كريستوس نزي تأزاز خوبهم كله نهواريات بهواريات غيرو باولوس نتيميتوس تحدر خوبه كله ومن دابل زخده كريستوس كساع زل العالم هواريات كساع زل العالم سلازن وريكون أبتا بيت كريستيان جن الله بيترسون لكأخوم يلوا كريستوس نسخة كريستوس وديه أو أملاخ خامس بلو نسخة وديه أو أملاخ تبلن لها نسخة أمن شغا وديه ناس لزخونك سمعون وديه نايلوا بيت كريستياني أو خامس رتاعي ديكتاتنا يقهنم كأيك حيلوا واني محيال زبالي لأن كمت سوم زيدك سوو زيدك أملاخ يزلنا ما ليتنا أنا نحنا سلزبرت أنا يكوننكو ساب حجي السنة بيت كريستيان سبات سلزبرت أتا يكونن دكي سنة خلنا ولا زحلونا أملاخ زي دكس نحنا انت دكسنا زي دكس أملاخ سلزلنا نعونا أمنينا كساب حجون بزوح تسيميم بزوحات فلاتات تزبلو تسيميم كنوستيكاويان كوخم كالل تحجي سلزتفو كم قليل كنوس لو يبلنا نزلو نوستيكس كساب مارسيون مركيان كساب ربعي كفل زمنيم كيدوم بالتعمي مغنياتو بفلتات فلسفنا خانو حيالات سلوزن نبرو بيت كريستيان بوزيحة حليفة الجنتاينا خانو بلزلنا نحنا نخرستوسنا أمنينا سبات أبزي زلو دك ماليتس نورمالي ما بزلو كاب أم نزحيلو يوم كواقو تسي يوم تراسي مموريقوم ماليتي مغنياتو انتايو اتي وق ان حواري قدس باولوسي نتا بيت كريستيان سيساقوغا نيرو كساقوغا خلو دحر انتاي تبايلو كريستوس ندماسكو اندخد خلو نتوما اوزنو برو قدساني بلوم وي كريستيان نعم كساد ديلو اندخدن كلو اب قبر حواريات مراف تشعة تزلنا ماليتي من رخيبو كريستوس رخيبو مس رخبو عينو مسلمته منيخا قويتا يلو منيخا مسبولو انتا يلو اتي تساقو وزلغا كريستوس يلو ابي رخيبو نعو بغتتا يرخوون نتا بيت كريستيان مسقاق بغتتا كريستوس مسقاق سلزخونا يرخوم يلو ماليتي حج انتا يو أبزي زلو تفلتوتهم دخوم نحنا ولا كوزين فلت تغنى كاب أوم زحيلو برتعت تنسيم يمكن بلاكي ليدين با يدنا حفتي نحنا ولا نيروس تاريخنا كريستيانات رينا يسيني نيروكون كريستيانات أبناي روما كتما كوكونة ختما برهان خونس كم شمعي دولعو نيرو أبتي كل سمناي روم كأب بنبسان داتو بلعو كم الزناقعي يتقاملو نيرو مالتي بترسيانكو
سقع كم زي بروسيكيوشن كم كريستيان بعلم بروسيكيوز تجبري لما تعمي بروسيكيوشن نيرو وايد بترسيان مالتيو جند جيتا سيولا حيلوان نيرو حيلا جنوستيك سحيلو حدا حيلا ريفورمر سحيلو نتا مرعت كريستوس كتف زخل إلونا كواي the gates of hell would not prevail her the gate سيول أي حيلوان اللي هنا تتحيال قويتا يمرعتو جيروا مرعت كريستوس هذا بترسيان سلازتي بدعمي يحزنك هذا كم سب نتي كريستياني إلو حدا سبسين خرسنا خفرسية تسي نبت هرسيان كتفا أنا مرعت كريستوس كتفية تسي أخبلك هلا بدعمي يحزنك أيجن بتك قالوا مسرت كان ردوينا مالتي كم زيوم عين السبات كم زمان تخاك على أملاخي نقرنا يو ديابلوسون كم زجوا زمان بس أبزوريانا خمس زور نمرعت كريستوس كتف كيسل كيد سرح إسرائيل بعد نساعد ديابلوسي مالتي نحنا قلسنا مسجان دمنا يكونه برقص كان نحنا نزوري له أملاخ يبلنا كريستوس يو حيلنا نحنا مالتي كريستوس يو ومن كوينو نبت هرستيانو دقيتات يقول كي حيلوا سقع متقاتو متينو مرعاتو سقع زوسته نبت هرستيانو زحلوا برقص كريستوس يو مالتي مو نحنا أمنات كيلنا أبتاع أكل كريستوس تسريت ناس كعم وداتا كنت أنا أملاح يبقى عن نمبر لو مي عيلو مع كل كحلي يدلو زمانه بقى زي كله زجبر لو أبز عالم ناطري أهون الحاسي تمجرش هذا زمان كم زبط حياتنا موداتا جيزي هم زبط حس نتصوريو مالتي وبرقص بويتا خمت قريبيو أتمل كتاتات كله نريقول لنا أما نحنا هبتحكي تسريتنا أبتاع كل كريستوس خنت بترسيان تسريت ناس قاع أمونات كنا نحن بقى زيتي individually كنقبر نخيل مالتي بر نحنا تبعيسنا تجبر ثمانة تجنا ويتعرفنا نتقابلوا أملاخ يبلنا نزري الله أملاخ يبلنا برقص أملاخنا يو نبترسيان زحلو عند زري لا تباركم تروح مشات يقبر لكم الشغال هو تسمع لنا تنكيو حفتنا إيدن ولا يسوس اللهم نهم جون قاعد حمتهم آماني اللهم قال يا تسمع لنا زي ما حواتنا نسبق تمرتي كما هرنا أمسي نبي حكي زي في زماننا قلقلو تمي بارخ قال يا تسمع لنا حوات يا بيصق يبزح لكم صبغتها معايرنا حكي كم تمدبكم صلات قدام تدعسولنا هيكون هولو صبغ نيرو بقى ده أنتوا لا تقبروا الناسهم ده زرارة تزيها اللي حاونا جون ما حسابكم هاو ودي أكون ميرن تحت اللي ما دخلت أخوين تقولوا تكبر لنا سلام سلام أحوات كم يتسنحكم صبوا كنا مارقنا لأننا بزح المنت أننا نهبكم أحواتنا حامالتي أفتح نقص إن شاء الله دك 10 شمونت عامتكم الموعو خمد لنا تاقص تفيعة النبان قرني اللهم بحوات قصاي حسكوان كرخبلك يا جون عاونا من حسابكم هابو هراي عقاطامي أمانغو انترابت كي قبروكم إليه بخومتي ببريقا هم أتوصل زلنايو بزغونة نايو حكي دونجي قرب آتيه جن كابتا زعاتقوا مدب بتعامي صبو سمعنا صبو تماهيرنا እግዚአብሔር ሚስጥሩ ጥበቡን ኩልና ዝገለጸ ክብሩ ምስጋና እንይኹኖ ብሓፈሽኡ ኣፍታ ናይ መወዳእታ ከም ለቦዋ ክላዘቡላ ዝፀንሑ ኣብ ንእሽተይ ሓሳቢ ብኤ ክወርድ ደሊ እሳኻ እንታያ ብዛዕባቶም ፀረ ቤተ ክርስቲያን ዝኾኑ ዝገብርዎ ደሎ ቃልሲ ንሕና ጥራሕ ብኸመይ ክንሕዞን ነቶም ከምኡ ዓይነት መንፈስ ዘለዎም ድማ እቲ ዘድልዮም ክፈልጥዎ ዝግብኦም ወይ ክበርሃሎም ዘለዉ ነገራት ምግባር ጥራሕ እዮም ሊቅ ኣጎስጢኖስ እንታይ ይብል መስለኩም መናፍቃን መጽሓፍትና ክንብብዎ ብምኽኣሎምሲ የቐኒልና ምክንያቱ
زيادة بعمقت نحنا وممكن فتش سلازخ النايبل بمنصر تمنسهم زخعتوه نسخاو نعم قبو ملسن ختهب اتقبرو نا እግዚአብሔር ጸጋ እንዳሐተትካ ብጸሎት እና ህይወትካ ኣብ ትሕቲ እግዚአብሔር እናግዛእኻ መጨረሽቱ ሊቃውንት ቦታት እንታይ ኢሎም መሊሶም መጽሓፍትና ኸ እንታይ ይብል እናበሉ ንክተጽንዖ ንዑ ከዓ መልሲ ንክትቦ እትገብሮ ህይወት ንቤተ ክርስቲያንካ ብዝግባእ ንክትፈልጣ መጽሓፍትኻ ድማ ብዝግባእ ንክትገላብጦ ኣብ ቦታት ዝበልዎ ድማ زيادة نختردهم نختفلتهم سلازة حجز بتي منفقنهم ناوقسه بتي زي حسبوا جن كان عنا نمبارات كوين النايلوم دما تحسبوا خمس جنوم كل نري سلازي انتايو بما نتمس حفتنا ولا قدلا درسانات تأمرات قدلت هلو هقوف هلو يلوم وش تأتي يوم انت فتشو قدلت رايك رخبي لهم كنقصو انت خالو تيخوم عينت من بابهم ناو نقرات ممصوهم مجرشتو فتشهم نمن كم ترخبو ردي كمتي ناي راشا أرثوذكس هذا قدس أبون تايلهم مثلكم بتوم ناي راشا أرثوذكس توهادو يقريتا بتوم ناي راشا أرثوذكس كم قدس دفلوتو أبو تايميلو نوشت إذا علم زي أفتشوا أمو شعون እግዚአብሔር كتنقرأكم يا فتعري أمن مخانو ختردوكم يا يقولوا سلازم تايم هالتيو نتي مصحفتنا يخون نبيت كريستياننا يخون بعمق أتعبد فتشلو نبيت كريستيان تاينة مننة نخردوون ጸጋ እግዚአብሔር ንኽገልጸሎም ብጸሎትና ደገፍና ሳቶም ድማ ምግባሮም ከዓ ዝያዳ ንኽፈልጥዎም ስለ ዝሕግዞም ጽቡቕ እዩ ዝኾነ ይኹን ክፍተሽ ከሎ ዝኾነ እግርግር ክፍጠር ከሎ ናብ ረብሓኻ ከመይ ጌርካ ተውዕሎ ጥራሚ ሕሳብ እዩ ስለዚ ከይተጨናነቕና ንሶም ብዝገብርዎ ወይ ንዓና ንኸውድቆ ኢሎም ንዝስሕብዎ ወይ ዝመዝቦ ነገራት ከየሰከፈና ዘየሕፍር ዘየቕንን እምነትን ህይወትን ስርዓትን ዶግማን ስለ ዘለና ጥራሕ ንሕና ብዝግባእ ነታ ቤተ ክርስቲያን ተረዲእና ንዓቶም ንርዳእሉ ተደይ ኮይና ከዓ ነቶም ናትና ኣመንቲ ከምዛ ትገብርዎ ዘለኹም ከዓ ኣሚኖም ፀኒዖም ዝኸድሉ መንገዲ ክትፈጥሩ ይሓድራ ድብለኩም ምክንያቱ ዋላ ብዛዕባ ናይ ቅዱስ ቁርባንሲ ካብታ ጎይታ ዝበላ ወንጌል ማቴዎስ 26 ኣብ ኣንፅርቲ እያ ነይራ ሃዋርያት እኳ እዚስ ስጋዩ ብልዑ እዚ ድማ ደመዩ ስተዩ ምእንቲ ኩሉ ዓለም ሕድገት ሓጢኣት ዝቐርብ መስዋዕቲ ወይ ዝፈስስ ደመይ እናበሎ ክህቦም ከሎ ከመይሉ ዳይ ስጉኡ ወይ ከመይሉ ዳይ ደሙ ኢሎም ኣይተጠራጠሩ ብንጹሕ ሕልና ብቅዱስ ዝኾነ ስብእናዮም ነቲ ዝተቐረበሎም ቅዱስ መዓዲ ክምገቡ ዝኽኣሉ ስጋይ ድብለና ደመይ ድብለና ከመይሉ ዳይ ኢሎም ናብ ምርምርን ፍልስፍናን ኣይከዱን ሎሚ ሃዋርያት ዘይተጠራጠርዎ ምሳቶም ዝጠራጠርዎ ደለዉ ናይ ሃዋርያት አንሰብ ናይ ወንጌሊና ነንብብ እናበሉ እቲ ወንጌል ዝበሎም እዮም ዘይትግብሩ አንጻርቲ ወንጌል ምዃኖም እዮም ደርኤና ስለዚ ብዝያዳ ክንርድኦ እንድሕር ክኢልና ሰናይ እሞ ስለቲ ኩሉ ዝሰማዕናያን ዝምሃርኩምና ድማ እግዚኣብሔር ፀጋ ይሃብኩም ክብረት ይሃበልና ለዋም ለይቲ